ዋላ ማስተርስ ሒዞም ስራሕ ቀልጢፎም ዘይረኽቡ ሰባት ከ ኣለዉ። ዘይምካ ኣሎ። ኣብፂሕና ኣለኻ ግን ኣይፀዋዕናን ይብሉና። ሓንቲ ግዜ ጥራይ ምኻድ ከውህድ 30 ረዚመ፣ 20 ረዚመ ትሕዝ፣ እሞ ሓንቲ መዓልቲ ካ ኣብ ኤድመንተን ምልስ ዘላ ዘይርካ ተብፅሐን ብድሕሪ ገዛ ኮፍ ኢልካ ትፅበ። መን ትብሎ እዩ? ሓዳር ከይተረፈ ዘባእስ ነገር ኣሎ። እዚ ሓወላ ዝበሃል። ዶላር ሰዲድና ካ ትበሃል ኢኻ። እቲ ሚግራ ትነብር ኣለኻ፣ ሚግራ ተምፅእ ኣለኻ፣ እቲ ገንዘብ ግን ኣይትፈልጥ። ባላ ሰንዶስ ኣብ ከመይ ፅሬት ትሰርሕ ኢኒ? ኣፍታ ረባዕ ዓርከ ናብ ፅሬት መኪና ጌርካ ትኸይድ። ደጊምካ፣ ደጊምካ ክትከዶም ኣለካ። እዛ ዓብየት ጌጋ ሕጂ ሰባት ዝገብርዋ እዚኣ። ካብቲ ባንክ ዝቕበሎ ብለካ ኣሎ። ካብቲ ባንክ ዝቕበሎ 1000 2000 እዩ። እሶም ዝኸፍሎ ንባንክ ንዑ ዝኸፍሎ ከዓ 5000 6000። ከምዚ ያለ ሓደ ሰብ ተዘይነገረካ ከምዛ ትብልዎ ዘለኹም ንስኹም ሲ ከመይ ጌርካ ትፈልጦ ዶ? ኦልራይት፣ ናይ መጀመርያ ኣርእስትና ክኸውን እንዳሓሰብኩ ብዛዕባ ትፅቢት ማለት እዩ። ትፅቢት መጀመርያ ሓደ ሰብ ክመፅእ ከሎ ቅድሚ ምምፅኡ እንዳሓስቦ ብዛዕባ ካናዳ ዘጋጥሞ ማለት እዩ። ሪል ላይፍ ናይ ካናዳ ከመይ ይመስል? ኣነ እዚኣ ክምሰልካ እንተ ኮይነ መጀመርያ እንደድልየና ነገራት እቲ ሒዝናዮ ትመፅእ ሞያ ሒዝናዮ ተራ መፂና ዝበለፀ ነገር እዩ። ያ። ዋላ ሓደ ሰብ ክወስደልና ዝኽእል ነገር የለን። ግን ማዕረ ማዕረ ከዓ እቲ ናትና ኮሚኒኬሽን በቃ ቋንቋና ብጣዕሚ እንተ ደኣ በርከስ ኣብዚ ዓዲ መፂና ብቋንቋና ኣይኮነን ክንሰርሕ። ያ። ሕጂ ኣብዚ ዓዲ መፂና ምስ ዝተፈላለዩ ሰባት ስለ ንሰርሕ ኖርማል ናይዚ ዓዲ ቋንቋ እንግሊሽ ክሳብ ዝኾነ ግድን ብእንግሊሽ ክንረዳዳእ ንክእል ኣለና ማለት እዩ። ሕጂ ዓቢ ነገር ኣይኮነን። ያ። ሕጂ ኣብ መፂኻ ኣብ ዓመት ኣብ 2 ዓመት ቋንቋ ከይተመሓሸሉ መንገዲ ዋላ ሓንቲ ነገር የለን ማለት እዩ። ግን ያ። ቤዚክ ክህልወካ ግን ተመራፂ እዩ። ግዜ ተወስድ ኢኻ ማለት እዩ። ዓመት ክወስደልካ ዝግብኦ ድማ 2 ዓመት ክወስደልካ ዝግብኦ ቋንቋ ንክትፈልጥ እንተ ደኣ ቋንቋ ፈሊጥካ መፂኻ ቀጥታ ናብቲ ናትካ ኣብ ሞያዊ ልማት ናትካ ሒዝካዮ ዘለኻ ስኪል ማለት እዩ። ናትካ ክእለት ቀጥታ ክትሰርሕ ትኽእል ኢኻ። ግን ብሓፈሻ ንዛረብ እንተ ደኣ ኮይንና ግዜ ኣለና እዩ። እንተ ደኣ ግዜ ሃልዩና ኮይኑ ኩሎም ነገራት ሒዝናዮም ክንመፅእ ዝበለፀ እዩ። በርከስ ኣብዚ ዝመፁ ሰባት ኩሉ ፍልጠት ሒዞም፣ ቋንቋ ሒዞም፣ ኣብ ቋንቋ ሒዞም፣ እቲ ክእለት ሒዞም ዝመፁ ሰባት እዮም። ኣብዚ ገለገለ ሰባት ኣለዉ። ቀልጢፎም ማዕረ ምንታይ ህይወቶም ይቕይሩ ማለት እዩ። ኢቨን ኣብዛ ጠጠው ከብለካ። ያ። ዋላ ማስተርስ ሒዞም ስራሕ ቀልጢፎም ዘይረኽቡ ሰባት ከ ኣለዉ። ዘይምካ ኣለዉ። ስለዚ እቲ ገለገለ ሰብ እንታይ ይብል? ኣነስ ዲፕሎማ የብለይን ወይ ዲግሪ የብለይን ይብለካ። ከባቢ። ሓደ ሰብ ጋር ማስተርስ ኣለኒ እንታይ ክሰርሕ ብለካ? እቲ ማስተርስ ዘለዎ ቀልጢፉ ስራሕ ኣይረክብን እዩ። ዋላ ሓንቲ ዲግሪ የብሉ፣ ዲፕሎማ የብሉ። ኣብ ኢትዮጵያ መፂኡ ወይ ኣብ ዩጋንዳ መፂኡ ቋንቋ ኣፅኒዑ ዝመፀኻ ኣብ ክንደይ ፅቡቅ ስራሓት ኣለዉ። ስለዚ ስራሕ የለን ዘይኮና ክንብል ዘለና፣ እቲ ትወስዶ ስኪል፣ እቲ ትወስዶ፣ እቲ ትመርፆ ዓይነት ሞያ ማለት እዩ። ንዕኡ መጀመርያ እንግሊሽ፣ ብድሕሪኡ ኸዓ እቲ ትመርፆ ሞያ እዩ ኣገዳሲ። ስለዚ ስራሕ ኣሎ፣ ኣነ ኣሎ እየ ዝብል። ከም ናተይ ሓሳብካ እንታይ ይብል እስኪ? ኣብ መጀመርያ መፂእኻ ኣብዚ ዓዲ ሰብ የብልካን። ያ። ጭራሽ ሰብ የብልካን። ብገንዘብ መፂእኻ ናብዚ ዓዲ። ብገንዘብ ኢኻ መፂእኻ ናብዚ ዓዲ፣ ሰብ ድማ የብልካን። እቲ ዝቕበለካ ዘሎ ሰብ ድማ ስጋብ ትወፀሉ ድዩ ገለ ስራሕ ክደልየልካ እዩ። ኣይክረኽበልካን እዩ። ያ። ብዙሓት ሰባት ግን ኣለዉ ኣብ ሓደ ካምፓኒ እንዳሰርሑ ከለዉ መዓት ዕድላት እንዳተረኸበ ከሎ ኣብቲ ካምፓኒ ናቶም ኣትሊስት ወይ ናይቲ ካምፓኒ ኣድረስ ድዮም ገለ ናብ ዝተፈላለዩ ሶሻል ሚድያ ድዮም ገለ ፖስት ደይብልዎ። ዘይብልዎ፣ ያ። ደይብልዎ ማለት እዩ። ስራሓት ኣሎ ግን ሓድሽ ኮንካ ድማ ብምንታይ ክትረኽቦ ትኽእል? እሱ ኢቭን ወላ ስኪል ይሃልወካ፣ ያ። ወላ ቋንቋ ይሃልወካ። ያ። ኢቭን ሳምታይምስ ካብቲ ቋንቋ ዘለዎ ሰብ እቲ ቋንቋ ደይብሉ ስራሕ ዝተዓፀፈ ኣሎ። ሕጂ ብቋንቋ ጥራይ ክንሕዞ ኣይንኽእልን ኢና፣ ወይ ድማ በዚ ናይቲ ዓዲ ሲስተም ጥራይ። ኣብዚ ዝፀንሕ ሰብ ድማ ሓገዝ ከበርክት ኣለዎ ይብል ኣነ። ያ። እንተዘይኣበርኪቱ ብምንታይ እሞ ክረኽቦ ይኽእል? ሪኢኹሞ ትፈልጡ ሰብ እንድሕር ሃልዩ ክንደይ ግዜ ስራሕ እንዳቀየረ ከሎ ሓደ ሰብ ግን ናታ ሓንቲ ስራሕ ድማ ዝሽገር ሰብ ኣሎ። ካብ ምንታይ ይብል? እሞ ኸዓ ዋላ ቤዚክ ከለዎ ቋንቋ። ያ። ሕጂ ቋንቋ ደይ ምኽኣል ኣይኮነን። ኣለዎ ዶ ተልካ የምፃልካ ዶ እሱ ፀገም ተልካ ንዎ ተዘይክኢልካ ብምንታይ ክትረዳእ? ያ። ግን ሞር ግን ካብቲ ቋንቋ ደይ ምኽኣል፣ ኮሚኒኬሽን ደይ ምህላው ጥራይ ደይኮነስ፣ ዋላ እቲ ኣብዚ ዝፀንሕ ዘሎ ሰብሲ ከምዚ ኣሎ፣ ከምዚ ይበሃል ኣሎ እሞኒ፣ ከምዚ ግበሩ ኢልካ ፖስት ምግባር። ሽዑ ኣብኡ ኣብ ክትሓልፍ ኣብቲ ሶሻል ሚድያ ዲኻ ገለ ትሪኣ ምሽ ኣፕላይ ትገብር፣ ዕድልካ ትርኢ፣ ከይድካ ድማ ኣፕላይ ትገብር ኣብኡ ማለት እዩ። እዚ ኣሎ ብድሆታት ወይ ከዓ እቲ ክንረኽቦ ደይ ንኽእለሉ መንገዲ። ካልእ ድማ ከም ዝበልካ ኮሚኒኬሽን ድማ ማለት እዩ። ኣብዚኣ ክምለልካ እንተ ደኣ ኮይና፣ ሕጂ ዝበዝሕ ግዜ፣ ዝበዝሕ ወይ ድማ ዝበዝሕ ሰብ እታ ትፅቢት ዝገብራ ነገር ኣሎ። ንስኻ ካብ ኣፍሪቃ ትመፅእ ከለኻ ናብዛ ዓዲ፣ መፂና ኢና ክንመፅእ ከለና ናብዛ ዓዲ፣ ኣብቲ ፈለማ ምፅእ ምስ በልካ፣ እቲኦም ሰባት ኩሉ ነገር ዝፈልጡ እዮም ዝሓስቡ። ኣብ ስለ ዘለዉ ጥራይ ማለት እዩ። ስለዚ ኣብ ስለ ዘለዉ ኩሉ ነገር ዝፈልጡ ኢልካ ትሓስቦም፣ ኣብዛ ሎም እዚኣ ኣግኝተኝካ ከዓ እዮም እቶም ሰባት። ማለት 3 4 ዓመት ግበር እሞ እዛ ዓዲ ከምኡ ተጌርካስ ሽዑ ነቶም ሰባት ጠምቶም። ዘለዎም ፍልጠት፣ እቲ ዘለዎም ክእለት፣ ዘለዎም ኩሉ ነገር ትረኣዮም። ትክክል። ይረኣዩካ እዮም። እንታይ ዓይነት ክእለት ኣለዎም፣ እንታይ ዓይነት ክስታይ ኣለዎም ትሪኦ ኢኻ። ሽዑ እቲ ዝተሓስቦ ዝነበርካ ሓሳብ ኣንታ ኣነስ ጌጋ እባ ነይረ ክትብለሉ ግዜ ኣሎ። ትኽክል። ከዚ ልዕሊ ዓቕሞም ኢኻ ክገብሩ ትፅበዮም ዘለኻ። ዓቕሞም እንታይ? ንኣብነት ሓደ ሰብ ሲ ፉል ታይም ስራሕ ዝሰርሕ እንተ ደኣ ኮይኑ ንጎ ኣብ ገዝኡ ወፂኡ ስራሕ ይኸይድ፣ ናይ ምሸት ከዓ ይምለስ። ብድሕሪኡ ከዓ ተወሳኺ ፓርት ታይም ስራሕ እንተ ደኣ ሃልያቶ ኮይና ፓርት ታይም ስራሕ። ፓርት ታይም ስራሕ ክኸይድ። ሰዓት ክንደይ ክምለስ ንገዝኡ? ለይቲ? ሰዓት 8 ወይ ድማ ሰዓት 6 ካብ ገዝኡ ዝወፀ ንጎ ወይ ሰዓት 7 ካብ ገዝኡ ዝወፀ ንጎ ሲ ክሳብ ሰዓት 5 ክሰርሕ እዩ። ድሕሪ ሰዓት 5 ከዓ ፓርት ታይም። ክሳብ ፓርት ታይም ኣላቶም ክሳብ 10 ክሳብ 11 ክሰርሕ እዩ። ድሕሪ ሰዓት ክንደይ ክምለስ እዩ? ገዝኡ ፋልስ ክኣቱ እዩ ማለት እዩ። ፋልስ ኣትዩ ከዓ ንፅባሒቱ ከዓ ንጎ ከዓ ሰዓት 7 ክትስእ ክኸይድ። ስቲል ምግብስ ብግቡእ ክሳብ ዘይበልዓሉ። በቃ እዩ ማለት እዩ። ጥዕና ፀገም። ሰብ እዚ ሕጂ ሲ ካበይ ኣምፂኡ ንዓኻ ክነግረካ። ንዓኻ ኩሉ ኢንፎርሜሽን ክቕርበልካ ትፅበ ዘላ። ተረዲእካ? ካበይ ኣምፂኡ ይቕርቦ? ዋላ እንተደለኻዮ ሲ ካበይ ከምፅእ ይኽእል? ግን ሰዓታት ትሪእና ኣለኻ። ኩለን ተታሒዘን ኣለዋ። ኢቭን ኮፍ ኢሉ ንኸዕርፈሉ ዝኽእል ግዜ ማን የብሉን ማለት እዩ። ትኽክል። ሕጂ እዚ ሰብ እዚ እንተ ደኣ ሓደ ሰብ ኣምፂኡ፣ ጋሻ እንተ ደኣ ኣምፂኡ ሲ፣ ጋሻ ኣምፂእዎ ኣሎ ገዝኡ፣ ኮፍ ኣቢልዎ ኣሎ። ሕጂ ኩሉ ነገር ክገብረሉ ይፅበ ኣሎ ሕጂ እቲ ጋሻ። ትኽክል። ከመይ ገይሩ ክገብረሉ ይኽእል? ትኽክል። ሕጂ እዚ መዓስ ኢኻ ትፈልጦ? 2 ዓመት 3 ዓመት እናገበርካ ክትከይድ ከለኻ፣ እንዳነቃሕካሉ። እንዳነቃሕካ ክትከይድ ከለኻ ወይ ድማ ስኻ ግዜ እንዳወሰድካ ክትከይድ ከለኻ፣ ሽዑስ እዋ ኣንታ ሓቂ እባ ከመይ ገይሩ ክገብረለይ ይፅበየ ነይሩ ክንብል ንሓስብ ማለት እዩ። ሕጂ ኣብ ከምዚ ብጣዕሚ ክንጥንቀቐሉ ዘለና፣ ምፅእ ኢልካ ግን እንታይ ትገብር ኣለካ? እቲ ማይንድሰት ዝበሃል ወይ ድማ ስርዓትካ ኣተሓሳስባኻ እንተ ደኣ ናይ ከምዚ ባዕልኻ ፈቲሽካ ናይ ምርካብ ክእለት እንተ ደኣ ሃልዩካ ኣብ ነብስኻ ጥራይ። ትኽክል። ሕጂ ሰብ ከይተፀበኻ ደገ ወፂኻስ ክትዛረብ ትኽእል ኢኻ እኮ። እስኻ ኸ ኩሉ ግዜ ትደጋግማ ኣላ፣ ዋላ ኣብ ዕላልና ድዩ ገለስ፣ ኣነስ ቅድሚ ናብ ካናዳ ምምፀኤ ብዛዕባ ካናዳስ ሪሰርች ክሰርሕ ጀሚረ ኢልካኒ። ያ፣ ያ። ሕጂ ኣነ እሱ ክሕዝ ኣለዎ ሰብ ድማ ይብል። እዚ ከዓ ብጣዕሚ ነገር። ኣነ ወላ ይሕዋት ኣለዎ ኣብዛ ዓዲ። ኣብ ካናዳ፣ ኣነ ዩጋንዳ ከለኹ እየ ብዛዕባ ናይ ካናዳ ስራሕ ዝሓትት ነይረ፣ ሰርች ዝገብር ነይረ። ኣብዛ ዓዲ ምምፃእ ከዓ ባዕለይ ስራሕ ንኸይድ። ባዕለይ ብኣፕሊኬሽን ማለት እዩ። ሕጂ ኣነ ባዕለይ ከም ምስ ረኸብኩ፣ ዝበዝሕ ሰብ እቲ ኣፕሊኬሽን ሰብ ባዝያዳ ዘይሰርሕ እዩ ዝብለካ። ስቲል ማለት እዩ። ክትቦም ከለኻ ባዝያዳ ዘይሰርሕ፣ ታክቲክ ከም ጥራይ ዝገብሩ ኮይንና። ብርግፅ ኣይሰርሕን እዩ። ዘይሰርሓሉ ምኽንያት ከ እንታይ እዩ? ናትና ስኪል፣ ንስኻ እንታይ ዓይነት ስኪል ኣለካ? እንታይ ዓይነት ክእለት ኣለካ ማለት እዩ? ኣነ ሓንቲ ትካል፣ ኣብ ሓደ ትካል ትሓትት እንተ ደኣ ሃሊኻ፣ ኣፕላይ ትገብር እንተ ደኣ ሃሊኻ፣ ሓደ ትካል ሲ፣ እቶም ትካል እንታይ እንታይ እዮም ዝደልዩ? እንታይ ዓይነት ሰብ እዮም ዝደልዩ? ኣብ ነብስና ጌርና፣ ኣብ ነብስና ጌርናስ ክንፍትሽ ኣለና። ክንፍትሽ ኣለና። እንታይ ክንገብር ኣለና? ኣብ ነብስና ብኸመይ ነምፅኣ እንተ ኢልካ? ትካል ኣለወካ ንበል ንስኻ። ሬስቶራንት ኣላትካ ንበላ እሞ፣ ወይ ድማ ሆቴል ኣለካ ንበል። ያ። ሶ፣ ናብዚ ሆቴልካ ከመይ ዓይነት ሰብ ኢኻ ክትቀፅር ዘለካ? ቋንቋ ዝኽእል፣ ኩሉ ምስ ሰባት፣ ምስ ተመጋጋሲ ኮሚኒኬት ዝገብር፣ ፕላስ ክእለት ዘሎ፣ ማለት ኩሉ ነገራት ከዕብየለይ ዝኽእል ስፔሻል። ያ፣ ያ። ፕላስ ነቲ ትካል ናትካ ትካልካ ከዕብየልካ ዝኽእል ምሾ? ኤግዛክትሊ። ከምዚኣ ክትደሊ። ያ። ከምዚ ዓይነት ክእለት ኣለኒ ኢልካ ኩሉ ነገር ኮፍ ተዘይብልካሎም ኣብቲ ረዚመኻ ሲ፣ መን ይቆፅረካ? ኣብዚኣ ድማ ከም ዝኣልካ ምናልባት እቲ ዕድል ናብ ተስፎም ከይሃብናዮ፣ ያ። ከምዛ ዝበልካዮ ማለት እዩ። ኦኬ። ነብስኻ ክትፍትሻ ከለኻ ወላ ሓንቲ የብልካን ምሽ? ንኣብነት ሲ፣ ኣነስ ኣብ ቦትኡ ኮይነ ኣብቲ ዋና ካምፓኒ ኮይነስ ነብሰይ ክፍትሸልካ ትፍትሻ። We don't have nothing፣ ወላ ሓንቲ የብልካን። ሽዑ እንታይ ክትገብር ኣለካ ይብል ኣነ። ወላ ሓንቲ ከም ዘይብልካ ኣሚንካ፣ ግን ኣትሊስት ወላ ናይ ፅሬት ዲኻ ክትጅምር ትኽእል፣ ኣብ ፅሬት ኣይትሕመቕን ኢኻ፣ ወይ ኣብ ገለ ኣብ ትሑት ወላ ስራሕ ትጅምረሉ መንገዲ ማለት፣ ወይ ቋንቋ ድማ የብልካ፣ ሞያ የብልካ። ሶ ቋንቋ ደይፍትን። ባዕልኻ ማለት እዩ። ተረዲኻኒ? ሶ ኬድካ ስለ ዝኣብዩኻ እቶም ካምፓኒ፣ ኣሕ ካናዳስ። ኬድካ ኣብ ገለ ስለ ኢግኖር ዝገበሩኻ፣ ስለ ዘይተቐበሉኻስ፣ ኣሕ ካናዳ። ነብስኻ ድማ ምፍታሽ ይብል ኣነ። ያ፣ እዚ ኣብዚኣ ከዓ ሓንቲ ሓሳብ ኣላትኒ። ያ። እዛ ቋንቋ ዘይጅምር ገለ ዝበልካዮ ማለት እዩ። መጀመርያ ናብታ ናይ ሮቢ መጀመርያ ትንክፍ ኣቢልዋ ጸኒሑ። ሓደ ሰብ 8 ሰዓት ትሰርሕ፣ ብድሕሪኡ ከዓ ፓርት ታይም ይሰርሕ። 4 ሰዓት ድዩ 5 ሰዓት ገለ ክሳብ ዝኣቱ፣ ከይዱ ኣሎ ሰዓት ማለት እዩ። ያ። ክሳብ ሳምታይምስ ሲ ብግቡእ ዘይበልዓሉ ምግቢ ኣሎ። ትኽክል። ክሳብ ከምዚ ዝኸውን ኣሎ። ሕዚ ቀንዲ ንመን እዩ ኣገዳሲ? ኣብዛ ዓዲ መጀመርያ ምስ ኢልና ንሰባት ንድውለሎም ምሽ ኣይቅበሉና። ፈትዮም ኣይኮኑን ዘይቅበሉና። ቴሌፎን ኣብ ስራሕካ ክትሕዝ ኣይፍቀድን እዩ። ዋላ ይፍቀድካ ከዓ ውሑዳት እዮም። ዝፍቀድ ቶታል የለን። ተሓቢእካ ኢኻ ተባሃል ትገብር፣ ተሓቢእካ ከዓ ገለ ነገር ኢኻ ትፍትሸሉ እምበር ቴሌፎን ገለ ክተዕልል ብዙሕ ግዜ የብልካን። እዚኣ ንምንታይ ኣገዳሲት ኮይና ረኺበያ ናይሮቢ? ብዙሓት ሰባት፣ መጀመርያ ንሕና ነርና ኢና ንድውል ንሰባት ኣይቅበሉናን። ዋእ፣ ከምዚ ዋይ ዘይቅበሉና፣ ከምዚ ኮይኖም፣ ከምዚ ኮይኖም ገለ ንብል። እቲኦም ሕጂ ትመፁ ዘለኹም ሰባት ከዓ ኣብዚኣ ዘለና ኩላትና 8 ሰዓት ስራሕ ኣለና። ብድሕሪኡ ከዓ 4 ሰዓት ድዩ ተወሳኺ ኣለና። ግድን ኣብ ስራሕ ተቆፂርካ ይኮነ ፓርት ታይም ወይ ከነ ትምህርቲ ኢና ንመሃር ወይ ካልእ ካልእ ንገብሮ ነገር ኣለና። ሜይቢ እንተ ደኣ ደዊልካሉ ብናትና ጥራይ ዘይኮነ በዞም ኣብዚ ዓዲ ዘለዉ ሰባት ደዊልኩም ብሎም እንተ ደኣ ዘይተቐቢሎምኹም ከምዚ ተቐይሮም ኣይኮኑን፣ ህይወቶም ንኽቕይሩ እዮም ግዜ ዘይህብዎም ንዓኹም። ግዜ ዘይህብዎም ዘለዉ ንዓኹም። ስለዚ ንምንታይ ደዊልናሎም ኣይተቐበሉናን ወይ ኣይደወልናን ገለገለ ክረኽቡና ኣይከኣሉን ንብል ማለት እዩ። ከብርሃ ኢለ እታ ክሳይ ትማላ። ገርያ። ትማላ። ካልኣይ እዚኣ ናይ ትምህርቲ ዝበልክያ መጀመርያ ከም ናተይ ማለት እዩ። ስራሕ ከይረኸብካ ትፅቢት ጌርና ንመፅእ ኩልና ሓደ ነገር ኣሎ። ምፅእ ኢልካ በቃ ስራሕ ከምዚ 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 ረቢ ዝበሎ ከይፈለጥካዮ እንድሕር መፂኻ እዛ ዓዲ ስራሕ ከመይ ይርከብ ገለገለ መብዛሕትኡ ሰብ ስራሕ ከመይ ጌርካ ይርከብ ወይ ናይ ካናዳ ህይወት ከመይ ወይ ካናዳ እንታይ ትመስል ኣብተን ሰለስተ መዓልቲ ዘለዋ ናይ ፕሬዘንቴሽን መዓልቲ ጥራይ ትፈልጠን። ኣብታ መወዳእታ። ኣብታ ናይ መወዳእታ ሰለስተ መዓልቲ ሽዑ ዋላ ሓንቲ ክገብር ኣይክእልን። ክሳብ ክዳን ክገዝእ ተደልዩ ሲ ዋላ ክዳኑ ክገዝእ ዘይክእል ሰዓት ኣኺሉ ኣሎ ማለት ተወዲኡ ኣሎ። ገለ ወለ ገሊስ ናበይ ናይ ከተማ ከም ዝኣቱ ዘይፈልጥ ኣሎ። ኣበይ ከተማ ኢኻ ትብሎ ምሽ? ሓሊምንትን ገለ ድብለካ ሰብ ኣሽንኳይ ዶ ሪሰርች ክሰርሕ ብዛዕባ ከኋላ። ምናልባት ኣራንሺ ናይ ኤላበረድ ዝበሎ ክኾን ይኽእል እዩ። ደቂ ኤላበረድ እዚኣ ናይ ትምህርቲ ዝበልናያ ክምለሰካ ግን ኦረዲ ፈሊጥካዮ ክትመፅእ ናይዛ ዓዲ ፅቡቅ ነገር እዩ። ወይ ሓስካ ተመፂኻ ፅቡቅ እዩ። ንምንታይ መፂኡ ኢሎም ግን ስራሕ ኣይረኸቡን ናብ ትምህርቲ ዘይከዱ ንብል? ምናልባት ርእስኻ ተፀቢኻዮ ዝፀናሕካ ነገር ስራሕ ምፅኢልካ ኣትው ክትብል እዩ። ኢቭን ገለገለ ሰብ ሲ ንፅሬት ኢንተርቪው የድልዮ እዩ ገለገለ ክትብሎም ከለካ ንፅሬት እንታይ ኢንተርቪው ገለገለ ኩሉ ናይዛ ዓዲ ኩሉ ስራሕ ካብዚ ክሳብ ዝዓበየ ቫልዩ ኣለዎ። ቫልዩ ኣለዎ፣ ያ። ቫልዩ ኣለዎ። ስለዚ ብኩሉ ከዓ ተቢልካ ክትኣቱ ኣለካ። ስለዚ ግድን እዮም ኢንተርቪው ይገብሩልካ። እንታይ ክንገብር ኣለና ብል ኣነ ግን ናብ ትምህርቲ ዘይክእሉ ገለ ዘይኮነ ካብ ትኺሎም ትምህርቲ ክጅምሩ ወይ ትምህርቲ ክጅምሩ ኣለዎም። ግን ካብ ትኺሎም ናብ ትምህርቲ ክኸዱ ናተይ ሓሳብ መጀመርያ ቅድሚ ናብዛ ዓዲ ምምፃእና እንታይ ክንገብር ኣለና? ኣትሊስት እንተኽኢልካ ፈታቲሽካ ኣብ ጎግል ኣብ ገለ ክትፈልጦ ኣለካ። ትኽክል። እንተዘይክኢልካ ከዓ ኣብዛ ዓዲ ሰብ ኣሎ። ኣብቲኣ ግዜ ዘላቶ ወይ ገለ ወይ ድማ ካብዛ ዓዲ ብዙሕ ፖድካስታት ኣሎ ገለ ዝሰርሕዎ ኣሎ። ገለ ገለ ናይዛ ዓዲ ስራሕ የለን ጥራይ እዮም ዝዛረቡ። ምሕታት ስለዚ ማለት እዩ። ንሳቶም ክሓቱ ክሓቱ ኣለዎም። ክሓቱ ግን ዝተሓቶ ሰብ ከዓ ክትመርፆ ክትክእል ኣለካ። ያ። ገለ ገለ ሰባት ሞያ እንከለዎም ነታ ሓንቲ ሞያ ክንፅቡ ገይሮም ዝሕዝዋ ስራሕ የለን በኣ ስለ ዝተባሃለ ንሓደ ይሓትዎ እሞ ምናልባት እሱ ዝሰርሖ ስራሕ ከምኡ ስለ ዘይረኸበ ስራሕ የለን ብዝበልዎም ካልእ ሞያታት ክቕይሩ ነታ ሓንቲ ከማን ፅቡቅ ገይሮም ከይሓዝዋ ገለ ፀንሑ። ስለዚ ትፅቢቶም ልክዕ ከምቲ ትፅቢቶምን እቲ ክውንነት ዘሎ ሓደ ክኾነሎም እንተኮይኑ ዝተፈላለዩ ሰባት ክሓቱ ኣለዎም። እንተኽኢሎም ከዓ ባዕሎም ሰርች ይገብሩ እሞ ሽዑ ሓንቲ ነገር መሪፆም ሒዞም ኣቕመፁ ኣለዎም ንብል ኣነ። እቲ ምፅእ ኢሎም ናብ ትምህርቲ ኣብ ዝበልክዮ ግን ከም ናተይ ሓደ ሰብ ዋላ ኣዕሩኽትና ኣለዉ ነዕልሎም ኢና። ትምህርቲ ዶ መጀመር ክሳብ ክንድዚ ገለ ንብሎም ኢና። ክሳብ ስራሕ እንደልየሎ ማለት እዩ። ግን ብዛዕባ ስራሕ እንዳሓሰበ ትምህርቲ ዋላ ክሕዞ ኣይክእልን እዩ። ምስ በዝሖም ትኮፍ እኮ ይመሃሩ እዮም፣ ይሕዝዎ እዮም። እታ ፖይንት ግን ናብ ትምህርቲ ገለ ኣይኮነትን እኮ። እታ ሓሳብ ግን እንታይ ድያ ኣነ ሓደ ካምፓኒ ናብቲ ካምፓኒ ዘቐብል ክእለት ተዘይሃልየካ ሓደ ካምፓኒ ሃየር ንኽብለካ ሲ ኦኬ። ኦልሬዲ ወላ ሓንቲ የብልካን። ንዓኻ ግን እኹል ከም ዘይኮንካ ተረዲእኻስ ናብኡ ደምርፀካ ምግባር ኣገዳሲ ይብል ኣነ ናብቲ ካምፓኒ። ናብቲ ካምፓኒ? ያ፣ ለምሳሌ ንኣብነት ካምፓኒ ከም ዝብካ ዝኽእል? እዎ። ላይሰንስ ናይ ዓባይ መኪና እንድሕር ሃየር ድገብሩ ሃልዮም ተዘይሃልየካ ላይሰንስ ወይ ላይሰንስ ከተውፅእ ኣለካ። ጀማሪ ኢኻ ገንዘብ የብልካን። እንታይ ክትገብር ኣለካ? ኦኬ፣ ቋንቋ ድማ ቤዚክ ኣትሊስት ኢንተርቪው ከማን መግበሪ ገለ ድብል ማለት እዩ ነብስኻ። እምበር ናብ ዝኸድካዮ እንድሕር ዘይቅበሉኻ እንድሕር ሃልዮም እቲ ፀገም ኣብ ምንታይ? ኣብቲ ካብ ካናዳ ወይ ድማ ኣብቲ ካምፓኒ ኣይኮነን፣ ኣባኻ ድማ ኣሎ። ሕጂ ኣብዚኣ ማዕረ ማዕረ እታ ስራሕ የለን ዘብላ ዓዲ እኮ ኣብዚኣ እኮ። እዎ። ሕጂ ስራሕ የለን ክንብል እንከለና ገለገለ ሰባት ግን ስራሕ ዝረኽቡካ ወይ ድማ መዓት ትካላት ትሪኢ ካብዛ ዓዲ። ያ። ሕጂ እተን ትካላት ከመይ ዓይነት ሰብ እየን ዝወስዳ እዩ ትፈልጥ። ሕጂ ከመይ ዓይነት ሰባት እየን ዝወስዳ? እተን ትካላት ዝወስዶ ሰብሲ ክእለት ዘለዎ እዩ፣ ሞያ ዘለዎ እዩ፣ ንዓተን ከዓ ከዕብየን ዝኽእል ነገር እዩ። ትኽክል። ሕጂ ከምዚ ስለ ዝኾነ እቲ ንሕና ከዓ ዋላ ሓንቲ ነገር እንድሕር ዘይብልና ከምዚ ዓይነት ክእለታት እንድሕር ዘይብልና ኮይኑ በቃ ጠቅም ዓመት 2 ዓመት ደው ዝበሉ ሰባት ከለዉ ይገርመኒ ኣነ ከምኡ ኣለዉ ገለ ክብሉ ከለዉ 2 ዓመት። ያ፣ ክትሰምዕ ኢኻ። ካብ ምንታይ ፀገም ትብሉ ሕጂ ናይ 2 ዓመት ኣብ ብደይ ስራሕ ዝፀንሕ? ኢቨን ዓመት ደሓን እስኪ ወላ ሓንቲ የብሉን በቃ። ወላ ሓንቲ የብሉን ክብል ከለኹ ብትምህርቲ ሞያ ገለ ግደፉ። ንዜሮ ደሓን ዘይብሉ ሰብ ደሓን ንዛረብ። ዘይብሉ ሰብ ያ። ወላ ሓንቲ ዘይብሉ ማለት እዩ። ያ። እንታይ ክገብር ኣለዎ እዚ? ዓመት ደፅንሕ ኣለዎ ደይ ስራሕ? ሕጂ ኣብዚኣ ኣብ ናይ ስራሕ ኣፕላይ ምግባር ያ። ፀገም እኮ ኣለኒ። ሕጂ ብሓፈሻ መቸም ሲስተም ዝበሃል ኣሎ ምሾ? ሲስተም ዝበሃል ኣሎ። እዛ ነገር What is it? እዛ ሲስተም ብዙሕ ግዜ እናተደጋገመ። ሕጂ እዛ ሲስተም እስከ ኣብራህልና በል። ከመይ እያ እዛ ሲስተም? እዛ ሲስተም ትበሃል እንታይ እያ? ኣብ ነፍሲ ወከፍ ቦታ፣ ኣብ ነፍሲ ወከፍ ዓዲ ሲስተም ኣሎ። ተረዲእካ? ኢቨን ኣብቲ ዓድና ንሕና ዝዓበናሉ ኤርትራ እኮ ግድን ሲስተም ኣሎ። ሲስተም ተባሂሉ ዘይፅዋዕ ነይሩ እምበር ሲስተም ኣሎ። እንታይ እያ እዛ ሲስተም? ሕጂ እቲ ኣካይዳ ናይቲ ዓዲ በቃ ምስቲ ዓዲ ዝኸይድ ባህሪ፣ ምስቲ ዓዲ ዝኸይድ ኩሉ ነገራት ማለት እዩ። ናትካ ምንቅስቃስ ኩሉ ግዜ ምስቲ ዓዲ ይኸውን። መቸም ኣብ ካናዳ እንዳነበርና እንከለና ብናይ ኤርትራ ዓይነት ኣካይዳ ንከይድ ኣይንከልና። እዚ እቲ ሲስተም በቃ። እቲ ሲስተም ሕጂ ነቲ ናይ ኤርትራ ኣካይዳ ገዲፍናስ ነቲ ናይ ካናዳ ኣካይዳ ንከይድ ማለት እዩ። ያ። ሕጂ እቲ ናይ ካናዳ ኣካይዳ ሕጂ እንታይ እዩ? ሲስተም ዝበሃል ትርጉማ እንተ ደኣ ኮይናስ እቲ ኣካይዳ እዩ በቃ፣ እቲ ምሕደራ እዩ። ከመይ ገይሩ እዩ ነቲ ዓዲ ኣቑዕማ ዘሎ ነቲኣ ብኩሉ ነገራት ማለት እዩ። ፋይናንሳዊ ጉዳይ ግድን ክሰርሕ ኣለካ። ስራሕ ክኸውን ይኽእል፣ ናይ ሰራሕተኛ ክኸውን ይኽእል። በቃ እቲ ሕጊ ናይዚ ዓዲ ፍሉይ ማለት እዩ። ሕጂ እሱ እንታይ ብኸመይ ጌርካ ኢኻ ስራሕ ትደሊ ከዓ ናቱ ሕጊ ኣለዎ ማለት እዩ። ከመይ ጌርካ ኣፕላይ ትገብር ናቱ ሕጊ ኣለዎ። ንኣብነት ረዚመ ኣለ እዩ ኤርትራ ሲቪ ገብታ ትበሃል ነገር ኣሎ። ሲቪ ንፅሕፍ ነርና እዩ። ግን ማች ልሙድ ኣይኮነን፣ ምሽ? ልሙድ ኣይኮነን፣ ያ። ልሙድ ኣይኮነን። ያ፣ ከይድካ ሓቲትካስ ክሰርሕ ደልየ ትብሎ እሞ፣ ያ፣ ብስሪ ማለት ኣብ ብስሪ ኣይኮነን። የብሉን። ኣብዚ ዓዲ ግን ካብታ ዝነኣሰት ክሳብ እታ ዝዓበየ ኩሉ ረዚመ ጌርካ ትኸዶ። ኣይ ናይ ስራሕ ኣሎ ሲቪ ደየድልዮ። ብዘይከምኡ ዘይትኽእል። ያ፣ ሕጂ ኣብዚ ዓዲ ጥራይ ግን ኣይኮነን። ዋላ ዝክሮ ተኾንካ ረቢ ኣብ ኣዲስ ኣበባ ከለና ዋላ ንሆ መብዛሕትኡ ሰብ ዋላ ኣብ ኢትዮጵያ ስራሕ የለን ይብለካ። ንሰርሕ ነርና ኣለና፣ ዋላ ንሰርሕ ነርና መጀመርያ። ከመይ ንሰርሕ ነርና? ንሰርሕ ነርና። ያ፣ እታ ሲስተም ሕጂ ኣላ። እታ ሲስተም ኣላ። እንታይ ኢና ጌርና? ሽማ ተቐይራ። ሽማ ተቐይራ እምበር ኣብኡ ነቲ ናይቲ ዓዲ፣ ኣብቲ ዓዲ ዝስራሕ ስራሓት እዩ ብኸመይ ጌርካ ብኸመይ ትረኽቦ? Let's say ኣብተ ዝነበርናሉ ግዜ ረቢ፣ ካብ ኩላትና ሲ እንደውም ኢኻ ዝተሓተ ከማን ዝተሓተ ጀሚርካ። ብ200። ሽዑ እንደውም ን50ና መፂኻ ስራሕ ኣብልካ ነይሮም ብዝኸበረ። ኣነ ረብን ካብ 600 ኢና ጀሚርና። ንስኻ ብ200 ጀሚርካ፣ ኣነ ካብ 600። ኢቨን እተን 600 ሰባት እንታይ ይብሉና ነይሮም የዕሩኽትና? ዋ፣ ሓውላ እንከለካስ ትሰርሕ ገለ ይብሉኻ። ግን ንስኻ ሓውላ ክትጽበይ ኮንካ መፂኻ። ምናልባት ሓውላ እያ ንሕገዝ ነይርና። ግን በተን 500 ኣይቋረፅና። ኣብተን 500 ከዓ ሰጋ ገባና። ሓውላ ከዓ ቶታል ከም ዝተርፍ ጌርናዮ ማለት እዩ። 500 ጀሚርና፣ ሽዱሽተ ጀሚርና፣ ቶታል ሓውላ ከም ዝተርፍ ጌርናዮ። ኣብዚኣ ብዘከርክዋ ሲ ምናልባት ኮሊፈ ከይከውን ደኣ እምበር ስራሕ ንሰርሕ ነይርና። ኣነ፣ ተስፎም፣ ንእሽተይ ሓውና ማለት እዩ። ሕጂ እንዳሰራሕና ከለና ነናትና ኣታዊ ነይርና እዩ። ቀስ ብቐስ ድማ ከይድና ናብ 500 ገለ መለ ገለ። ብወርሒ ክኸውን ከሎ ከዓ ናብ 2000፣ 2000 ገለ ይኣቱ። ሕጂ ኣይሓሰብናን፣ ነቲ ሓዋላ ጠጠው ከነብሎስ ኣይሓሰብናን፣ ሓዋላ ዝመፀና ዝነበረ። ሽዑ እንታይ ኢሎም ናቶም ሓዋላ ዝሰዱልና ዝነበሩ ኣካል ከም በዓል ፋሚሊ ማለት እዩ። ብሓንሳብ ኮፍ ኣቢሎም ሰለስቴና ኣትሊስት ናይ ኣስቤዛ ኣዋፂኹም ንበሩ። ትዝክር ነበር ጌንካ። ኣዋፂኹም ስንበሩ ናይ ኣስቤዛ። ንሕና ናይ ገዛ ኸራይኩም ጥራይ ንሰደልኩም ማለት እዩ። ሕጂ ሓዋላ ጠጠው ኣየበሉናን፣ ግን ኣቐኒስናዮም ኣብኡ ብምስራሕና። ክትፈልጡ ጀሚርኩም፣ ማኔጅ ክትገብሩ እወ። ማሕበር ጀሚርኩም ማለት እዩ። እወ። ገለ ዓይነት። ሕጂ እንታይ ክብለኩም ኢለ፣ እቲ ሲስተም ዝበሃል ከምቲ ዝበልኩሞ እዩ። በቃ ወላ ሓንቲ የለን እኮ። ናይ ኣፍሪቃ ናይ ኤርትራ ሲስተም ኣሎ፣ ናይ ኢትዮጵያ ኣሎ፣ ናይ ካምፓላ፣ ናይ ገለ ማለት እዩ። እሳ ሕጂ ከምዚ እንታይ ዝበሃል ኣብ ሮማስ ነበርኩም ሮባ ምበሃል ኣሎ። ያ፣ ሕጂ እቲኣ ናይ ሲስተም ናይ ዝዓድና ፕላን ሲስተም ናይ ዝዓዲ ንዓይ ዝርዳእኒ ማለት እዩ። Let's say ሓፀርቲ ኮርሳት ኣሎ መጀመርያ መፂና። ንኣብነት ናይ ፎርክሊፍት ኣሎ። ምናልባት ገንዘብ ዘይብልና ክኸውን ይኽእል እዩ። ግን መፂልካ ገንዘብ የብልካን ትልክዕ ትፈልጦ ዓርክኻ ኣሎ። ከምዚ ከምዚ ደልየ ንሞያ ኢልካዮ ዝኽልኣካ ሰብ የለን። ከምዚ ደልየ ትብል ፎርክሊፍት ሰለስተ መዓልቲ እያ ተድልያ። ገለ ገለ ካብ ሓደ መዓልቲ ዘውፅእዎ ኣለዉ። ናይ ሴኩሪቲ ኣለዎ። ናይ ሴኩሪቲ ከዓ ትወስድ። ሽም ቀይራ እምበር ሴኩሪቲ ዋርድያ ማለት እዩ። ዋርድያ ወይ ድማ ጋርድ ማለት እዩ። ከምዚ ክንብል ከለና ናኢስና ኣይኮናን። ዋርድያ ብጣዕሚ ቫልዩ ዘለዎ ስራሕ እዩ። ከማ ንፉዕ ተኾንካ ሲ ሴኩሪቲ እንዳሰራሕካ ናይ ገለ ገለ ኮፍ ኢሎም ዝሰርሕዎ ሴኩሪቲ ኣሎ። ኮፍ ኢሎም ከንብብ ይኽእል እዩ። ንኣብነት ኮፍ ኢሉ ላንጉጅ ክመሃር ይኽእል እዩ ባዕሉ። ካልእ ሞያ ክመሃር ይኽእል ባዕሉ። ዝበለፀ እያ ንኸምኡ። ኢቭን ዋላ ስቲል ዋላ ኮፍ ኢልኩም ዘለኹም ስራሕ ዘይብልኩም እዚ ብጣዕሚ እዩ ክሳይ። ሓደ ዶክተር ኣሎ ዝፈልጦ፣ ባይ ዘ ወይ፣ ኮሊፈካ። ባይ ዘ ወይ፣ ዶክተር ኣሎ ዝፈልጦ፣ ኣማ። ካብ ኤርትራ ዶክተርና ሒዙ ዝመፀ። ኣብዚ ዓዲ መፂኡ ሴኩሪቲ እናሰርሐ፣ እታ ትምህርቲ ክቐፅል። ትምህርቱ እናገበረ። እንታይ ኢና? እታ ሲስተም፣ ሲስተም ሲ ብዙሕ ግዜ ትደጋገም እንድያ፣ ገለ ገለ ኣሕዋትና ከዓ ይገልፅዎ እዮም። ገለ ከዓ ምናልባት ዘይርድኦ ኣሎ። እታ ሲስተም ትበሃል ኣነ ግን ከምዚኣ ሓፃር ኮርስ ውስድ ኣቢልካስ ብኣ መጀመርያ ስራሕ መርከቢት ማለት እዩ። ምናልባት ዓቢ ነገር ደሊኻ ኣብኣ ኮንካ ሽዑ ናብ ካልእ ትሓልፍ ትኽእል ኢኻ። ስለዚ እዚ ከዓ ኣብ ካናዳ ዘለና ጥራይ ዘይኮነ ናብ ዝመፅእ ኤርትራዊ ናብ ብዙሕ ቦታ ኣለና። ኣብ ኢትዮጵያ ኣለና፣ ኣብ ዩጋንዳ ኣለና፣ ኣብ ኬንያ ኣለና፣ ግብፂ ኣለና፣ ኣብ ዝተፈላለዩ ነገር በዓል ኣንጎላ ገለ። ስለዚስ እሱ እቲ ሲስተም ማለት በቃ እታ ሲስተም ናዘልከ እታ ሲስተም ንኣብነት ክሓተኩም ንዓኹም፣ ንኣብነት ክሓተኩም ኮሊፈ ካይኩም ናብ ኤሮፓ፣ ደሰይ ናብ ጀርመን ኬድካ ቋንቋ ናይ ጀርመን እንታይ ምዃኑ ኣይፈልጦን እየ። ኬድካ ከመይ ጌርካ ኣብ ምለመድከ ነታ ዓዲ? ኣነ ብናተይ ከም ናይ ካናዳ እዩ። ከምዚ ቋንቋ ተምሃር ገለ ይብሉኻን እዮም። ተደሊኻ ተምሃር ግን ስራሕ ድማ ክሰርሕ ኣይትኽእልን ኢኻ ተተማሂርካ ነቲ ቋንቋ ተተኪልካ ማለት እዩ። ተረዲኻኒ? ምናልባት ግድን ተምሃር ገለ ሕጊ ክህሉ ይኽእል እዩ። ከም ናይ ካናዳ ደይ ክኸውን ይኽእል እዩ እቲ ናይ ስራሕ ዕድል ማለት እዩ። ከም ልክዕ ከም ናይ ካናዳ እንድሕር ኮይና ግን እታ ዕድል ናይ ስራሕ ዕድል ገለ ከመይ ጌርካ ምለመድክያ ሲስተም? ብምንታይ መጀመርካ ነቲ ዓዲ ናይ ጀርመን ሲስተም ክትለምድ? እዚኣ ሕጂ ሓደ ዓርኪ ኣሎ ካብ ዘዕለለኒ ዋላ ካለኩ ማለት እዩ። ጀርመን ኣትዩ ናይ ድራይቨር ናይ ኣውቲስትነት ሞያ ነይርዎ እዩ። መጀመርያ እቲ ቋንቋ ኢሎሞ ገለ ስግንቲ ኢሉ ዝገበርክዎ ኢሉኒ ኪድ ኢሉ ኣብ ናይ ሲቲ ናይ ፅሬት መኪና ሒዙ ሰርሕ ነይሩ። ቮለንታሪ ማለት እዩ። ሾ ኢቭን ነቲ ወረቐት ንባዕሉስ ብጣዕሚ ኣቀላጢፉሉ፣ ቀልጢፎም ከም ዝቕበልዎ፣ ናብ ካልእ ስራሕ ከም ዝሓልፍ፣ ትምህርቲ ቀልጢፎም ከም ዘዳለውሉ። ስለዚ እታ ሲስተም በቃ እሳ እያ። እታ ሲስተም ትበሃል እሱ ከይዱ ቮለንታሪ ከይዱ ምስራሕ እዩ። ሕጂ ትሪና እንታይ ሲስተም ትበሃል? ሕጅስ ብቐሊሉ ወላ ሓንቲ ከም ዘይብሉ ኣሚኑ ብዝተሓተ ድማ እታ ዘላቶ ከይዱ ብነፃ። ቮለንታሪ ንባዕሉ ብነፃ እዩ ከይዱ ዝሰርሕ። ብነፃ ሰሪሑ ኣብታ ቮለንታሪ ምዃን እያ እቲያ ናቱ ኦፖርቹኒቲ ዝኸፈተ። ኢቭን ኣብዚ ዓዲ ንባዕሉ ቮለንታሪ ገበናስ እንታይ እያ? እታ ናፍታ ቮለንታሪ ምኻድ እያ። ዝዋላ ኣብ ገዛ ዝዝውር ነይሩ፣ ካብ ዓዲ ዝዝውር ነይሩ፣ ዋሕድ ፀገም የብሉ። ሕጂ ነታ ናቱ ክእለት ግን ኣበይ ከይዱ ከርእያ ዝኽእል ወይ ድማ ኣበይ ከይዱ ኣፕላይ ገብራ ዝኽእል? ብዘይ ወላ ሓንቲ ነገር። ኣብታ ቮለንተሪ ከይዱ ግን ክሰርሕ ጀሚሩ ማለት እዩ። እዛ ገይሩ ከዓ እታ ዕድል ተኸፊታትሉ። ኣብዛ ዓዲ ከምኡ እዩ። ኣብዛ ዓዲ ከመይ ዓዲ ምኻድ እዩ። ናብዛ ዓዲ ንመፅእ ኮይንና ከዓ ሒዝናዮ ዝመፀና ኣሎ። ናብዛ ቮለንቲር ኣሎ ሕጂ እዛ ዓዲ። ግን ቮለንቲር ክትሰርሕ ሕጂ ኣነ ዝሰርሑ ሰባት ነዊሕ ግዜ ዝሰርሑ ሰባት ስዋ እንታይ ኮይኖም እዚኦም ትብል ነይርካ? ናይ ኖ፣ ከም መፍትሒ ዘለና ሰባት ናይ ወልካ ስራሕ ክሰርሕ ኢሎም እዮም ገዛ ኣለዉ። ቮለንቲር ዝሰርሕ ከለካ ኩሉ ግዜ ነፃ ስለ ዝኾነ፣ ግን ኣብኡ ዝፍጠር ዕድላት ብዙሕ ኣሎ። ብጣዕሚ። ብጣዕሚ። ኣብኡ ብልጋ ከደ። ግን እቲ ሓፈሻዊ ከመይ ጌርካ ኣፕላይ ትገብር? ከመይ ጌርካ ምስ ናይቲ ዓዲ ዘሎ ሰባት፣ ምስቲኦም ሰባት ኮሚኒኬት ትገብር? ከመይ ጌርካ ንመን ከም ትሓትት ትፈልጥ? ንመን ከም ትሓትት? እንታይ እንታይ እዩ ዘለካ? ንስኻ ትደልዮ ነገራት ርኢኻስ ንመን ንመን ትሓቶም? ምፍላጥ። እዚ በቃ እቲ እስኻ እቲ ሲስተም ከብለካ ምፍላጥ የብለና ማለት እዩ። ሕጂ ከም ዘላ ከይድካ ልክዕ ሞያ እንተ ደኣ ሃሊካስ ከይድካ ኣብታ ሞያኻ ትስራሓላ ቦታ ኢኻ ክትሓትት ማለት እዩ። እዚኦም ኤጀንሲታት ኣለዉ። ሕጂ ኣብ ኤጀንሲታት ከይድካ እንተ ደኣ ከምዚ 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 ኣነ ክእለት ኣለኒ፣ ከምዚ ከምዚ ክሰርሕ ይኽእል እየ ተባሂልካዮም፣ ምሳኻ ማች ዝገብር ወይ ድማ ምሳኻ ካምፓኒ? ያ፣ ዝኾነ ትካላት ከምፅልካ ከዱ እዮም። ትኽክል። ሕጂ ከምዚ ከምፅልካ ከለዉ ግን ናትካ ክእለት ርእዮም እዮም እምበር ኢልካ ከም ስለ ዝበልካዮም ኣይኮኑን። ሕጂ ናትካ ኤክስፔሪንስ ኣለካ። ናይ ክንዲዚ ዓመት ከም ዘለና ከም ዘለና እንደልካ ተራ ኣሪኻ ስለ ሃልዩ ማለት እዩ። ትኽክል። ተዘይብሉ ከይድካ ሕጂ ከይድካ ኣብ ስራሕ ትኸይድካ እውን ብነፃ ስራሕ ኣለኩ። ፍትኖ እያ። ሓደ መዓልቲ፣ ክልተ መዓልቲ፣ ሰለስተ መዓልቲ። ናይ ትሬን ኢሎም። ትሬን፣ ያ። ያ። ከምኡ ኢሎም ፍተን ትሰርሕ ኢኻ። ያ። ብድሕሪ ሽዑ ጥራ ፅቡቅ ዓጊቦምልካ ትቕፅል፣ ተደኪምካ ካልእ ተናዲ ማለት እዩ። ሕጂ ሓፈሻዊ እዚኣ እታ ሲስተም ዝበሃል ገና ስማዕ በዚኣ ክትጅምር ማለት እዩ። ካብኡ ሓሊፍካ ሽዑ ምስ ዓዲ ያ፣ ኣብዛ ዝበልካዮ ናይ ኤጀንሲ ብዙሓት ሰባት ኤጀንሲ እና፣ ብዙሓት ኤጀንሲ ከይድናስ፣ ድሮፕ ጌርና ረዚመ ወይ ድማ ረዚመ ኣብፂሕና ኣብልኻ ግን ኣይፀወናን ይብልና። ሓንቲ ግዜ ጥራይ ምኻድ ከእኹል ድዩ? ወላስ ከተርእዮም ኣለካ? ከዛ ዓበየት ጌጋ እዚኣ። ደጊምካ ደጊምካ ክትከዶም ኣለካ። ከዛ ዓበየት ጌጋ ሕጂ ሰባት ዝገብሩዋ እዚኣ። በርከስ ኣብዚ ዓዲ ዘለና ሕጂ ንሕና ንርኣዮ እሞ ክንደይ ሽሕ ዝኣክል ሰብ ስራሕ ስኢኑ ኮፍ ኢሉ፣ ካብ ናትና ዜጋ ጥራይ ዘይኮነ፣ ካብ ካልእ ዜጋ ማለት። ካብ ኩሉ፣ ያ። ኣሽሓት ዝኾነ ሰብ እዩ ስራሕ ዘይብሉ ኣሎ። ሕጂ ንስኻ ረዚመ ማንቲ ሂብካዮስ፣ ኣብ ሓንቲ ከም ረዚመ ምስ ሃብካዮ፣ ክንደይ ከም ዝኸማኻ ረዚመ ናብቲ ገዛ ኣትየን ኣለዋ። ያ። ሽሕ። የስ። ልዕሊ 100 ዝኸውን እንተ ደኣ፣ ወላ ልዕሊ 50 ዝኸውን እንተ ደኣ ኣትያ ኣብ ሓደ መዓልቲ፣ ናትካ ቤት ኣበይ ከይዳ ኣላ? ታሕቲ ከይዳ ኣላ። መን ተመሊሱ ደልዩ ክኸውን? ተመሊሱ ክደልያ ዝኽእል ሰብ የለን። ሕማቕ ኣብታ ላዕሊ ዘላቶም ጥራሕ ማለት እዮም ትኮኑ። ጽባሕ፣ ድሕሪ ጽባሕ፣ ድሕሪ ጽባሕ፣ ኣብ ሳልስቲ ድሕሪ ኣብ ሰሙን ግን ከይድካ ትሓቶም ኣለካ። መፅየ ነይረ፣ ከምዚ መዓልቲ መፅየ ነይረ፣ እንታይ ኣሎ ሕጂ ሓድሽ ነገር? ሳልሳይ መዓልቲ ኣብ ሰሙንካ ከዓ ተመሊስካ ሓቶም። ቅድሚ ሰሙን መፅየኩም ነይረ፣ ካልኣይ ይመፅእ ኣለኹ ሎሚ፣ ሳልሳይ ይመፅእ ኣለኹ ሎሚ፣ ራብዓይ ይመፅእ ኣለኹ ሎሚ፣ እንታይ ኢልካዮም? ኦ፣ ሰብ እዚ ማዕረ ክንደይ ድሌት ናይ ስራሕ ኣለዎ። ማዕረ ክንደይ ድሌት ኣለዎ ናይ ስራሕ ማለት እዩ። ናይ ብሓቂ። ሰው ቀዳምነት ንዓኻ ምዃን። ሕጂ ሓንቲ ግዜ ረዚመ ምስ ኣብዛሕካ ግን ካልኣይ ግዜ ትምለስ ንዓ። ናይ ብሓቂ። 30 ረዚመ ወይ 20 ረዚመ ትሕዝ፣ ብሓንቲ መዓልቲ ከዓ ኣብ ኤድመንተን ምልስ ዘላ ዘርካ ተብፅሐን ብድሕሪ ገዛ ኮፍ ኢልካ ትፅበ። መን ክድውለልካ? ክድውለልካ ዝኽእል ሰብ የለን። ረጊምካ ትፈልጦ ዶ? ብግምት ክንደይ ፕሪንት ጌርካ ቅድሚ ስራሕ ምጅማርካ? ምናልባት ክንደይ ይኾኑ ትብል? ናይ መን ናተይ? ናትካ። ኣነ እኮ ሓቂ ሓሽ ኮላ ይብል። ኮላ ይብል። ወደ ቦቲ። ኣነ ኮላ ይብል። ኣነ ልዕሊ ክንደይ የቀይረ? ረዚመ ብዙሓት ዘይኮነሲ፣ ያ። ረዚመስ፣ let's say፣ ኣነ ኮ መሰጅ ከለ ካደ ማለት። ያ፣ ኣነ ዝተፈላለየ ከምዚ ላ ስራሕ እንተ ኢሎምኒ ቀልጢፈ ቀይረ። ኣብዚ ግን ምናልባት ኣነ ባዕለይ ይቕይሮ፣ ባዕለይ ጽሕፎ ስለ ዝነበርኩ እዩ። ያ። ሜካኒካል እንተ ኢሎምኒ፣ ሜካኒካል ነው። ናይ ሜካኒክ ጽሒፈ ሜካኒክ ከም ዝገበርኩ። ኣብዚ ሓንቲ ንስኻ ኣሎ፣ ኣብ ብዙሓት ሰባት ዝረአ፣ ኢቭን ኣነ ወይ መጀመርያ ኣብ ኢንተርቪው ዝገብሮ ዝነበርኩ ማለት እዩ። ያ። ንሕና ከምዚ ናይ ዓድና፣ ኣብ ዓድና ንኣብነት፣ ምናልባት ጌጋ ክኸውን ይኽእል እዩ፣ ግን ከም ጽቡቕ ኮይኑ ዝረኣኽዎ ከዓ ዋላ ሰባት ካብ ሰባት ዋላ ብዝረኣኽዎ ነገር ከዓ ኣሎ። እንታይ ንገብር? ንኣብነት ሜካኒክ ኢሉ ኣፕላይ ይገብር እሞ ይኽእል እዩ ኮ ሰብ። ኣዎ። ናይ ብሓቂ ይኽእል እዩ። ግን ሜካኒክ ክሳብ ክንደይ ኢኻ ትኽእል ገለ ኢሎሞስ፣ ያ ቁሩብ ከምዚ እኳ ይፈታትን ነይረ ገለ። ያ ጽቡቕ ገይረ ይኽእል እየ ክብሎም ኣለዎ ብልኣኒ። እምበርከ እቲ ምስ በልካ ኣብ ሓደ ትካል ስፔሻል ኣብዚ ዓዲ ዋላ ፕሮፌሽናል ካሎ ትሬን ይግብሩኻ እዮም። እቶም ሓደ ሰለስተ ኣርባዕተ መዓልቲ ሰሙን ገለ ትሬን ይግብሩኻ ክሳብ ክልተ ሰሙን ገለ ዝኸይድ ከማን ኣሎ። ስለዚስ ናብ ዝኾነ ነገር ኣይንኽእልን ኢና ንብል። ቋንቋ ትኽእል እንተኾንካ ዋላ እቲ ሞያ ኣይትኽኣሎ ይኽእል እየ በሎ እሞ ትሬን ስለ ዘግብሩኻ ፈትኖ። ዋላ እሺ ይስጎጉኻ ሽዑ ካብ ኣቐዲምካ ብባህሪና ንሕና፣ ከምዚ ትሕትና ኢልና ቀስ ኢልና በቃ ይኽእል እየ፣ ይሰርሖ ነይረ ክንብሎ ኣለና። ኣብቲ ኢንተርቪው ኣብ ተላል ከዓ ዘረባን ከምዚ ገጽካ ኣሲርካ ገለ ዘይኮነስ በቃ ፍሽኽ ኢልካ፣ ሪላክስ ኮይንካ ክተዕልሎም ከለኻ ሞር ክሳይ ይገብሩኻ እዮም ማለት እዩ። ኢልና ኣብነት ሲ እዘን ይበልኩም እዛ ንሪኣ ሲ ሃገር ሓድሽ ኢኻ እኮ። ወላ ሓንቲ ከይትፈልጥኒ ኢኻ። ከምዚ ኢሉ ሓደ ሰብ ተዘይነገረካ ከምዛ ትብልዎ ዘለኹም ንስኹም ሲ ከመይ ጌርካ ትፈልጦ ትኽእል? ኣብዚኣ ሕጂ ሓንቲ ነረካ። ኣነ እንታይ ይደሊ ከይነገርኮ ነሰብ እዚ እሱ ኩሉ ክነግረና ኣይክእልን እዩ መቸም። ኩሉ ክነግረና ኣይክእልን። ኣነ እንታይ እንታይ ከም ዘሎ ክነግሮ ኣለኒ። ሕጂ ዝበዛሕና ሰባት ኣብዚ እንተ ደኣ ሪኻስ ንኣብነት ስራሕ ዶ ለየለ ይብለካ ሓደ ሰብ ምሾ? ስራሕ ለየለ ክብለካ እንታይ ዓይነት ስራሕ ኢልካ ትሓቶ ዶ? እንታይ ይብለካ? እንታይ ምሰልካ? ዝኾነ ዓይነት። ያ። ዝኾነ በቃ። ሕጂ ዝኾነ ስራሕ ዝኾነ ዝኾነ። ስራሕ። ዲጋ ካብዚ እቲ ቀዳማይ ጌጋ ዝጅምር ማለት እዩ። ዝኾነ እዩ ዝብለካ። ኢቭን ነታ ትሕት ዝበለት ስራሕ ንባዕላ ማለት በታ ሚኒማም ዌጅ ዝተኸፈለላ ናይ ጥሪት ይብለካ። ያ፣ እሞ ከምኡ ክብል ኣለዎ። ከምኡ ኣይብልኒ ግን ዝበዝሕ ሰብ። ስለዚ ዌርሃውስ እንታይ ረኺብካ? ዌርሃውስ ሕጂ ክሰርሖ ይኽእል እዩ። ተረዲእካ? ኦኬ፣ ካልእ ዓይነት ግን ባዕልኻ እንታይ ማለት ገብሮ ትደሊ ኢኻ? ዝኾነ ዌርሃውስ ስራሕ ለየለ ክብለካ ናይ ሓደ ወይ ድማ ናይ ፅሬት ክብለካ ይኽእል እዩ። ከምዚ ገይሩ እንተ ደኣ ጠቒስልካ ፀገም የብሉ። ኣብ ኩሉ ግን ዝኾነ ብለካ። ዝኾነ እንታይ ዓይነት ስራሕ ደልዩ? መካኒክ ክተምፅእ ትኽእል ኢኻ ከም ዝበልከ። ያ። ወይ ናይ ሓንቲ ድራይቪንግ ናይ ኮንስትራክሽን ዝኾነ ድራይቭ ምግባር ተምፅእ ትኽእል ኢኻ። እቲ ካብ ሚኒማል ዘይኮነ ማለት እዩ። ግን ከምኡ ኣይክእልን። ሕጂ ዋላ ክትሕብር ከለኻ ቀዳማይ ጌጋ ማለት እዩ። ኖ፣ ኖ። ዘይክእል ኮይኑ ዘይኮነ ኤርትራ ኩሉ ይኽእል እዩ። ኣነ ከም ናተይ ማለት እዩ። ኩሉ ይኽእል እዩ። ኦኬ። እቲ ፀገም ግን እቲ ናይቲ ዓዲ ኣካይዳ ዘይፈለጥናዮ ስለ ንፀንሕ እዩ። ወይ ድማ ነቲ ንመን ንሓትት? ዘይምፍላጥ። ያ። ንመን ንሓትት? ንኣብነት ኣነ እንተ ደኣ ዝበዝሐ ሰዓታት ኣብ ስራሕ ዘሕልፎ ተኾይነ፣ እቲ ሬጉላር 8 ሰዓት ኣለኒ። ፓርት ታይም ከዓ 5 ሰዓት፣ 6 ሰዓት ገለ ዝሰርሕ ተኾይነ፣ ኣይኮነን ንዕኡ ብግቡእ ክነግሮስ ብግቡእ ክሓስብ ኣይክእልን እየ ኣነ። ብግቡእ ክሓስብ ዘይክእል ተኾይነ፣ ከመይ ገይረ እየ ንዕኡ ክሳይ ገብሮ? ስለዚ እንታይ ክገብር ኣለዎ? ንኣብነት ኒው ካመርስ ኣሎ፣ ናይ ሓደሽቲ ዝመፁ ስደተኛታት ዝሕግዙ። ኣብኡ ከይዱ ፋት ኣሕዋትና ኣለዉ። ኣብኡ ከይዱ ኮፍ ኢሉ፣ ኣነ ከምዝን ከምዝን፣ መጀመርያ ክእለቱ ከምዝን ከምዝን ኢሉ ይዛረብ። ናይዚ ዓዲ ከዓ እንታይ እንታይ ተገበርኩ እስከ ሓስ ኣማኸሩኒ ኢሉ እንተኸደ ከዓ ሓይሽ እዩ። ካብ ሜቢ ንዓይ ደዊሉለይ ንዓይ ኣይረኸበንን፣ ካብ ከማርር ስቕ ኢሉ እንታይ ይገብር ኣለኒ? ኒው ካመር ዝበሃል ኣሎ። ኢቭን ኣብቲ ናይ ናብ ካናዳ ክትመፅእ ከለኻ ናይ 3 መዓልቲ ገለ ዝወሃብ ኮርስ ዝወሃብ መግለፂ ይነግሩኻ እዮም። ኣብ ከምዚ ቦታ ከምዝን ከምዝን ጌርካ ኣሎ ገለ ይብሉኻ እዮም። ክሳብ ነዚ ግን፣ ገለ ገለ ሰባት ዘይንፈልጦ ሰባት ኣለና። ስለዚስ ንመን ንሓትት ክንፈልጦ ኣለና። እዚኣ እንተ ደኣ ክሳይ እንተ ደኣ ሓሊና እቲ ዝኾነ ክንሰርሖ ንኽእል ነገራት እንተ ደኣ ሓሊና ፅቡቕቲ እያ ንመን ክንሓትት ክትፈልጥ ማለት እዩ። ሕጂ ንእሽተይ ትኹን ትዕበት ናት ብዘየገድስ ስራሕ ኣላ ዝነበርካ ሞያ እንተሃልያትካ መፂኻ ካልእ ክትሓትት ኣይትኽእልን። ቀዳመይቲ ትሓታ ንሳ እያ። ምናልባት ብኣ እንተ ደኣ ኣስኢንካ ተስፋ ቆሪፅካ ኢኻ ናብ ካልእ፣ ወይ ድማ ዝኾነ ራእይ ለይ ክትወሳኽ ገዛ ትብል እያ። ማርከስ ያ። ክትነብር ስለ ዝሃንካ፣ ስለ ዘለኻ፣ ትነብር ስለ ዘለኻስ ግድን ዘድልየካ ወፃኢታት ክትሽፍን ኣለካ ማለት እዩ። ያ። ኣብ ዝኾነ ክትጅምር ኣለካ ፈለማ። ሕጂ እንተ ደኣ ሃሊካ ፅቡቅ ፀገም የብሉን። ሕጂ ዝፅላእ ዘሎ ግን ሓፈሻዊ እቲኣ ኣተሓታታና ብጣዕሚ ወሳኒ፣ ብጣዕሚ ወሳኒ ማለት እዩ። ዝበልከያ ምስ ናይ ስራሕ ኣተሓሒዝካ ከዓ ሓደ ሞያ ዘለዎ ሰብ እንተ ደኣ ሃልዩሲ ንመን እዩ ክሓቶ ዘለዎ? ኣብ ከባቢኻ ዘለዉ ሰባት ብጣዕሚ ይፀልዉኻ። ሓፍ ከብሉኻ ይኽእሉ እዮም። በቃ ጠቕላላ ተስፋ ቆሪፅካ ከም ትነብር ከዓ ክገብሩኻ ይኽእሉ እዮም። ሕጂ እዚኣ ንመን ኢኻ ትሓት ዘለኻ? እሱ ኣይሰርሖን ማለት ኩሉ ሰብ ዘይሰርሖ ገይሩ ዝወስዶ ሰባት ኣሎ ገሊኦም። ናተይ ፍልይ ዝበለ ሞያ እንተ ደኣ ሃልዩኒ እዚ ከምዚ ዓይነት ክእለት ኣሎ እንተ ደኣ ኢለ እሱ ከዓ እሞ ካልእ ስራሕ እንተ ደኣ ዝሰርሕ ሃልዩ ወይ ድማ ኣብቲ ኖርማል ትሕት ዝበለ ስራሕቲ ማለት እቲ ሚኒማም ስራሕ ዝሰርሑ እንተ ደኣ ሃልዩ፣ ባ፣ እዚ ደኣ እሞ ከምዚ እንድዩ፣ ባ፣ እዚ ደኣ እሞ ከምዚ እንድዩ ይብለካ እዩ። ባ፣ እሞ ከምቲ ኮንስ እሞ ኣይከኣልን እዩ ማለት እዩ። ሕጂ ኣብዛ ዓዲ ሓያል ዓመት ስለ ዝገበረ፣ ንስኻ ጋሻ ስለ ዝኾንካ፣ ባ፣ እሞ እዚ ደኣ እሞ ተኣምኖ። ተኣመንካዮ፣ ጠቕላላ ናብ ገጽካ ዘይከይድ ኮይኑ ይስምዓካ። ሕጂ ዝዓበየ ጸገም ኣብዚ እዩ። ንመን ትሓቶ? ሰብ እዚ ነዚ ትሓቶ ዘለኻ ሕቶ ብቑዕ ድዩ ኣይብቑዕን ክትፈልጦ ኣለካ። እንታይ ትሰርሕ? ግደፎ እንታይ ትሰርሕ? እንታይ ከም ትሰርሕ ምውራዮ። እቲ ትሰርሖ ርኢኻ ምስቲ እሱ ዝሰርሖ ስራሕቲ ክትሓቶ ከለኻ ጽቡቅ ገይሩ ክነግረካ ይኽእል እዩ። ኣብኡ ስለ ዝነብር ዘሎ። ካብኡ ወጻኢ እንተ ደኣ ኮይኑ ግን ጽቡቅ ገይሩ ክሕብረካ ኣይክእልን እዩ። ወይ ድማ እንተ ሓቢርካ ከዓ ንስኻ ምሉእ ምሉእ ክትወስዶ የብልካን። ሰባት ከራኽበካ ከም ዘለዎ፣ ምስ ከምኡ ዓይነት ክእለት ዘለዎም ሰባት ብኸመይ ጌርካ ክትራኸብ ከም ዘለካ ክሕግዘካ ከም ዘለዎ ክትሓቶ ኣለካ። በቲ ናቱ ውሳነ ግን ክትድምድም የብልካን ጠቕላላ። እዚታት ከዓ ንጥቀመሉ ኣለና ማለት እዩ። ኣነ ከዓ እንታይ ሓደ ሰብ ናብ ካናዳ እንድሕር ክመፅእ ኮይኑ ወላ ሓንቲ ከይፈለጠ ናብ ካናዳ እንድሕር መፅዩ ዝሃለዎ ይሃልዎ ክኸብዶ እዩ። ዝሃለዎ ይሃልዎ ክኸብዶ እዩ። ቋንቋ ይሃልዎ ገለ ይሃልዎ። ቋንቋ ሃሊካ ኣበይ ካምፓኒታት ኣበይ ከም ዘለዎ ክትፈልጥ ዘይክኢልካ ኣብዚ ኣሎ ይዓለና። ኣነ ይፈልጦ ነዚ ሰብ ስፔሻሊ ዓመት ገይሩ ኣብዚ ሰዓት እዚ ግን ዓመት ገይሩ ኣብዚ ዓዲ ዘይሰርሖ ስራሕ ግን የብሉን። እንታይ ኣለዎ ኣብዚ ዓዲ 20 ዓመት 30 ዓመት ገይሩ ኣብዚ ዓዲ ኣብ ጥቕኡ እንታይ ይብለኒ ብዛዕባ እዚ ሰብ ክነግረኒ ከሎ ሓደ ሰብ ኣብ ጅሆ ገለ ነይሩ ሰብ ኣብ ጅሆ ግን ብዛዕባ እዚ ካናዳስ ፈትፊቱስ በሊዕዎ። እንታይ ኣለካ ሽዑ እዚ 30 ዓመት ጌርካ ወላ ሓንቲ ዘይትፈልጥ ኣብ ጥቕኡ ወላ ሓንቲ ትፈልጦ ማለት እዩ። እንታይ ይብላ ኣነ ድማ እንታይ ይብል ዝሃለዎ ይሃልዎ ብዘየገድስ ሞያ ይሃልዎ ቋንቋ ይሃልዎ ገለ ይሃልዎ ብዛዕባ ካናዳ ወላ ሓንቲ ከይፈለጠ እንድሕር መፅዩ ክኸብዶ እዩ ዝዓዲ። 7-Eleven ከምዚ ማክዶናልድ 7-Eleven ከምዚ ኢላ በዓል ኣብ ካናዳ ተዘይፈልጥካስ ወላ ቋንቋ ይሃለኻስ ኬድካ ካሸር ክሰርሕ ኣይትኽእልን ኢኻ ማለት እዩ። ወላ ኣብቲ ገዛውትኻ እንተሃለዉስ ብዛዕባ 7-Eleven ኣበይ ይርከብ ኢልካ ማፕ ቸክ ክትገብር ተዘይኮይንካስ ክሓልፈካ እዩ፣ ስኢልካ ክትፅበ ማለት እዩ። እዚ እኮ ፍሉጥ ነገር እዩ። ኣብ ዝኾነ ዓዲ ሄድካ እኮ ጋሻ ጋሻ በርከ ከምዚ ነበርናዮ እኮ። መሰረታዊ ኣፍልጦ ሒዝካ ምምፃእ። መሰረታዊ ኣፍልጦ እሞ ሕጂ እንታይ እዩ? መሰረታዊ ኣፍልጦ እኮ እቲ ናትካ ኣብ ነፍስኻ ኢኻ ትገብሮ እምበር ኣብቲ ዓዲ ኮንካ ክትገብር። ንኤድመንተን ኢኻ ትመፅእ ዘለኻ። ብዛዕባ ኤድመንተን ሲ እንታይ እንታይ ዝበሃል ካምፓኒታት ኣሎ? ጎግል ትኸይድ። ከምዚ ከምዚ ዝበሃል፣ ኦኬ። ኣበይ ቦታ ከም ዘለዋ ኣይትፈልጥን ኢኻ፣ ንስኻ ምስ መፂኻ ኢኻ ትፈልጦ። ብዛዕባ ኣማዞን ሲ ሰርች ገይረ ነይረ ወይ ብዛዕባ ማክዶናልድ ዝበሃል ካምፓኒታት ኣለዉ ኣብ ካናዳ። እቲ ኣብ ኖርዝ ኣለኻ ኣብ ኤድመንተን ሰርች ገብረዎ ማለት እዩ። ፈሊጥካዮ ኣለኻ ኣብ ቦታ ኣበይ ከም ዝርከብ ጥራሕ ኢኻ ትደሊ። ተረዲእካኒ ሓሳበይ? ኬድካ ሽዑ ኣፕላይ ምግባር ኣብኡ ማለት ምድርባይ። ባስ ከመይ ጌርካ ትሕዝ? ናይ ባስ ከመይ ጌርካ ገንዘብ ትኸፍል? እንታይ ይመስል ገንዘብ ናይ ካናዳ ኢልካ ኬድካ ናብታ ኣፕላይ ምግባር ማለት እዩ። ንሲ ቤዚክ እንድሕር ቋንቋ ኣለካ ድማ ናብታ ሪሰፕሽን ኬድካ ሃይ ክሱ ክሱ ይበሃል። ሓድሽ ኣፕላይ ገብር የለ እንታይ ዓይነት ስራሕ ዝኾነ ዓይነት ስራሕ እንታይ ኣፕላይ ምግባር ክእኽሎ እዩ ትንበዓል? ክልተ ነገር እዩ። ገለ ካምፓኒታት ብኦንላይን ዝብላ ኣለዋ። Let's say ከም ዩሮፕ ብኢንዲድ ገለ እዩ። ግን ናይ ስራሕ ክሳይ ግን ኣብ ኢንዲድ ዘይወፅእ ኣብ ጆብ ባንክ ዝበሃል ኣሎ ናይ ስራሕ። ከምኡ ከዓ ኣብ ጆብ ባንክ ዘይወፅእ ኣብ ሊንክድኢን ኣሎ። ኣብ ዝተፈላለዩ ካልእ ናይ ስራሕ ኣሎ፣ KGG ዝበሃል ኣሎ። KGG ኣብ ብዙሕ ነገር እዩ ዘለና። ስለዚ ከም ዝበልናዮ እቲ ኢንፎርሜሽን ሓጋዚ እዩ። ስለዚ ንመን ክንሓትት ኣለና? ክንሓትት ተኮይና ከዓ በቃ ከይገበልና ከይሰልቸወና። ከይሰልቸወና። ኣይ ኖው 6 ወርሒ ኮለል ክብል ይኽእል እዩ ብዘይ ስራሕ። ሰልችዎ በቃ ክሳብ ክንፀርፀር ገለ ኮፍ ክብል ይኽእል እዩ። ግን ከይተበለ እንተ ደኣ ከይዱ ተስፋ ከይቆረፀ እንተሓቲቱ እታ 6 ወርሒ ኮለል ዝበሎ ከማን ኣብ ፅቡቕ ስራሕ ጀሚሩ ኣብ 2 3 ወርሒ ኣብ 4 ወርሒ 5 ወርሒ ክመልሶ ይኽእል እዩ። ግን ከይተበለ በቃ መጀመርያ እቲ ዘለካ ኣሚንካ ቀፃሊ ቀፃሊ ምሕታት ኣድማስ እዩ። ስለዚ ብኦንላይን ኣፕላይ ምግባር ኣኻሊ ዝበሃል ኣኻሊ ኣይኮነን። ኣኻሊ ኣይኮነን። እንዳኸድና ብኣካል ጌርና ረዚመ እንዳብፃሕና ከለና ወይ ድማ ናይ ስራሕ ወረቐት እንዳብፃሕና እዚ ኣብ ገዛ ኮይንና ከዓ ልዕሊ 10 ኣፕላይ ንገብር ኢና ብኦንላይን። ሽዑ ድሓር እንታይ ኢኻ ማለት ትኸውን ኣማሪፅካ ፅቡቕ ነገር ሓንቲ ስራሕ እንድሕር ፀዊዖምኻ እቲ ዕድል ከማን ብጣዕሚ እዩ ዝበዝሕ። መፀካ። ኣማሪፅካ ገሊኡ ሰሙን ስራሕ ገለ ሰሙን ጥራሕ ሰሪሕካ ትገድፎ ኣሎ። ናብቲ ካልእ ትኸይድ። ስለዚስ፣ ኣብቲ ኦንላይን እውን ኣብ ኩሉ ዓይነት ናይ ኦንላይን ስራሕ መድለይ ልዕሊ 10 ገለ ዝኾንካ ሰብ ኣፕላይ ግበሮ። ዋላ ሓንቲ ይውዳልካ እዩ። እቲ ግበር ትብሎ ምሽ ገለ ገለ ሰባት የጋጥመካ ዶ ገይረ እንደ ሮብል ገይረ ጸኒሕካ ገይረ እንደ ምዃኑ ግን ኣይጸውዕን። ስለዚ ስራኻ ኣይኮነን። ብጣዕሚ። ትገብሮ ኣለካ። ክልቴካ ክትኩሕኩሖም ኣለካ እምበርካ ሕጂ ሰብ ብዝሒ ኣሎ ንብል ኣለና። ሕጂ ሰብ ብዝሒ ስለ ዘሎ እቲኦም ሰብ ትካላት ከዓ የማርፁ እዮም። የማርፁ እዮም። ሓደ ፅቡቅ ክእለት ዘለዎ ፅቡቅ ኩሉ ነገራት ክገብር ዝኽእል እንዳሃለወ ከሎ ካልእ ሰብ ክቆፅሩ ይክእሉ እዮም። ሕጂ እዚ ከዓ እንታይ ዘምፅኦ እዩ? ብዙሕ ሰብ ማለት እዩ። ዋሕድ ሰብ ተዝህሉ ነይሩ ዝኾነ ይኹን ኢሎም ነቲ ስራሕ ክማልእ ኣሎ ከትውክል እዮም ዝኾነ ሰብ። ሰብ ብዙሕ እንተ ሃልዩ ግን ኣማራጭ ትገብር ኢኻ። ኣለካ ዕድላት። ሕጂ ክትመርፅ ኢኻ። ክትመርፅ ከለካ ከዓ እቲ ዝሓን ዝኾነ ሰብ እናመረፅካ ትኸይድ ማለት እዩ። ሕጂ ኣብዚ እቲ ናትና ክእለትና ብዝተኻእለ መጠን ኣብዚ ዓዲ ከንብረና ዝኽእል ከምዛ ዝበልና እታ ሲስተም እያ ትበሃል እዚኣ ሕጂ ምሳ ማለት እዩ። ሕጂ እቲ ኣብዚ ዓዲ ከንብረና ዝኽእል እንታይ እዩ? ጉልበትና ብጉልበትካ ጥራይ ክትነብር ኣይትኽእልን ኣብዚ ዓዲ። ወይ ድማ ብጉልበትካ ጥራይ ክትነብር ተኾይንካስ ጋራንቲ የብልካ። ወላ ሓንቲ ውሕስነት የብልካ ማለት እዩ። ሕጂ ማዕረ ማዕረ ግን ንዓኻ ከንብረካ ዝኽእል ፍልጠት ድዩ ወይ ድማ ኣብቲ ስራሕ ተደላይነት፣ ንኣብነት ኣብ ስራሕ ስራሕ ዘለኻ እስኻ እንድሕር ዘየለኻሲ ብጣዕሚ ክጎድሎም ይኽእል ኢልካ እንተ ትሓስብ ኮንካ ወይ ድማ ናይ ብሓቂ ዝጎድሎም እንተ ኮይኑ ንስኻ ብዘይምህላውካ ንስኻ ቫሊብል ሰብ ኢኻ፣ ብጣዕሚ ቫሊ ዘለካ ሰብ ኢኻ ማለት እዩ። ስለዚ ካብዛ ስራሕ እዚኣ እንዳቀባጠሩልካ እዮም ከምኣ ዝነብሩ። ዝኾነ ኣብ ዝብለሎም ግዜ ደሓን ከምዚ ክንገብር ኢና፣ ደሓን ከምዚ ክንገብር ኢና፣ ፋቨሮ ዝኾነ ክንውስኸልካ ኢና፣ ከምዚ ክንገብረልካ እንዳበሉ እዮም ዝኸዱ። ሕጂ ኣብ ስራሕ ምስ ኣተና ክሳብ ከምዚ ዓይነት ክንኮነሉ ዝኽእል መንገድታት እንተ ባዕልና ፈሓሰርተር ንብል ኮይንና ብጣዕሚ ዕዉታት ኮይና ክንወፅእ ንኽእል ማለት እዩ። ሕጂ እታ ምጅማር ጥራይ ኣይኮነትን ማለት እዩ። ኢቨን ዋላ ጀሚሮም ሰሙን ገይሮም ዝወፁ ሰባት ኣለዉ እዮም፣ ምሾ? ድሕሪ ሾ ከማሩ ሰማማዕ። እንታይ እዮም? ክእለቶም እዮም ዘውፅኦም ዘሎ። በርከብቲ? ያ፣ ካልእ ዝሓሸ ሰብ ስለ ዘሎ ማለት እዩ። ኣንተ ዝለዓልከ ኢኻ ነይራ፣ ኣብ ሓደ ትካል እናሰራሕካ ከለኻ፣ ኣብኡ እናሰርሑ ከለዉ ሲ፣ ዋላ ናይ ስራሕ ዕድላት እንዳወፅኡ ከለዉስ ክሕብሩ ዘይክእሉ፣ ፖስት ክብሉ ዘይክእሉ። ዘይግደሱ፣ ያ። ያ። እዚ ነገር እዚ ሕጂ ክልተ ነገር እዩ። ብናትና ሓበሻ እንተ ደኣ ክረአ ኮይኑ። ብምንታይ ገልፀልካ መሲልካ? እቲ ናትና ሓበሻ፣ ናትና ዘለና ክእለት ምሸ ድሩት እዩ፣ ተሪኸ፣ ዝበዝሕ ግዜ። ክእለትና ድሩት እዩ። ሕጂ ሓደ ሰብ ክነምፅእ እንከለና ኣብ ስራሕ፣ ምናልባት ዝመፅእ ዘሎ ሰብ ካባና ንላዕሊ ክእለት እንተሃልይዎ፣ ካባና ንላዕሊ ክእለት እንተሃልይዎ፣ በቃ ንዓይሲ ካብ ፀወታ ወፃኢ ክገብረኒ ንብል ኢና። ያ። ተረዲእካ? ያ፣ የጋጥም ይኸውን ከማን። የጋጥም ይኸውን። ያ። ሰለስተ ኣርባዕተ ወርሒ እቲ ስራሕ ምስ ፅቡቅ ገይሩ ምስ እቲ ብድሓር ዝኣተወ፣ እቲ ድሓር ዝኣተወ። ሽዑ እቲ ኣብኡ ዝፀንሐ ሰብ ንዑ ክፀሎ ጅምር። እሱ ብስኪሉ ኣብ ናይ ደሞዝ ዝውስኽዎ ቀልጢፎም። ነቲ ዝውስኽዎ። ንዑ ፌቨር ገብርሉ። ሕጂ ስምር ከም ዝበልካ እዩ። ያ፣ ከምኡ ፅቡቅ ክእለት ዝፀንሖ ሰብ እምበርከ ነታ ትካልካ ኣድላይ ሰብ ኮይኑ ይርከብ። እቲ ከምዚ ኮይኑ ግድን ከቀባጥርሉ እዮም፣ ክሕዝዎ እዮም፣ የድልዮም እዩ። ሕጂ እቲ ዝፀንሐ ሰብ ግን ኖርማሊ ከምታ ዝኣተዋ እዩ ዘሎ፣ ብዙሕ ክእለት ኣይዕበየን፣ ጃስት ከይዱ ሰሪሑ ጥራይ ዝምለስ ዘሎ። እቲ ሓደ ግን መፂኡስ በቃ ብጣዕሚ ኣክቲቭ ኮይኑ ኩሉ ነገራት ተቆፃፂርዎ ኣሎ ማለት እዩ። ሕጂ ነቲ እንታይ ክገብሮ እዩ? በዓል ክፀልኦ ገለ ጅምር። በዓል ፀልኦ ጀምር። ግን ዝኾነ ዕድግ ኣብዚ ክብል ኣለኹ። ኣብ ነፍስኻ ዘይምትእምማን እዩ። ኣብ ነፍስኻ ዘይምስራሕ እዩ። ካልእ ነገር ኣይኮነን። እወ ግን ሓውኻ ክመፅእ ዶ ይሕሸካ ዋላስ ካልእ? ዋላ ሓውኻ ሲ ልዕሊኻ ካልእ ብድሕሪኻ መፅዩስ ለሰይ 2 ዓመት ግበር ዝዓበየ ውድቀት ድማ ሪስክ ናትና እኮ። መፅዩ ዋላ ኣብ 3 ወርሒ ተኽኢልዎ ፅቡቅ እዩ ንዓኻ። ምናልባት ንሳ ከይከኣልካዮ ዝፀናሕካ እውን ዝኾነ ፀገም ክህሉ ይኽእል እዩ ካምፓኒ። ምናልባት ንዓኻ ወይ ቋንቋ ኣይተረዳእካዮን ጸኒሕካ፣ ስራሕ እኮ ንፉዕ ኢኻ፣ ምስ ረኣዩኻ ወይ ድማ ተርጒሞም ምስ ነገሩኻ ገለ። ያ። እቲ ጸገም ግን ዘይምርዳእ፣ እቲ ቋንቋ ዘይምርዳእ ንዓኻ ምናልባት ኣትሕት ኣቢልካ ደረጃኻ ጸኒሑ ክኸውን ይኽእል እዩ። ስለዚስ ሓውካ ኣብኡ ምምጽኡ ንስኻ ብጣዕሚ ኢኻ ትኸስብ። ኣብ 3 ወርሒ መጺኡ ክኢልዎ ጽቡቕ ገይሩ፣ እንተኽኢልዎ ንስኻ ምስኡ ኢኻ ትዓቢ። ኦልሬዲ ንዓኻ በዚ ዝርዳእካ ቋንቋ እዩ ከረዳእካ። ከረዳእካ። ስለዚስ ምናልባት ከምዚ ንገብር ሰባት ተለናስ ብጣዕሚ ኣሎ፣ ኣሎ፣ ኣሎ። እዚ ጌጋ ልሙድ እዩ። ኣሕዋትናስ ከነምጽኦም ኣለና ናባና። እዚ ልሙድ እዩ። ሰባት ክትሰብር ከለኻ ሸር ክንገብር ንኽእል ኣለና። ያ፣ የዕልሉኻ እዮም ካብ ገለገለ። ያ። ባ፣ ከምዚ ከምዚ እንዲ ኮይኑ ገለ መለ ብልካ ይብሉና። እዚ ዓብይ ኢልካ ንዓኻ ክንዛረብ ተዘይከኣልና፣ እዚ ልሙድ ኣሎ እዩ፣ ኣሎ እዩ፣ ኣሎ፣ ያ። ኣየትውን እዮም። ዘየትውሉ ምክንያት ሕጂ እሱ እዩ። ካልኦት ግን ርአዮም ሕጂ። ንኸይድ ናብ በዓል ኢንድያ እንተ ደኣ ኸይድካ ሕጂ፣ ኢንድያስ ከመይ እዮም? ያ። ስራሕ ኣብዛ ዓዲ ዝረኣያ፣ ኣብዛ ዓዲ ዳርጋ ተቋፂሮም ኣለዉ ኩሉ ነገር። እንታይ ስለ ዝኾነ እዮም? ምክንያቱም ዘለዎም ናይ ምጥምማር ምትሕሓዝ ናይቲ ኮሚኒቲ፣ ፕላስ ኣለዎም ከዓ ክእለት ኣለዎም። ደፎ ካልእ ነገር ይትረፍ እሞ ናይ ኮሚኒኬሽን ክእለት ኣለዎም። ናይ ምርዳእ ክእለት ኣለዎም፣ ናይ ምዝራብ ክእለት ኣለዎም። ሕጂ ናይ ምዝራብ ክእለት ስለ ዘለዎም ፅቡቅ ነንሕዶም እንዳተዘራረቡ በቲ ቋንቋ እንዳተዛረቡ ድዮም ዋላ ገለ እናገበሩ ድዮም እንዳተሓቋቆፉ እዮም ዝኸዱ። ኣባና ግን እቲ ዝዓበየ ፀገም ሕጂ ርኢኻዮ ዋላ ሓደ ስራሕ እንዳሰራሕካ ከለካ ሲ እንታይ ተባልካ ስሕድ ያ፣ ስኪል ጥራሕ ዘይኮነስ እናተባልካ እቲ ምትሕብባር ስለ ዘይብልና ኢና። ምትሕብባር እዩ። እቲ ስራሕ ስለ ዘለና እምበር ዝዓበየ ስኪል ጥራሕ ስለ ዘይብልና ኣይኮነን። እስፔሻሊ ኣብ ካናዳ ጥራይ ዘይኮነስ እስፔሻሊ ኣብ ትኽእል ተፈክስ ኤርትራዊ ንኤርትራዊ ዘሕምቕ እምበር ንኻልእ ኣይሕምቕን እዩ። ያ መቸም በዚ ናይዚ ዓዲ ጥራይ ነው ሕጂ ክንዛረብ ተደኣ ኮይና በቲ ዘለናዮ። እሱ ድማ ፀገም ኣለዎ ንምባል እዩ። ኣብ ካናዳ እቲ ንምትሕግጋዝ ዘለና ዓቕሚ ምክፋል ስራሕ ኣብዚኣ እኮ ሪኢኻ እታ ሕጂ መፅያ እታ ዝነበርና እታ ኤርትራ ንገብራ ዝነበርና ኣካይዳሲ ኣብዛ ዓድኻ ክንደግሞ ንደሊ። ኣብዛ ዓድኻ ክንደግሞ ንደሊ ግን ኣይሰርሕን እዩ። ኣይሰርሕን እዩ። ሕጂ ኣስበ ሕጂ እቲ ናይ ኤርትራ ናቱ ክካየድ ኣለዎ፣ ናይ ኣፍሪቃ ናይ ዝኾነ ሃገራት ናቱ ክካየድ ኣለዎ፣ ናይ ካናዳ ናቱ ክካየድ ኣለዎ፣ ናቱ ሲስተም ኣለዎ ንብሎ እስቲ። ኣብዛ ዓዲ መፂኻ ከመይ ጌርካ ካብ ሓንሳብ ኮይንካ ነቲ ናይቲ ዓዲ ብድሆታት ክትብድሆ ዘለካ? ኩላትና ጋይሽ ኢና፣ ኩላትና ሓደሽቲ ኢና፣ ኩላትና ነዚ ቦታ እዚ ኣይንፈልጦ ኢና። ስለዚ ሓደ ሰብ በይኑ ክወፅእ ኣይክእልን እዩ ኣብዚ ዓዲ። ሓደ ሰብ ክወፅእ ስለዘይክእሉ ግን ናትካ ድጋፍ የድልየኒ ኢና። ናትካ ድጋፍ የድልየኒ ኢና። ንስኻ እውን ከምኡ ልክዕ ማለት እዩ። ያ፣ ኩላትና እናተሓጋገዝና ያ። በብክእለትካ በብቲ ዘለካ ሸር እናገበርካ እናተሓገዝካ ተኸድካ እንዳደለልካ ኢኻ ትኸድ። እንዳደለልካ ኩሉ ነገር እናፈለጥካ ኮንፊደንት እንዳኾንካ ዋ ክሰለኒ እንዶ ደሓን ክሰለኒ እንዳበልካ ትኸድ። ካብ ክሰ ክረኽቦ እቲ ኢንፎርሜሽን ገለ እናበልካ። ሕጂ ከምዚ እንዳበልና እንተኸይድና ብፍላይ እዚኦም ግደፉ። ሕጂ በዚ ንዝሕና ንዛረቦ ዘለና ብፍላይ እዚኦም ናትና ዕድመ ዘለና ሰባት። እዞም ናትና ዕድመ ዘለና ሰባት ኣብዚ ዓዲ ዕድመን ጥዕና እንተ ሂብና 30 40 ዓመት ክንነብር ኢና ምሽ? ያ ድሓን ክንምለስ ክንምለስ ከዓ ምለስ ኢና ፀገም የብሉን። ግን ሓፈሻዊ ግን ክንምለስ ኢና። ኣይ ኖ ምለስ ኢና። ግን ሓፈሻዊ ስ በቃ ዝመፂና ዘለና ስታይ እሞ ፍሉጥ ነገር እዩ። ዝኾነ ነገር ዝኾነ ሓድሽ ነገር ተዘይሃሉ ሰብ ኢና ክንነብር ማለት እዩ። በርግጥ። ሶ እዚ ዘለና ኩነታት ከምዚ ዘለናዮ እንተ ደኣ ከይድና ዋላ ሓንቲ ብዛዕባ ክንበፅሖ የብልና። እዚ ከዓ እቲ ምትሕብባር የብለካ ኣለኹ ማለት እዩ። ንሕና ነንሕድና ክንደጋገፍ ተዘይክኢልና፣ ነንሕድና ሸር ክንገብር ተዘይክኢልና፣ ነንሕድና ክንተሓላለ ተዘይክኢልና፣ ኣብ ሓደ ስራሕ እንዳስራሕና ወይ ድማ ኣብዚ ሓደ ሰብ ተሸጊሩ እንዳረኣናዮ ከለና ብሓን በዓል ፍልጥ እንዳበልና ረረጊፅና ክንከይድ ተባሂልና ማለት እዩ። ዋላ ሓንቲ ይንበፅሐና። ከም ሕብረተሰብ ከማን ጠቕላላ ኢና ክንወድቕ። ጠቕላላ ኢና ክንወድቕ ማለት እዩ። ትማሊ ነግረኩም ነይራ ቆላልና ስታይ ኢለኩም ኣብዛ ዓዲ ናይዛ ዓዲ ደቂ ዛ ዓዲ ሲ ናይ ሜንታል ኢሹ ኣለዎ። ስፔሻሊ ድሕሪ ዝተወሰነ ግዜ ይኹን ሕጂ ዘለና ንቐፅል ምርኪና ፋይናሊ ዋላ ናይ ሜንታል ኢሹ ንገብር ኢና ዝተፈላለዩ መፂ እሱ መፂ መፂ እያ። በርካሲ ሰብ በበይኑ እንተ ደኣ ዝኸይድ ኮይኑ በበይንኻ እንዳኸድካ ከዓ ነዚ ናይዛ ዓዲ ህይወት ወይ ድማ ናይዛ ዓዲ ናብራ ኩሉ ክብደት እዩ ዋላ እቲ ዘሎ ነገራት ክንፀሮ ዘሎ ተኽእሎ ናብ ሓደ እዩ ይኸይድ። ሕጂ ሰባት ፈቲዮም ኣይኮኑን ናብ ዘይተደለየ ድራግን ናብ ዘይተደለየ ገለታት ዝኸዱ። በቃ ካብ ቁፅሮም ላዕሊ ስለ ዝኾነ እዮም። በቃ ካብ ቁፅሮም ላዕሊ እምበር ኣብዚ ኾንካ ኣብዛ ግዜ እዚኣ ኾንካ ትሪኦም ኣለኻ ነዚኦም ሰብ ሕማቕ ዝገብሩ ወይ ድማ ሕማቕ ኩነታት ዘለዉ ኣብ ድራግ ዘለዉ ድዮም ኣብ ካልእ ካልእ ዘለዉ ንሪኦም ኣለና ምሾ። ኣብዛ ግዜ እዚኣ ኮይንካስ እንታይ ኢና ንዛረበሎም ኣለና? ኣብ ሕማቕ ኩነታት ከም ዘለዉ ምሾ። ግን ኣብ ሕማቕ ኩነታት ከም ዘለዉ ኢልና እንዳዕለልናሎም ሲ ድሕሪ 3 4 ዓመት ከዓ ሓደ ምሳኻ ኮይኑ ዘዕልሎም ዝነበረስ ናብኦም ኣትዩ ትሪኦ። ዋይ እንታይ ኮይኑ ናብኦም ኣትዩ? ኣይፈልጦን ስለ ዝኾነ እቲ ናቶም ቦታ ይፈልጦ እዩ፣ ግን ካብ ቁፅፅሩ ንላዕሊ ኮይንዎ ኣሎ እቲ ኩነታት። እቲ ህይወት። የስ፣ እቲ ህይወት። ሕጂ ከምዚ ንኸይከውን ኢኻ ሕጂ እቲ እንተ ደኣ እቲ ኮሚኒቲ ሃልዩ እቲ ንሕና መንእሰያት ኮንካ ኣብ ከባቢኻ ዘለዉ ሰባት ብብዝሒ ይሄን ምሄን ትበሃል እንተ ደኣ ኮንካ ዘሎ ፋይናንሳዊ ይኹን ኢኮኖሚ እቲ ኩሉ ነገራት እናተሓባበርካ እንተ ደኣ ትኸይድ ኮንካ ግን እዚ ዘሎ ክመፅእ ዘለዎ ክእለት ውሑድ እዩ። ያ ውሑድ እዩ። ካልኣይ ከዓ ክንተሓባበር ተኮይና ሲ መሰረታዊ ነገር ኣሎ መጀመርያ። የጋጥመካ ዶ ኣብዚ ዓዲ ይኮነንስ ዋላ ኣብ ዝኾነ ካልእ ሃገራት ማለት እዩ። ንሕና ብኣፍሪቃ እናመፂና እሱ ኢና ንፈልጦ። ሰብ ዋላ ሓበሻ ከሎ ሰላም ኢልካ ዘይሓልፍ ሰብ ኣሎ። ትዝክሮ ተኾን ከስ ኣብ ካምፓላ ሓደ ግዜ ሲ በጊርና ወግ እናገበርናስ ንኩሉ ሰብ ሰላም ሰላም እናበልና ንኸይድ ነርና። ሰላም ንብሎም። ተመሊሶም ከምዚ ኢሎምስ ኮይና ንፈልጦም ደን ገለ ኢሎምስ ይጥምቱና። ስለዚስ ጌጋ ገበርና ንሕና ፅቡቅ ኢና ጌርና። ኣብዚ ከዓ ልክያስ ከምኡ ክንልምድ ኣለዎ። ሜቢ ገለ ገለ ሰባት የጋጥሙካ እዮም። ምናልባት ዋላ ንሕና እውን እኮ ንገብሮ ኢና ኣይንገብር ማለት ኣይኮነን። ወይ ኣስኪልካ ገላ ትኸውን ትኽእል ኢኻ፣ ግን ብዝተኻለካ መጠን ሓቑፋ እዩ ሰላም ትብሎ ኣለካ። ካናዳውያን ኣይፈልጠን እዮም ንዓና። ኢሚግራንት መፂኦም ግን ከመይ እንዳሰሓቁ ንዓና ቅበልና ስራሕ ክደሊ ከይድካ ወይ ዝኾነስ እንዳሰሓቁ ገለ ከም ናይ ነዊሕ ዝፈልጡካ እዮም። ስለዚ ሓደ ክንገብሮ ዘለና ዝብል ቅድሚ ናብቲ ናይ ስራሕ ምትሕብባር ድዩ ናይ ክእለት ምልውዋጥ ድዩ ገለ ከማን ጃስት ትፍለጦ ትፍለጦ መጀመርያ ዝኾነ ሰብ ብፍላይ ካብ ሓበሻ እንድሕር ኮይኑ ከማኸ በቃ ሰላም ኢልካ ክትላለዮ ክትክእል ኣለካ። ስለዚ እቲ መሰረታዊ ነገርስ እሱ እዩ። ካብዚ ዝጅምር ብርግጽ። ካብዚ ዝጅምር። ካብዚ ዝጅምር ስራሕ። ኢቨን ኣብ ካምፓላ ሰብ ሰላም ኣይብልኒ ገለ ምል ነይሩ ሮቢ። ገዲዱ ኣብዚ ዓዲ። ዋ፣ ኣነ ሰላም ኣብዚ ዓዲ ቢሉ። ኣብዚ ዓዲ፣ ነዚ ዓዲ ምርግ፣ ኣብዚ ዓዲ ሰላም ንድልና ኩላትና። ግን ከምዚ ይብል፣ ሕጂ ንሕና ከም ሕብረተሰብ ኤርትራውያን ኢና። እቲ ዘዕብየና ባህሊ ኣለና። I don't know፣ ኣብዛ ዓዲ ምናልባት እቲ ካልቸር፣ ሰላም ኣይትብል ሰብ ገለገለ ዝብል የለን። ሰላም ኣለኻ እዩ። ግን ኣብ ዩጋንዳ ንኣብነት ሰብ ከምኡ ይብል ነይሩ። ኣብዚ ዓዲ እኮ ሰላም ኣይበሃልን እዩ። ሓድሽ ዲኻ ገለ ብለኻ። ኣብዚ ዘመን እዚ እዮም ከምኡ ገይሮም። መን እዩ ክስታይ ዝገብሮ? መን እዩ? ንሕና ኤርትራውያን ኢና። ኦኬ፣ እቲ ካልእ እቲ ስኪል ዘድልዮ ትምህርቲ ንምሃር፣ ነቲ ስራሕ ንረኽቦ ነዚ ዘድልየና ባህልና ግን ከነጥፍእ የብልና። ሰላም ናይ እግዚኣብሄር እዩ። ስለዚስ እሳ ዘኪራትኒ፣ እቲኣ መሰረታዊ ሲ እንታይ ክኸውን ዘለዎ? መሰረታዊ፣ ያ። ካብዚ ይጅምር። ሰላም እንታይ? ካብዚ ይጅምር። ካብ ምንታይ ግን ትብሎ ንስኹም ክሩብተይ? ኣነ ካብ ትዕቢት ኣይብሎን ወይ ካብ ገለ ኣይብሎን። ምኽንያቱ እሱ እዩ ወይ፣ ንኣብነት ተስፎም ሲ ኣብ ኣፍሪቃ እንድሕር ሰብ ሰላም ድብል ነይሩ፣ ሰላም ናይ ሰላም ሰብ እንድሕር ነይሩ፣ ኣብዚ መፅእ ከመይ ገይሩ እሞ ሰላም ክገድፎ? ኣብዚ መፅእ ግን ይቕየር፣ ገለ ዝቕይሮ ንፋስ ናይዛ ዓዲ ከምዚ ፀገም ከምዚ ከመይ ገይረ ኣለኩም መሲለኩም? ጭንቀት ይኹን ወይ ልዕሊ ዓቐን ሓሳብ ይኹን፣ ነዚ ኣብ ገዛ ኣብ ኣስቤዛ እንዳገበረ ከሉስ ዘለዉ ነገራት ዝሓስብ ዶ ይኹን ንዓኻ ዘይርእየካ ደይስተበደልካ? ከምኡ ክኸውን ይኽእል እዩ። ኣለዉ እዮም ሰም። ቀጽል። ከምኡ ክኸውን ይኽእል እዩ። ግና ነዚ መጀመርያ ነዚ ከነወግዶ እንተኾይንና እንታይ እዩ? ሓደ ሰብ ስራሕ ማለት ስለ ዝወፈረ ስራሕ ጥራሕ ከየሪ ኣይኮነን። መጀመርያ ጥዕና እዩ ዘገድሶ። መጀመርያ እተን 8 ሰዓት ኦኬ፣ ስራሕ እዩ። ብድሕሪኡ ትኸዶ ቦታ ግን ምስ መን ትኸይድ? ኣብ ከባቢኻ ዘለዉ ሰባት እንታይ ትመርጽ? ኢቭን ቦታ ንባዕሉ ኣበይ ቦታ ትኸይድ? ኩሉ እዚ ክንፈልጦ ኣለና። ምናልባት ኣነ እንድሕር ነዚ ተደልየ ቀጻሊ ንዓና ዝብለካ ኮይነ ኩሉ ግዜ ክትከይድ ኣይትኽእልን ምሳይ። ወይ ክትሓስብ ክትክእል ኣለካ። ብዝበልኩኻ ጥራሕ ክትከይድ የብልካ። መብዛሕትኦም ሰባት ዝጭነቑ ወይ ድማ ከምዚ ብሕታውነት ዝስምዖም ሰባት የሕዋትና ኣለዉ። ኣብ ከባቢኦም ሰብ ክህልዎምስ ግን በይናውነት ገለ ይስምዖም። ስለዚ ነዚ መጀመርያ ነብስኻ ምቁጽጻር፣ በቃ ነብስኻ ምቁጽጻር። ገለ ሰባት ምናልባት ንስኻ ዘለኻዮ ብዙሓት ሰባት ነይሮም እዮም። ከመይ ገይሮም ግን ኣምሊጦም ኣለዉ፣ ናቶም ምሳይ ምኻድካ ምርኣይ ማለት እዩ። ናቶም መንገዲ ምኽታል። ካልኣይቲ ቃልሲ ኣላትኒ ንዓይ። ሕቶ ንኩላትና ማለት እዩ። ኩላትና ብኣፍሪቃ ዝሕወል ኣለና። ኩላትና ንሓወል ኢና። ኦኬ። መብዛሕትኡ ሰብ ብፍላይ ኣብዚ ሕጂ ኢቭን ክሳብ ሓዳር ከይተረፈ ዘበኣስ ነገር ኣሎ። እዚ ሓወላ ዝበሃል። እዚ ሓወላ ዝበሃል ከመይ ዝበለ እዩ? ከመይ ዝበለ? እስከ ሓደ ሰብ ክሕውል ኣለዎ ዶ የብሉን ኢላሲ ብዙሕ ነገር ይለዓል ከኒ እዩ፣ like፣ ኣነ። ያ። ኣብዚ እንታይ ንገብር ኣለና? እንታይ ንገብር ኣለና ንብል? ረብል ነይሩ እስኪ። ሳይማዕ ነይሩ ጀምራ። ያ። እንታይ ይግበርልካ? እዚ ናይ ኩሉ ሰብ ሽግር እዩ። ብጣዕሚ እቲ ዝዓበየ ሽግር ከማን እዚ ኮይኑ ይስምዓና እዩ። ያ። ኣሎ ሽግር ማለት ሕጂ። መጀመርያ ሮቤል ዝዕውል ዶ? ያ። ያ፣ ኣነ ይፈልጠካ እያ፣ ግን ምናልባት ገለ ገለ ሰብ እዚ፣ ያ። ዋ፣ እዚ ከምዚ እንደ ገለ ብለካ። ኩሉ ሰብ ሓደ ዓይነት ህይወት እዩ ዘለዎ። I don't know፣ ዘይሕውል ሰብ ኣሎ ትብሎ ኢኻ ኤርትራዊ? I don't think so ደሎ። I don't think so። ኣለ፣ ኣለ። ወላ ዲኻ ሓደ ኮይንካ ስኻ ኣለ። ኣለዉ ኻ፣ ዕድለኛ ኢኻ። ዕድለኛ ኢኻ ትብሎ፣ ዘይሕውል ሰብ ሳንዲ? ብጣዕሚ ዕድለኛ። ያ። በርከሲ፣ ሕጂ ሓፈሻዊ ናብኡ ክንመጽእ እንተ ደኣ ኮይንና፣ ኣማራጭ የብልካን። ከምዚ ኣማራጭ ዘይብሉ ነገራት ኣእትዎም ነገራት ኣለዉ እዮም። ገለ ገሊኦም፣ ገለ ገሊኦም ከዓ ብፍቓድካ ትገብሮም ከዓ ኣሎ እዩ። ሕጂ ብክልተ ነገራት ኢና ክንገልጾ ንኽእል። እቲ ኣማራጭ የብልካን ትብሎ ንብለሉ ምኽንያት እንታይ እዩ? ሓደ ሓውኻ ወይ ሓንቲ ሓፍትኻ እንተ ደኣ ሃልያትካ ኣብዚ ኣፍሪቃ፣ ክውሕድን ክበዝሕን ይኽእል እቲ ዓይነት ዝሰዶ ኣማውንት እምበር፣ ገንዘብ እምበር፣ ግድን ክትሕውል ኢኻ። ኣይተርፈካን። ግድን ክትሕውል ኢኻ፣ ኣይተርፈካን። በርከስ ብጥሜት ክሳብ ዘለኻ፣ ብሰንኪ ጥሜት ዝኣክል ዝኾነ ነገር ክትከውን ኣይትደልያን ኢኻ ማለት እዩ። ወይ ኣይትደልያን ኢኻ። So፣ ትሕውል ኢኻ ግድን፣ ግን እቲ ሓዋላ ዝበሃል ነገራት ከመይ ጌርና ኢና ክንቆጻጸሮ ዘለና? ንሕና ሕጂ ዩጋንዳ ነይርና ኢና፣ ኢትዮጵያ ነይርና ኢና። ያ። So፣ ሱዳን ኣይነበርና፣ I don't know፣ ናይ ሱዳን፣ ኢንትረስት ሱዳን ሎም ሰብ የለን ዳርጋ፣ ብውሑድ ሰብ እዩ ዘለኹ። ሕጂ እዚአን ግን ነይርና ኢና። ሕጂ ኣብኡ ክንነብር እንከለና ከመይ ጌርና ንነብር ነርና? እተን ዝመፃና ዝነበርና ገንዘብ ከመይ ጌርና ማኔጅ ንገብረ ነርና? ፕላስ ከመይ ጌርና ተወሳኺ ነገራት ንፈጥር ነርና? ንሪኦ ንፈልጥ ኢና፣ ፅቡቅ ጌርና ንፈልጥ ኢና። ሕጂ ናብ ከምዚ ዓይነት ኩነታት ክኣትውሉ ዝኽእሉ መንገዲ ክሰናድየሎም ብጣዕሚ ዝዓበየ ፅቡቅ እዩ፣ ዝዓበየ ነገር እዩ። ሕጂ እንታይ እዩ እቲ ካባኻ ጥራይ ክፅበይ ካብ ዘይኮነ፣ እንተ ደኣ ንሳቶም ከዓ ባዕላቶም ወፊሮም ኣትዮም ዝኾነ ነገር ክገብርሉ ዝኽእሉ ከምዚ ዓይነት ድምፂ ከማ ማለት እዩ። ከም ምሳሌ ፅቡቅ እዩ። ግን ሓፈሻዊ ክንዛረብ እንተኾይንና መነባብሮ ንፈልጥ ኢና ናይ ዩጋንዳ፣ መነባብሮ ንፈልጥ ኢና ናይ ካምፓላ፣ ናይ ኢትዮጵያ። ሕጂ ከክንደይ ትሰደሎም ፍሉጥ እዩ። ልዕሊ ዓቐን ዝስደሎም ሰባት ንፈልጥ ኢና። ሕጂ ኖርማል ኣብዚ ዓዲ እዚ እንታይ ሰሪሕካ ክትምፅኣሉ ገንዘብ እንታይ ንብለና? እቲ ዝበዝሐ ኣቨሬጅ ስራሕ ናይዚ ዓዲ ሲ ኣብቲ ሚኒማም ዌጅ ዝሰርሕ እዩ እቲ ኤርትራዊ ምሾ። So 15፣ 16 ክሳብ 18 እንተ ደኣ እናተኸፍለ ዝኸይድ ክህሉ እዩ ብወርሓዊ ሲ፣ I mean ሰዓት ካብ 2500 ተበፂሑ ክሳብ 3000 እቲ ኣቨሬጅ ክፍሊት ማለት እዩ። እዚኦም እንተ ደኣ ኮይነን እተን ክፍሊታትና ንሕና ኣብዚ ነጥፍኦ ዘለና ወፃኢታት ክንደይ እዩ ኣብዚ ዓዲ? ገዛ ክራይ ኣለካ፣ ሲንግል ተኾንካ 600 ኣለካ፣ ፋሚሊ ተኾንካ ከዓ ክሳብ 1400፣ 500 ኣለካ። 700 ንኸፍል ኣለና፣ 600። 700፣ 700 ኣለካ ኢና። ያ። ሕጂ ረ ካብዚ ይጅምር ማለት ዓበይቲ መኪና ኢንሹራንስ ኣብዚ ግዜ 500 በፂሑ ኣሎ። ሰቦ። ካልእ መግብኻ 300፣ 400 ክትውድእ ኢኻ ግድን። ገለ ትገብር ኢኻ፣ ካብዚአን ክንደይን ክተርፍኻ ሽዑ? ኦልሞስት ናብ 2000፣ ናብ 2000 ገለን እተን ገንዘብ ከይደን ማለት እዩ። ኣብቲ ወርሓዊ ወፃኢታትካ። ፕላስ ሓዋላ ሓውል ወዲአን። ልክዕ ካብ ፔቸክ ናብ ፔቸክ ጥራይ ትኸይድ ኣለኻ። ካብ ፔቸክ ናብ ፔቸክ። ሕጂ ከምዚ ዓይነት ህይወት እዩ ዘሎ። ኣብ ኔጌቲቭ ዝኣትዉ እውን ኣሎ። ካብ ፔቸክ ናብ ፔቸክ ተኸይድካ ዕድለኛ። ኣብ ኔጌቲቭ ዝኣትዉ እውን ኣለዉ። ያ። ብክረዲት ካርዶም ሰይ ከምዚ እውን ኣሎ እዩ ሕጂ። ሕጂ ነዚ ዝመፀሉ ድማ ከምዚ ጌርካ እንዳሰደድካ እንከለኻ ከዓ፣ ክላ እንታይ መሰዲድልና፣ 100 ዶላር ሰዲድልና፣ 200 ዶላር ሰዲድልና ኢልካ ትበሃል ኢኻ። ንስኻ ኣይጠዓመካ፣ ንሳቶም ከዓ ኣይጠዓሞም። ማለት ኣይጠዓሞም ክብለካ ሕጂ ንዓኻ ከማርሩ ማለት እዩ። ያ፣ ከማርሩ። ከመይ ጌርካ ትነብር ኣለኻ፣ ከመይ ጌርካ ተምፅእ ኣለኻ እቲ ገንዘብ ግን ኣይፍለጥ። ሕጂ ዝዓበየ ናትና ፀገም፣ ሕጂ ነዞም ኣብዚ ዘለና፣ ኣብዚ ቀዳማይ ዓለም ዘለና ማለት እዩ፣ ኣብ ካናዳ ዘለና። ሕውል እንከለና ኣብ ኤውሮፓ ዘሎ። ያ፣ I don't know፣ ናይ ኤውሮፓ ስለ ዘይንፈልጦ ከምዚ ናይ ፅቡቅ ጌርና፣ I know፣ ፈልጦ ናይ ኣሕዋትና ኣለውና እዮም ግድን፣ ብርግፅ ግን፣ ኣነ ኣለውና እዮም፣ ግን ንሕና ባዕልና ኢና ተሓዊልና። ኣብዚ ደረጃ በፂሕና። ፈልጦ ኢና። ሕጂ ግን ሓፈሻዊ ኣነ እንታይ ይብል? ንኣብነት ሓደ ሰብ ፅሬት ተባዕታይ ኮይኖም፣ ኣብ ምንታይ ኢኻ ትሰርሕ ኢሉ ክሓቶ ከሎ ካብ ኣፍሪቃ ሓደ ሰብ ኣብ ፅሬት እዩ። I don't know፣ ሰብ ሚእቲ ኮይኑ እምበር ኣብ ፅሬት እዩ። ኣነ ግን እንታይ ምበልኩ? ከምዚኣ ገይረ ሞባይለይ ከፊተ እንታይ እንታይ ይሰርሕ ከም ዘለኹ እንደገና መርሕያ። እዚ ገይረ እየ ኣሜሪካ ዘለኹ፣ እዚ ገይረ እየ ኣሜሪካ ዘለኹ። ያ፣ እዛ ገይረ ሰድርካ ዘለኹ። እዛ ገይረ ሰድርካ ዘለኹ እንተ ርኢካዮ ሲ እንታይ ኢኻ ትገብር? እንታይ ሰብ እዚ ሕጂ እንታይ ዓይነት፣ ንእሽተይ ብዛዕባ ያ፣ ትፅቢታቱ። ፕላስ ንዓኻ ንእሽተይ ክሕግዘካ ክጅምር እዩ። ኢቭን ዋላ ሰዲድካሉ ገንዘብ ካብ ደሓን ዲካ እቲኣ ትመፅእ እያ ትፈንድ ነበራ ክቁጥበን ክጅምር እዩ ማለት እዩ። ጨልና ተደኣ ሃልይዎ፣ ደሓን ናይ ባዕሉ ክንደይ ስራሕ ኣለዋን እሞ፣ ክንደይ ደሓን ስለ ዘለና ክብለካ ይጅምር እዩ። ያ። ከምዚኣ ክብለካ ተጀሚሩ፣ ንስኻ ዓቢ ተስፋ ኢኻ ትገብራ ዝሓንካ ማለት እዩ። ዓቢ ተስፋ። እምበርከሲ፣ ከመይ ትሰደሉ ዝነበርካ ደሓን 150 ስደደለይ እዛ ወርሒ እዚኣ ክብለካ ከሎ፣ ክትብለካ ከሎ፣ ይሓልየልካ ከም ዘሎ ኢኻ ትርኢ ዘለኻ። ተስፋ ትገብር። ተስፋ ትገብር። ዓቢ ወዲ ሰብ ዘንብሮካ ተስፋ እዩ። ግን ከምዚ ዝገብር ተደኣ ኮይኑ፣ ንስኻ እንታይ ትሰርሕ ከም ዘለኻ ወይ ድማ ኣበይ ጌርካ ትምፅእ ከም ዘለኻ ተራ ፈሊጡ እዩ። ኣይኮነን ካናዳ ስለ ዘለኻ፣ ካናዳ ቆፅሊ ሸምቲትካ ዝመስል ገለ ዝመስል ክንደይ ሰባት እዮም ዘለዉ። ብዙሕ ሰብ፣ ያ። ብዙሕ ሰብ። ካናዳ ጥራሕ ዘይኮነ ሲ፣ ሰኪ ካናዳ ያ፣ ሓፈሻ ካናዳ። ብሓፈሻ ካናዳ ሕጂ ሲ፣ እኮን ኢንፍሌሽን ኣጋጢሙ ኣሎ። ስለዚ ኣተሓሕዛ እንዲ ኣለኩም፣ ይዕለኩም ስራ ነይሩ። ሕጂ ናይ ኦኬ። ኢላ ኣርኪ ያለ፣ ዝኾነ ሓደ ኣጋጣሚ ሰላም ክብል እየ። ፊልድ ኣብ ካምፓላ፣ ኣብ ኢትዮጵያ እኳ። ኣብ ኢትዮጵያ። ሓደ ግዜ። እንጂ ሓደ ግዜ ነርና። ኢላ ሓውና ትሰምዕ ዘለኻ። በዚ ኣጋጣሚ መጀመርያ ሰላም ትሓልፈልካ ኣሎ። ደሓር ከዓ ሮቤል ኣብ ኣዲስ ኣበባ ምየረ፣ ሕጂ ካብ ዝኸሚ ኣሎ። ይዛረብ ኣሎ። ምናልባት ተጋጊ ተኾይኑ ሓቂ ድዩ ሓቂ እንካ ናባኻ። ኣብ ኮመንት እንታይ ትፅቢታት ከ ናይ ኣፍሪካ ስጋ ነፃልካ ተመዛዛኒ እዩ ትወዲ ሓቂ ሓሽ ከምዚ ዋላ ንዋዘይ ዶም ፀበሊ ዋላ ናይ ክሳይ ግን ነዚ ኣብዚ ዓዲ ሽኳ ኢሉ ሓደ መዓልቲ ላንሸ ኣይድቀሰን ነይሩ። ኣነ ስራሕ ትሰርሕ ሰላም ይገርም ምስ ቤት ሰላም ከመይ ከ ተራገኘስ ካብ ስራሕ ግዲ ገዛ ከይድ ነይሩ። ሕጂ ኣብቲ ግዜ ስኻ ክንደይ ኣዋርሒ ገይረ ነይሩ? I don't know። ሓሙሽተ ኣዋርሒ፣ ሽዱሽተ ኣዋርሒ ገለ። ሕጂ ድራይቭ ገይረ ዝተደሎ። ማርኬት እንተ መኪና ገዚእና ገለ ምስ ያ ፊልም መኪና ገዚእና ገለ ጽቡቕ እምበር። ሕጂ ዳ እንታይ ናይ እንታይ ኣለኻ ምስ ስራሕ ገና ሕጂ ስራሕ ይምለስ ኣለኹ ገዛ ኢለ። ኣብ እንታይ ከሰርሕ ኢሉ ንሽዑ ከሎ። ሄላ ከይ መገናኛ ሓያለት ነገራትና። መገናኛ የተባበሩት ንጠፈው ቀና ገይደ ያ። ኣቆጣጠር። ክንደ ዝኾን ባላ ሰንዶስ ኣብ ከምኡ እየ ፅሬት ዝሰርሕ ኢለ። ኣፍታ ረባዕ ከ ናብ ፅሬት መኪና ጌርካ ትኸይድ። ናብ ፅሬት መኪና ጌርካ ትኸይድ። ብጣዕሚ እየ ሰሪሐ። ሕጂ ብጣዕሚ ኣይሕሸምን እዩ ኣብ ኣፍሪቃ ናይ ድረግ ስራሕ ኣይሕሸምን። ምናልባት ላይክ፣ ዘይሕሰበሉ ነገር ኣብ ገዛና ስብል ኣሎ ማለት እዩ። ኢቭን የሕዋትና ኣለዋና፣ ኣዴታትና ኣለዋና። እንዳፅረያ ከለዋስ ቪክታር ኢና ንሪኦ። ኦ፣ ኣይርዳእካን እቲ ናተን እቲ ድኻም ናተን። ድኻም። እቲ ኣይኣምርን። ስለዚ ምናልባት ብኸምኡ ኢና ኩላትና ትግብሮ። ሓፈሻዊ ካብዚ ዝጅመር ሕጂ ማለት እዩ። ከምዚ ሰሪሑ ዝሰደልካ እንተ ደኣ ኮይኑ ሓደ ሰብ ኣብ ኮይንካ ከዓ ከመይ ጌርካ ዓይነት ሪስፔክት ክትገብሮ ዘለካ ማለት እዩ። ሰብ እዚ ከመይ ጌርካ ኢኻ ኩሉ ነገራት ዝገብረልካ ዘሎ ሲ በቃ ሓይሊ ክትህቦ፣ ክትድግፎ፣ ገለ ነገር ኣለካ። ሕጂ ንዕኡ ክትድግፎ ዘለካ መንገዲ ከዓ ገንዘብ ምግላል ኣይኮነን። ኣብ ኮይንካ ንስኻ ብነብስኻ እንተ ደኣ ሰሪሕካ፣ ንእሽተይ ወፊርካ እንተ ደኣ ኣቲኻ፣ ዋላ ገንዘብ ኣይትስኡ። ኣብ ከምዚ ኣብ ኢለ መፅአ ተልካዮ ሲ፣ ያ፣ ተስፋ ኣለዎ ዝቆልዓ። ስለቲ ኩነታት ብጣዕሚ ስለ ዘይተሓመቐ፣ ስለ ዝገበረ፣ ኣብዚ ዓዲ መፂኡ፣ ኣብቲ ዝመፅሉ ቦታ መፂኡስ ብጣዕሚ ተስፋ ዘለዎ፣ ሕጂ ተስፋ ገብር። የባክ እዩ። ክትሕግዝ ከለኻ ንስኻ መጀመርያ ስለ በቃ ትግል ማለት እዩ። እቲ ዝዓበየ ነገር ኣብዚ እዩ ክስርሓሉ ዘሎ። ካብዚ ዝጅምር ማለት ናይ ሓዋላ እዩ። ሓዋላ። ስለዚ እዚ ኣይንስደድ ገለገለ ኣይንስደድ ኣይኮነስ ኣይንስደድ ክኸውን ኣይክእልን እዩ። ክትሰድድ ኢኻ። ኩሉ ሰብ ሓውኻ የብልካን፣ ወዲ ሓውኻ ወዲ ሓፍትኻ ኣሎ፣ ወዲ ኣሞኻ ገለ ኣሎ፣ ገለ ገለ። ኣብዚኣ ግን ኣሰባቢና ንክብላ ዝኽእል፣ ክንሰድድ ከለና ከላይ ዋላ እሶም ሜቢ ኣይፈልጥዎ እዮም። ኣብዚኣ ግን ሓደ ነገር ማለት እዩ፣ ንኩሉ ሰብ ጥራይ ዘይኮና ንዛረብ ዘለና። ኣነ ላይክ፣ ዝፈልጦም ሰባት ኣለዉ ማለት ስፔሻል ዋላ እሶም ትህልዉ ትኽእሉ ኢኹም። ዝተሓተ ስራሕ ዝሰርሑ ማለት እዩ። የሕዋቶም ኣለዉ፣ ላይክ፣ ግን ብዝሓተ ስራሕ። እዚ ንኣብነት ናይ ኤርትራውያን፣ ናይ ሃፍታማት ኤርትራውያን፣ ጥሪት ዘለዎም ናተን ምዕናው ክኸውን ይኽእል እዩ። ወይ ኣብ ኣፍሪቃ ከምዚ ዝገብሩ ሰባት ኣለዉ። ሕጂ ምትሕስሳብ ኣነሲ፣ ንኣብነት ኣነ ምሳብ ዘለኹ ነቲ ኣብኡ ዘሎ ሓዊ ይሓስበሉ። ንሓስበሎም እዩ፣ ዝሓስብ እንዲ ዘሎ ግን፣ እቲ ኣብኡ ዘሎ ድማ ብዛዕባ እዚ ዘሎ ክሓስብ ኣለዎ፣ ከምዚ ዝበልክዮ ማለት እዩ። ሓዊ ናይ ጥሪት ከይተረፈ ከም ድፍዕፍዕ፣ ስዊት ከይተረፈ ወርዲ ኮይኑ፣ ዋላ ምስ ትምህርቱ ኮይኑ ሽግር ወይ ብዓዲ ስድራ ከም ዝሕግዝ ንዕኡ ጥራይ ከም ዘይኮነ፣ ከምዚ ምትሕስሳብ ምሻሉ ንምንታይ ብሓባር ጥራይ ትኺሙ ዝበሃል ነገር ሲ ኣለዉ ኸዓ፣ ክንደይ ሰባት ኣለዉ ኸዓ፣ ጨኪኖም ናቶም ሰብ ይሕግዙ፣ ኣሚን ኣሕዋቶም ይሕግዙ። ብዝተፈላለዩ ምክንያት ብምንቅስቃስ ይገድ ኣሕዋቶም ጭቆና ይፈትዉ እንታይ ይገብሩ? ክነብሩ ስለ ዘለዎ ያ፣ ያ፣ ሓደር ተግብሩ ሰባት ድማ ኣለዉ። ያ፣ እዚ ጽቡቕ እዩ። ማዕረን ሓደ ካልኣይ እውን ንሕና እውን ክንገብሮ እንተ ደኣ ወይ ኣነ ካብ 100 ዲኻ 200 ሪስክ ኢለ ክሰድድ፣ ንኣብነት ዩጋንዳ ነይረ ኣነ፣ ኣዲስ ኣበባ ነይረ። ኣብኡ ስራሕ ዘለዉ ሰባት ንፈልጥ ኢና። ናብኦም ደዊልና ከዓ ከምዝን ከምዝን ሓወይ ኣሎ ወይ ሓፍቲ ኣላ ወይ ዓርኪ ኣሎ። ዝኾነ ሰዓት ኣለካ ጸጋ ገይርናዮ ሕራይ ዘይብልና ኢና። ሕጂ እቲ ጸገም ሲ ናይ ኣሕዋትና ናይ ደቡብ ዘለዉ ጥራይ እውን ኣይኮነን። ወይ ድማ ሓወላ ኣይንስደድ ወይ ንስደድ ኣይኮነን። ኦኬ፣ ተኺልና ንሓግዞም። ኣሳብ ኣቢልና ግን እሞ ኣብ ከምዚ ቦታ ከም ዝወጣ ስራሕ ኣሎ። ምናልባት ሕጂ ሙያ ዘይክእልዎ ይኽእል፣ ድሕሪ ግዜ ግን ሙያ ኮይኑ ስለ ዝኽእል ኣብ ከምዚ ቦታ ኣይክስራሕ ንብሎ። እንተ ደኣ ከም ኢልናዮ ክሰርሕ ኣይከኣለን ግን ዋላ ከምዚ ስራሕ ከም ዝነበረ ትኽእል ኢኻ። መጀመርያ ግን ንሰይ ግዜ ኣገስ ግዜ ክንህቦ ኣለና። ግዜ ክንህቦ ኣለና። ብድሕሪ ግን ናብ ካሊእ ሳይክል ይወስድ። እጃን እንታይ ትብል? ለሲና እዚ ንሕና ንዛረብ ዘለና ብዛዕባ ሓወላ ምስ ረግስ ስለ ድመፃና ኢና። ኣብኡ ድማ ነርና ኢና። ኣብኡ ከለና ሲ እዞም ኣብዚ ዝነብሩ ሰባት ነበሩስ ተስፋ ንህቦም ነርና ዶ? ወይ ከምዚ ኣጆኹም ንብሎም ነርና ዶ? ንርድኦ ነርና ዶ? እቲ ዝሰምዑ ዘሕልፍዎ ዝነበሩ ህይወት ዶስ ከም ዓለወ ክሰምዑ ዘሎ ተሓግዘና ኣለና። ሕጂ ነርና ዶ ገለ ፊሊንግ? ኣብዚ ሕጂ እቲ ኣብኡ ከለና ሓደ ሰብ ናይ ስራሕ መንፈስ እንተ ደኣ ሃልይዎ፣ ኣብዚ ይኹን ኣብዚ ይኹን ኣብቲ ይኹን ብዘየገድስ ናይ ሰብ ከዓ ሪስፔክት ኣሎ። ሰብ የኽብር። ሰብ ደካ ሰብ ዘኽብረሉ ምኽንያት እንታይ እዩ? እታ ሰርሕ ኮይንካ እቲ ገንዘብ ከመይ ጌርካ ይመፅእ፣ እቲ ስራሕ መትፈተ ከመይ ጌርካ ተምፅእ ኣለካ፣ ዋላ ምኽንያት ኮነ። ኣዋስ ከመይ ሰዓት ጌርካ ተምፅእ ኣለካ ስለ ዝፈልጥ፣ ሰብ ከዓ ከምኡ ገይሩ የምፅኣልካ ከም ዘሎ ትፈልጥ ኢኻ ማለት እዩ። ሕጂ እቲ ዝዓበየ ፀገም ግን ኮፍ ኢልካ ትነብር እንተ ደኣ ኮይንካ፣ ኢቨን ነቲ ዝመፀካ 2 ዶላር ዋላ ሽዑ ትማርር። እቲ ዝመፀካ ንፍም ባይ ትማርር። መሊስካ ብገንዘብካ ትፅረፈሉ ግዜ ኣሎ እዩ። ንስኻ እንዳሰረካ ዘሎ ገንዘብ ሲ ወይ ሰናዓ ፀርፍካ ኣሎ እዩ። እዚ ካብ ምንታይ ዝመፅእ ሕጂ? እቶም ሰብ እውን ክጥንቀቁሉ ዘለዎም ነገራት ኣሎ እዩ። ብጣዕሚ እቶም ሰብ ሰባት ክንሰድድ ከለና እቲ ሰብ ንፅቡቅ ምክንያት እዩ ዝወስዶ ዘሎ ወይስ ናበይ ገፅ ይወስዶ ዘሎ? ኣይሃበካ ነፍሱ እዩ ለፈንካ ንዓኻ መግደፎ ነፍሱ ነፍሱ ይጠቕሞ ዶ ይጠቕሞ ዶ? ደስ ንምንባር ፋይል ዝነብር ዘሎ ወይስ ናይ ሓቂ ሲነግሮ ዶ ይበስ ኣብ ግቆር ዘለና? ቢካዝ ናብዚ መፂኻ እውን ኣባኻ ተመርኩስ ክነብር ማለት እዩ። ያዋ ኮይኑ እንተ ሓኮ ክትኢሉ ኣየዕበይ ይመስል ዘይብል ስራሕ ክራብ ሰብ ዝነበር ሰብ ኣስተዋዕሎ እዩ። ዝበዝሑ ሰባት ኣብ ኣፍሪቃ ዝሰርሑ ዝነበሩ ሰባት ኣብዚ ዓዲ መፂኦም ማዕረት ከም ኣይሽገሩን ተባሂላ። ያ፣ እንታይ ምክንያት እዩ? ከምዚ ሓፂር ዓመት ገይሮም ሲ፣ ክሳብ ነዊሕ ዓመት ዝገበሩ ገለ ኮይኖም ዝረኣዩ ዝዕል ሰብ ባህሪ ናይ ስራሕ ስለ ዝለመዶ ልምዲ እዩ። ሕጂ ኣፍሪቃ እቲ ልምዲ ስራሕ ማለት እዩ። ባህሪ ናይ ስራሕ ኣብ ስራሕ ከመይ ትሰርሕ እንዳትሪእካ ሰብ ክላለኻ ቀሊል እዩ፣ ፀገም ዝበሃል። ዋላ ብነፃ ትሰርሕ ትኽእል ኢኻ። ያ፣ ትሰርሕ ኢኻ። ዋላ ብነፃ ትሰርሕ ትኽእል ኢኻ። በርግጥ ሲ ከም ዘለና ኣይኮን። ክንሰርሕ ከለና ወሲ ክንደይ ኢና ክንሰርሕ ነርና? ግን በቲ ቅበልና ብኡ ከና ነብር ነርና። ትኽክል። ግን ንሕና ግን እንታይ ኣማዕቢልካ ማለት እዩ? ናይ ስራሕ ልምዲ ድዩ? ናይ ሰባት ኣብ ደገ ወፂኻ ምዝራብ ድዩ? ከመይ ጌርካ ምስ ሰባት ሓደሽቲ ሰባት ትላለ ድዩ? ኩሉ ነገራት ዝፈጥር ማለት እዩ። እቲ እዚ ይፈጥረልካ ዝዓበየ ነገር። እዚ ከዓ ዝኾነ ነገር ክልካዕ ይክእል እዩ። ዝኾነ ይልካዕ እዩ። ዝዓበየ ትኸስቦ መክሰብ እሲ ናትካ ንለካ። በቃ ወዲኻ ኣላ። ንመፅኣ ሽዑ ኣብ ስኻ መፅኣ ይከፍ ተቃውካን። ካብ ዝኽእል እስከ ደጀ ሰብ ወስ ክሳብ ካብዛ ዓዲ ዋላ ተትምለስ ናብ ኣፍሪቃ። ንኣብነት ንዩጋንዳ እስከ ዩጋንዳ ይፈልጣ ናብ ሽሳ። ካብዛ ዓዲ ምጋር ንኽእል። ዩጋንዳ ከድካ ሕጂ እዚ ኣብ ትክክለኛ ዘለካ ኣብዚ ግዜ ዝዘጠካ ክእለትን ኩሉ ነገራት ኣብ ዩጋንዳ ክሽግረካ ከይድ ህይወትካ ትሕስብ? ኣይሸግረኒ። በርከት ካብ ኢትዮጵያ ንዩጋንዳ ክትኸይድ ግን መሸገኒ። የስ። እዚ እንታይ ሕጂ ኣብ ትክክለኛ ዘለካ እቲ ናትካ ክእለት ማለት እዩ። ልክዕ ስራሕ ኣብ ትካል እውን ዝኾነ ስራሕ ከድካ ሰፍሪ ኣለካ ክእለት። ሰባት ከመይ ጌርካ ትቀርብ፣ ንሰባት ከመይ ጌርካ ኢቭን ትሓቶ ፈተና ኣንሲ ትኽክለኛ ሕቶ ተሓትካ ትኽክለኛ መልሲ ትረክብ ኢኻ። ስቱፒድ ሕቶ ተሓትካ ስቱፒድ ዝኾነ መልሲ ኢኻ ትረክብ። ረድካ? ዋላ እዚኻ፣ ኣይ፣ ዋላ እዚኻ ትስተዋል ዘለካ ማለት። እንታይ ክንገብር ከም ዘለና ሲ ካብ እዩ ዝመፅእ። እታ ህይወት ከዓ በዚኣ፣ ክትልካ ትኽእል ኢላ። ኣነ ሓወራሽ፣ ብዙሕ ሰብ እዩ ከይበለ ዝገብር። ስትረስ። ስትረስ ዝገብር። ብፍላይ ኣለ 30 ሕጂ ኣብ መንጎ ዝገብሮ፣ ኣብ መንጎ፣ ኣለ 30 እንታይ ይገብር? ኣብ ክልተ ሰሙን ስለ ፔቸክ መሰ-፣ ኣስተናሳይ ብዙሕ ሰብ እዩ ከይበለ ዝገብር። ከምዚ ብዛዕባ እቲ ሓወላ ዝሽገር። እሱ ድማ ኦልሬዲ ኢንካምና። ያ፣ ትሑት ኢንካምና እዩ። ድሕሪኡ ድማ እቲ ወፃኢታትና ድማ በቃ ሊሚት እዩ። ሊሚት ትበሃል እዩ። ሽግራት ኩሉ እንዳሓሲ? I don't think so. I don't. ሽግራት ባል። ከመይ ጌርና? ጋዚ ጋዳዊ ኣብ ዶና ሽግር ዘምፃኒ ኣብላ፣ ኣብ ናይ ገብረ የሙት እዚ እንታይ ኢሎም ዛረቡ ነይሮም? ሽግርስ መዓስ ይውዳእ ገለ ገለ ኢሎስ፣ ዋ፣ ሽግር ክውዳእ እንተኮይኑ፣ ንሕና ክንውዳእ ኣለና ኢሎም። ስለዚ ሽግር ኣይውዳእን። ነቲ ሽግር ግን ከመይ ጌርና ንገጥሞ፣ ከመይ ጌርና ነቕልሎ ማለት እዩ። ስለዚ ኣብ ሰለና ዝውፃእ ዘለዎ ከመይ ገይሩ ግን እንዲያቕልሎ። እዛ ሕጂ ዘለና፣ ንሕና ንሓስብ ዘለና። እዚ ንዓኹም ሕጂ ኣብዚ ዓዲ ዘለኩም ፀቕጢ ኣብ ኣፍሪቃ ከለኩም ነይርኩም ዶ? ኣብ ኣፍሪቃ ከለኻ ኣይነብረካን እዩ ማለት። ኣይነብረካ ሲ፣ እቲ ናትካ እኮ ንዓሚ ሰማቲ፣ ንዓሚ ሓላፍነት ይከምር። የዞም ሳይንስ ነው፣ ሳይንስ ነው ማለት። ኣንተ ያለና ዕለት ላይ ነው ወጣና። ሕጂ ኣነ ከይደ ናብ እና ወልደ። ኣያ። ሶን ሓዋል ማለት ነው። ገብሮም፣ ሕጂ ገንዘብ ክህልወካ ኣሎ፣ ወላ ጽባሕ ንግሆ ኣብቲ ዝዓበኻሉ፣ ኣብቲ ክትሕዘሉ ዘይትኽእል ግዜ። ኣብዚ ዘለኹ ዕድመ፣ ብናይ ዕድመ እንድሕር ርእዩ፣ መንግስቲ ንኣነ ንመጻኢ ድዩ ቀንዲ ገንዘብ ክህልወና ኣለዎ። ሕጂ ኣየድልየኒ ማለት ዘይኮነ፣ ቀንዲ ዘገድሰኒ ግን ንዓይ ምስ እዚ ዕድመ ሕጂ ዘለዎ ርእየ፣ ድሕሪ 20 ዓመት ዝነብረ ህይወት፣ ሽዑ ፍሪደም፣ ናይ ፋይናንስ ፍሪደም ክረክብ ኣለኒ ኢሉ ኣነ ሪሊዝ ማለት። ንሓደ ወዲ 40 ዓመት፣ ወዲ 50 ዓመት ከምኡ ኢልካ ኣብ ሰዓት ግን ምስ ኣይንተይን እዩ። ተረዲእኻኒ? ኣብ ዕድሚኡ ግን ኣገዳስነት ኣለዎ ማለት እዩ። እቲ ዕድመ ሕጂ ኣቨሬጅ ገይሩላ ነይረ እንደ ጽቡቕቲ ነገራ። ከመይ? ዕድመ ዳርጋ ወዲ ንገሮ፣ ወዲ ክንደይ ዓመት ነይሩ? 35 ዓመት እዩ። ገምገም ኣቨሬጅ ወሲድና ነይርና። 35 ዓመት ሕጂ? የስ፣ ክሳብ 35 ዓመት ዘሎ ማለት እዩ። ሓደ ኸዓ ካብ 60። ካብ ኸዓ ድሕሪ 60 ዘሎ ግዜ ማለት እዩ። ካብ 60 ንላዕሊ ማለት እዩ። ስለዚ ኣበየናይ ግዜ ክህልወና ኣለዎ? ንዓይ ስጋብ በቃ ኣብቲ ስድራ መስሪት፣ ስድራ ደዕልፍ ህይወት፣ ብዛዕባ ገንዘብ፣ ብዛዕባ ገዛ ክራይ ክሓስብ ኣይደልን፣ ብዛዕባ መግቢ ክሓስብ ኣይደልን፣ ብዛዕባ ወላ ሓንቲ ክሓስብ ኣይደልን። ስድራይ ኮይነ ቀንዲ ክሓስበን ዘለዉ ሕጂ እንደምን ኢለ ንፅባሕ ድመስል ሓዳር በቃ ናፅነት ዘለዎ ሓዳር ንክመስርት ናይ ፋይናንስ ፍሪደም ድማ ክህልወና ኣለዎ ይሓስብ ማለት እዩ። 40 ዓመት እዩ ወላ 50 ዓመት እዩ ማለት እዩ። ኣብ ሰዓት እዚ ብልዑ ደኣ ክሰርሓሉ ኣለኒ ደኣ እምበር ሕጂ ይሃልየኒ ኣይሃልወኒ ብዙሕ ማተር ዝገብር ሕጂ ዋላ እውን ኣብዚ ካብ 30 ዘለናዮ ሲ ኣብ ዝኾነ ጎይና ክንሰርሕ ንኽእል፣ ኣብ ዝኾነ ዓይነት ዓቕሚ። ካብ 60 ግን እቲ ዓቕምታትና ንባዕሉስ ድሩት እዩ፣ እቲ ጉልበትና ማለት እዩ። ስለዚ ብሓፈሻ ረቢ ይኽበና ነዚኣ ክስተት። ኣብ ኮመንት ግን ረቢ ካብ ናቱ ሓሳብ። ቪድዮ ናቱ። ዝገርመካ ካብ ኮመንት ንላዕሊ ከዓ ብውሽጢ ዝፀሓፉ ሰባት በዝሑ። ኦኬ። ዳይሬክት ብውሽጢ ዝፀሓፉ ሰባት ብጣዕሚ እዮም ብዙሓት። ብጣዕሚ ብዙሓት ከዓ ዳርጋ፣ I don't know፣ ልዕሊ 95% ክብለካ ይኽእል እየ። ዝበዝሕ ሰብ ሕጂ ክህልወና እዩ ዝመርፅ ዘሎ። ሕጂ ክህልወና እምበር ዳሕራይ ደኣ እሞ ገለ ይብሉ። ሕጂ ገለ ገሊኦም ነቲ ሕጂ ክህልወና ኣለዎ ዝበልሉ ምኽንያት የቕርብሉ እዮም። ገለ ሪዝን የቕርብሉ፣ ገለ ገሊኦም ከዓ ጃስት ኖርማል ንሕጂ ጥራይ ክህልወና ኣለዎ ኢሎም ዝሓስቡ ኣለዉ ማለት እዩ። ሕጂ ብሓፈሻ ክንዛረብ እንተ ኮይና ግን ገንዘብ መዓስ እዩ ዘድልየካ እንተ ኢልካ ፍሉጥ ነገር እዩ። ምስላ ናይ ክሳይ ናብራ እውን ኣሎ እኮ። ስኢለ ማይ ምስልዋ ናትና ምስላ። ገንዘብ መዓስ ይእከብ? ኣብ ንእስነትካ። መዓስ ከየድልየካ? ምስ ዓበኻ ማለት እዩ። ሕጂ ኣብዚ ግዜ እዚ ከድልየካ ብጣዕሚ ይፅቡቕ ኣብ ክህልወካ እባ። ግን ከዓ ካብዚ ሕጂ እዚ ንላዕሊ ከዓ ዳሕራይ ክህልወካ እዩ ሞር ዝበዝሕ። ካብዚ ግዜ እዚ ይውሓድ ይብዛሕ ስራሕ ኣለካ። እንተ ደኣ እቲ ሓንቲ ናይ ሓንቲ ስራሕካ እንተ ደኣ ደሞዝ ውሒድካ ካልኣይ ሳልሳይ ስራሕ ክትሰርሕ ትኽእል ኢኻ። ሓይሊ ኣለካ፣ ጉልበት ኣለካ፣ ኩሉ ነገራት ኣለካ፣ ክትጎይ ትኽእል ኢኻ። ኣብቲ ላፕቶፕ ኢልካ ክልተ ሰለስተ ስራሕ ክትሰርሕ ትኽእል ኢኻ። ንዓባኻ ትኸድካሉ ግዜ ግን ክንዲ ናይ ሎሚ ዘለኻዮ ንእስነት፣ ናይ ንእስነትካ ክትጎይ ኣይትኽእልን ኢኻ፣ ክትሰርሕ ኣይትኽእልን ኢኻ፣ ኩሉ ነገር ኣየድልየካን። ሕጂ ዛትስ ዋይ ሕጂ ምስ ዓበኻ እዩ ሞር ዘድልየካ ዝበሃል። ግን ሕጂ ናብቲ ናተይ ፖይንት ክመፅእ እንተኾይነ ግን ሕጂ የድልየና ዝበሉኒ ሰባት ኣለዉ። ስፐሲፊክ ሕጂ እቶም ሕጂ የድልየና ዝብሉ እሞ ድማ ዘለዎም ሰባት ከ ኣለዉ። ርድጋ? ሕጂ ዘድልየና ዝበሉ ሰባት ኣለዉ። ግን ከ ዘለዎም። ያ። ርድጋ? ግን ከ ዘለዎም፣ እቲ ዘለዎም ገንዘብ ከ ኣበይ ዘሎ? ኮፍ ኢሉ እዩ ዘሎ። ኣብ ሴቪንግ ኣካውንት ኮፍ ኢሉ ኣሎ። ኣብዚ ሓንቲ ላዕልካ ናባኻ ይከድ። ወዲ 50 ዓመት ሕጂ ዘድልየኒ ተልካስ ከመይ ጌርካ ነዚ ሰብ እዚ ፅባሕ ከድልየካ? ኖ፣ ኖ፣ ሕጂ ኣብ ንኣሽቱ እንዴት ከምኡ ዝብሉ? ኩሉ ሰብ ነብሱ ወኪሉ እዩ እኮ ዝምልስ ዘሎ። ሰብ ነብሱ ወኪሉ ክምልስ ከሎ፣ እቲ ሰብ ስኻ ወዲ ክንደይ ዓመት ከም ዝኾነ ሪኦ ኣሎ። ኩሎም ካብ 35 ንታሕቲ እዮም። ተበፂሖም ከ 38 ናይ በፅሕና። ዝበዝሑ ዳርጋ ማለት እዩ። እዮም ዝምልሱ። እዮም ዝመለሱ። ዝበዝሖም እዚኦም፣ ሕጂ ካብዚኣቶም ገሊኦም እቶም ንኣሽቱ ዘለዉ፣ ኢቭን 30 ዘይመልኡ ዘለዉ ሰባት ሕጂ ዝብሉ ኣለዉ፣ ድሓር ዝብሉ ኣለዉ። ግን እቶም ዝበዝሑ ብኣቨሬጅ ክንሪኦ እንተኾይንና፣ ሕጂ ዘድልየና ዝብሉ ሰባት እዮም። ሕጂ እቶም ሕጂ ዘድልየና ዝብሉ ሰባት ግን ይብለካ ኣለዉ። ገለ ገሊኦም ካብኣቶም ሕጂ ዘለዎም ገንዘብ ኣለዉ። ዘለዎም ክብለካ ከሎስ more than 100,000 ክኸውን ይኽእል፣ ካብኡ ንላዕሊ ክኸውን ይኽእል። ዘለዎም ገንዘብ። እዚ ገንዘብ እዚ ኣበይ ኣሎ? ንምንታይ ዘድልየካ ሰብ ይረድካ? እስኻ ሕጂ የድልየኒ ትብል ስኻ፣ እዚ ገንዘብ ንምንታይ የድልየካ? ንምንታይ? ያ፣ እቲ ንምንታይ ዝብል። የስ፣ ንምንታይ ዝብል ሕቶ ይክምልስ ኣለዎ። ገንዘብ ንምንታይ ኣገዳሲ? የስ፣ ሕጂ ገንዘብ ንምንታይ የድልየና? ኢኻ ክትምልስ ሕጂ ማለት እዩ። መንቀሳቐሲ ይኽእል። በቃ ገንዘብ ሲ በቃ መሳለጥያ እዩ። መሳለጥያ እዩ። መሳለጥያ እዩ፣ ንሓንቲ ነገር የለን። እስኻ ናብ ሓደ ቦታ ክትከይድ ተኾይንካ፣ ወይ ድማ ኣብ ሓደ ቦታ ከይድካ ገለ ነገር ክትገዝእ ስለ ደሊኻ፣ ንዓኻ ዘድልየካ ነገር የሳልጠልካ ማለት እዩ። ንዕኡ ቀይርካ ብቕልጡፍ ክትረኽቦ ትኽእል ኢኻ ነቲ ዝደለኻዮ ነገራት። ብፍላይ ኣብ ሰዓት ሳብታት ፈጣሪስ ዘገልግለካስ ገንዘብ ምስቲ ሙሉእ ሙሉእ ዘገልግለካ እዩ እቲ ፈጣሪ። እሱ እዩ። ሕጂ ነዚ እዩ ሕጂ ዘይምፍላጥ። ሕጂ ሰባት ሕጂ የድልየና ክብሉ ከለዉ ግን ከዓ ኣለዎም ኮፍ ኣቢሎም ኣለዉ። ሕጂ በተን ዘለዎም ክጅምር ስለ ዘለኹ እየ። ናብቶም ከዓ ክመፀካ እየ፣ ኣብተን ዘይብሎም። ኣለዎም ኮፍ ኣቢሎም ኣለዉ። ሕጂ የድልየና ዘሎ ኸ ካብኡ ንላዕሊ ዳብል ገንዘብ ተዝወሃቦም ኮፍ ንኸብልዎ ድዩ? ሓራይ ኮፍ ኣብልዎ፣ ፀገም የብሉን። ኮፍ ኢልካ እኮ እቲ ገንዘብ ተወዳኢ እዩ። ገንዘብ ሲ እንተ ደኣ ኣውፃእ ኣውፃእ ኣቢልካ ኣለካ ሽዑ ተወዳኢ ማለት እዩ። እንተ ደኣ ክትውስኸሉ ዘይክኢልካ ማለት እዩ። ወይ ድማ እቲ ገንዘብ እሱ ገንዘብ ከምፅእ እንተዘይክኢሉ። እቲ ዝነበሮ ቫልዩ ይጎድል እዩ። የስ፣ እቲ ዝነበሮ ኮፍ ተራኢሉ ቫልዩ ናቱ ብጣዕሚ እዩ ዝጎድል። ንዓይ ይርዳእናኒ። ንሕና ንሪኦ ንኣብነት 100,000 እንተ ደኣ ሃልዩ እቲ ቁፅሪ ኢና ጥራይ ንርኢ። ቁፅሪ ኢና ንርኢ 100,000። ድዩ 50,000 ድዩ ገለ ኢና ንርኢ እምበር። ናብ ዕዳጋ ወሲድና ክንገዝኣሉ እንከለና ግን 10 ዓመት እንተ ደኣ ተቐሚጣ ሓንቲ ገንዘብ ሕጂ ኣብ ሓንቲ ባንኪ ኣብ ሴቪንግ ኣካውንት 10 ዓመት ተቐሚጣስ ቅድሚ 10 ዓመት ዝነበረ ዋጋኣ ወይ ድማ ናይ ምግዛእ ዓቕማ ድሕሪ 10 ዓመት ዘሎ ናይ ምግዛእ ዓቕማ ሰማይ ምድርን ይፈላለ እዩ። 10 ዓመት ንድሕሪት ተመሊሱ ኣሎ ማለት እዩ። እተን ገንዘብ ግን ሰነ 10,000 ዝኾነ ወይ ድማ 50,000 ዝኾነ ወይ ድማ 100,000 ዝኾነ ሰነ ቁፅሪ እንትሪኦ ኢኻ። ግን ብ50,000 ጌርካ ቅድሚ 10 ዓመት ትገዝኣሉ ንብረትን ብ50,000 ጌርካ ኣብዚ ሎሚ ግዜ ትገዝኣሉ ንብረትን ኣይራኸብን እዩ። ሰማይ ምድሪ ማለት እዩ። ብቕልል ዝበለ ክነግረካ ተኾይነሲ መኪና ኩሉ ሰብ ጥቀም ይችላል። መኪና ክንዛረብ ከለና ቅድሚ 5 ዓመት ወይ ድማ ቅድሚ 10 ዓመት ሓንቲ ሓዳሽ መኪና ካብ 30 ክሳብ 35 ነይራ ሽሕ ዋጋ። ኣብዚ ግዜ እዚ ከዓ ሓዳሽ መኪና ክትገዝእ ተኾይንካ 55,000 ኣሎ ዋጋ። ክንደይ ጋፕ ገይሩ ኣሎ? ኣብ መንጎ 20,000 ዝኸውን፣ 25,000 ዝኸውን ፍልልይ ገይሩ ኣሎ ምሾ። ሕጂ ቅድሚ 10 ዓመት 30,000 ዓመት ከ እንተፀኒሕካ ኣብቲ ግዜ እሱ ሓዳሽ መኪና ሞዴል መኪና ተገዛእካ ነይራ። 30,000 ተቐሚጠን ኣለዋ፣ 10 ዓመት ገይረን ኣለዋ። ድሕሪ 10 ዓመት መፂኻ እተን 30,000 ኣውፂኻ ሓዳሽ መኪና ክትገዝእ ተደሊኻስ 20,000 ክትወስኽ ኣለካ። ሕጂ እቲ ዋጋ ናይ ምግዛእ ዓቕሙ ታሕቲ ከይዱ ማለት ንብሎ ዘለና ገንዘብ ማለት እዩ። እዚ ከዓ ኢንፍሌሽን እዮም ዝገብሮ። እቲ ወይ ድማ እቲ ዝቕባበ ዝበሃል ማለት እዩ። ዝቕባበ ገንዘብ ዝበሃል ማለት እዩ። ሕጂ ዝበዛሕና ሰባት ነዚ ነገር ከይተረዳእና ኢና ሕጂ የድልየና ንብል ዘለና። ሕጂ ኮፍ ኣቢሎሞ ዘለዉ ገንዘቦም ሓደ እቶም ዘይብሎም ክንመፆም ኢና ኢለካ ኣለኹ። እቶም ዘለዎም ግን ሕጂ እንዳሃለዎም ከሎ ነቲ ዘለዎም ከማን ዘይሰርሕሉ፣ ነቲ ዘለዎም ከማን ዘይተጠቀሙሉ ሲ ሕጂ ክህልዎም ከሎስ እንታይ ይገብሩ? ጃስት ሴቭ ንክገብሮ ጥራይ ማለት እዩ። ወይ ድማ ሕጂ ሆይ ሆይ ክብልሉ ማለት እዩ። ሕጂ ብዙሕ ነገራት ክሰርሕሉ ናብትን ናብትን ክኸዱ ናብትን ገለ ገለ ከሎ ግን እታ ፖይንት ተረዲኣትኩም ኣላ ሾ? ያ፣ ረዲኡ፣ ያ። ሕጂ ናብቶም ዘይብሎም ካ ንምፃእ። ናብቶም ዘይብሎም ካ ክንመፅእ እንተኾይንና ብናይ ካናዳ ክዛረብ እየ ሕጂ። ካናዳ ስለ ዘለኹ ኖርማል ናይ ካናዳ ካ ፅቡቅ ገይረ እቲ ኣካይዳ ወይ ድማ እቲ ሲስተም ፅቡቅ ጌርና ስለ ንፈልጦ ዘለና ሕጂ ናብ ካናዳ ክመፅእ ኮይነ ኣብዚ ግዜ እዚ ገንዘብ የብለይን። ገንዘብ ተዝህልወኒ ነይሩ ግን ከምዚ ምገበርኩ ነይረ፣ ከምዚ ምገበርኩ ነይረ ብለካ እዩ ሓደ ሰብ። ትካል ምገበርኩ ነይረ፣ ቢዝነስ ክገብር ገለ ብለካ እዩ። ብኣፍ እዩ። ረዲካ? ዝበዝሕ ሰብ ብኣፍ እዩ ከም ዝብለካ። ኣብ ተግባር ግን ኣይገብራን። ኣብ ተግባር ዘይገብረሉ ምኽንያት እንታይ እዩ? እቲ ናቱ ዓቕሚ ወይ ድማ እቲ ናቱ ክእለት ኣይተኣማመንን። በቲ ናቱ ክእለት ወይ ድማ በቲ ናቱ ዓቕሚ ኣይተኣማመንን። ወይ ድማ ነቲ ዝሓስቦ ዘሎ ሓሳባት ፅቡቅ ገይሩ መፅናዕቲ ኣይወሰደሉን። ትካል ትገብር ትኾን ማለት እዩ። ወይ ድማ ጃስት ንሰባት ንክሰምዑለይ፣ ሰባት ንክዛረቡለይ፣ ጃስት ንሰባት ንክነግር፣ ያ፣ ከምዚ ከም ገበርኩ ነይረ፣ ከምዚ ኮይነ እምበር፣ ኤክስኪውዝ ሚ፣ ማለት ከምዚ ከም ገበርኩ ነይረ፣ ከምዚ ኮይነ እምበር፣ ገንዘብ ኮ ዘይብለኪ እምበር፣ ከምዚ ከም ገበርኩ ነይረ እኮ፣ ገለ ብለካ እዩ። ግን ኣብ ካናዳ ገንዘብ ተሳኢኑ ይፈልጥን እዩ። ተሳኢኑ ይፈልጥን እዩ ገንዘብ። ኣብ ካናዳ። ተሳኢኑ ይፈልጥን ክንብል ከለና ሲ፣ ካበይ እሞ፣ ምናልባት፣ ያ። ፅቡቅ ሕቶ። እዚኣ ትሓቶ። ከምዚኣ እዩ ሓቲ ዘሎ ሰብ። ያ፣ ከመይ ገይሩ ክረክብ? ወይ ድማ እንታይ ክገብር ኣለዎ? ኣነ ሰርሕ ኣለኹ። ያ። ሰርሕ ኣለኹ፣ ድሓር ቢላት በዚሕኒ፣ ያ። ኣብኡ ከጥፍኦ እየ። ግን ገንዘብ ተዝረክብ፣ በቃ ንእሽተይ ዋላ እንዳ ሻሂስ ምኸፈትኩ በለ። ኣይብል። ያ። ስለዚስ ከመይ ገይሩ ክረክብ ኣለዎ ንብሎ ማለት እዩ። ብርግፅ። እንታይ? ሕጂ ከምዚ እንዳበለ ነፍሲ ወከፍ ሰብ ከምዚ ዓይነት ሕቶታት እናሓተተ እንተ ደኣ ከይዱ፣ ነፍሲ ወከፍ ሕቶኻ መልሲ ዘይብሉ የለን። ነፍሲ ወከፍ ሕቶ መልሲ ኣለዎ እዩ። ሕጂ ኣንተ ኣልዒለልኩም ነይረ፣ ትኽክለኛ ራይት ሕቶ ጥራሕ ሓትካ ራይት መልሲ ክሃበካ ኢለካ ነይረ። ንመን ከም ትሓትት እንዳበልካ ፈሊጥካ? የስ፣ ንመን ከም ትሓትት ፈሊጥካ ማለት። ሕጂ እዚ ሕቶ እዚ ክተልዕል እንተ ደኣ ሒንካ ንመን ኢኻ ትሓቶ እዚ? ሓደ ሰብ ፉል ታይም ስራሕ ዝሰርሕ እንተ ደኣ ኮይኑ፣ ብድሕሪኡ ወፂኡ ዴሊቨሪ ድዩ ዋላ ካልእ ካልእ ድዩ ፓርት ታይም ስራሕ ዝሰርሕ እንተኾይኑ፣ እንታ ዝበልናዮ፣ ምሸት 11 ድዩ ፋሉስ ገዝኡ ዝኣቱ፣ ድሕሪኡ ከዓ ንግሆ ሳዕ 7 ድዩ ዋላ ሳዕ 6 ድዩ ተሲኡ ንስራሕ ዝኸይድ ተኾይኑ፣ እዚ ሰብ እዚ ነዚ እንተ ደኣ ሓቲትካዮ ብዛዕባ ቢዝነስ እንታይ ኢሉ ክምልሰልካ ይኽእል? ኣይፈልጥን፣ ኣይፈልጥን ይብለካ። ኣይፈልጥን ተኢልካ ዕድለኛ። ኣይፈልጥን ብዛዕባ እዚኣስ። ሓቢርካ ኣሎ ናብ ዝፈልጦ ከምዚኣ ተገይሩ ጌጋ ሓበሬታ። ዓቢ ስራሕ ይሰርሕ ዘሎ። ረዲካ? እዚኣስ ኣይፈልጣን ግን ከምዚኣ ዝመሰለ ሰብ ሓደ ሰብ ወይ ክዛረብ ሰሚዐ ኣለኹ ወይ ድማ ከምዚኣ ዝሰርሕ ኣሎ ከይድካ ንሕተቶ ተኢልካ እዚ ዕድለኛ ኢኻ። ብጣዕሚ ፅቡቅ ኣይኮነን ግን እሱ ስለ ዘይሰርሖ ካልኦት ሰባት ክሰርሕዎ ኣይክእሉን እዮም ኢሉ እንተ ደኣ ዝሓስብ ኮይኑ ወይ ድማ I don't know ካልእ ዓይነት ዝኾነ ማይንድ ሴት ኮይኑ፣ ባ፣ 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 እዚ ዳ ከምዚ እንዲ፣ ባ፣ ኔቨር ኣሎ፣ ባ፣ ኣብዚኣ ገጽካ ይስኸይድ፣ ባ፣ እዚ ዳ እሞ ከምዚ ክሳራ እዩ፣ ገለ፣ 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 ዘሎን ዘየለን ኔጌቲቭ ነገር ክህበካ ይኽእል እዩ። ንስኻ ነቲ ሓሲብካዮ ዝነበርካ ሓሳብ ከዓ፣ ኦይ፣ እሞ ከምቲ ኮይኑሲ፣ በቃ ይትረፍ። ኣብዛ ናይ ፉል ታይም ስራሕ ጥራይ ዳም ዳም ኩላ ጥራይ ክለይ ገጽ ማለት እዩ። ሕጂ ነቲ ትኽክለኛ ሰብ እንተሓቲትካዮ ግን መፍትሒ የምፀልካ እዩ። ሕጂ እሱ መፍትሒ ዘምፀልካ መንገዲ እንታይ እዩ? ኣብ ካናዳ ሕጂ ኣነ ገንዘብ የለን ክብለካ ከለኹ፣ ሓድሽ ምፅእ ዝበለ ግደፎ፣ ዝሰርሐ ኢልና ንሕሰብ። ዓመት ድዩ 2 ዓመት ዝሰርሐ ኢልና ንሕሰብ። ዓመት 2 ዓመት ሰሪሑ ኣሎ፣ ግን ከዓ ጃስት ሰሪሑ እምበር ዋላ ሓንቲ ገንዘብ ኣይሓዘን ዘሎ። ካብ 10,000 ካብ 20,000 ንላዕሊ ኣይሓዘን ዘሎ። ሕጂ ግን ከዓ ቢዝነስ ክገብር ደሊ ኣሎ። ገንዘብ ዘይብለይ ኮይኑ እምበር ቢዝነስ ከምኡ ገበርኩ ነይረ ብለካ እዩ። ኦኬ፣ ፅቡቅ። ገንዘብ ይብልካ ግን ቢዝነስ ትገብረሉ እያ። እንታይ ዓይነት ቢዝነስ ኢኻ ትገብረሉ ኣላ? ዝኾነ ዝበሃል ነገር የለን። ዝኾነ ዘይብልካ እዚ ኣይገብርን እዩ። ያ፣ ንኣብነት ሲ ዋላ እንዳ ካፈ ንበሎ፣ ካፈ ናይ ቡን፣ ናይ ኬክ ገለ ዘለዎ። ከምዚኣ ዘላታ፣ ከምዚኣ ክገብር የብለካ ሕጂ። እሺ። እዚኣ ክሳብ 50,000 ተድልየካ ትኸውን። ክሳብ 50,000 ተድልየካ ትኸውን። ተድልየካ ንበሎ፣ 2 ዓመት ድዩ? ያ። ተድልየካ ኣላ። የስ። ሕጂስ 50,000 ተረኺበ እያ፣ ክገብራ እያ። ክገብራ እያ፣ ኢልካ ትሓስብ ኣለኻ። ግን ኣይረኸብካን ኣላ። ያ፣ ኦኬ። ስለዚ ከመይ ገይራ ክረኽባ? ኣሎ ትብል ኣለኻ እሞ ከመይ ገይራ? ከመይ ገይራ ክረኽባ ትኽእል? ሕጂ ናብዚኣ ክትመፅእ፣ ሕጂ ናብዚኣ ንመፅእ እንተኾይንና፣ ብቕልል ዝበለ እታ ትካል፣ እታ ትገብራ ዘለኻ ትካል፣ እንታይ ዓይነት ስራሕ ኢኻ ትሰርሓላ፣ እንታይ ዓይነት ኣታዊታት ክትእትወላ ትኽእል ገምጋም ተወስድ ኢኻ። ኦኬ። እቲ ገምጋም ተወስዶ ሕጂ ኣቨሬጅ ኣሎ ምሾ፣ ሓንቲ ስራሕ፣ ሓንቲ ካፈ እንተ ደኣ ትከፍት ኮይንካ ሲ፣ ክንደይ ክተምፀልካ ትኽእል? ገዛ ኽራያን እቲ ወፃኢታትን ዘለዋ ነገራት ሸፋፊና ሲ፣ ክንደይ ክተምፀልካ ትኽእል? ኣብ ዝኾነ ስራሕ ጅምር ኮይንካ፣ ቢዝነስ ጅምር ኮይንካስ፣ ከምዚ ዓይነት ግምት ከይገበርካ ይጅምር እያ። ያ። ሕጂ ነዚአን ክተምፀን ከለካ ካልእ ነገር ከዓ ንኢመርጀንሲ ፋንድ ዝበሃል ነገር ኣሎ። ያ። ኣቐዲምካ ትሓስቦ ዘለካ። ኢመርጀንሲ ፋንድ ዝበሃል ምናልባት ኣብቲ ቀዳማይ ወርሒ፣ 2 ወርሒ፣ 3 ወርሒ ዘሎ ግዜ፣ ንስኻ እዛ ገዛ እዚኣ ከምቲ ዝደለኻዮ ደይ ክሰርሓልካ ትኽእል እያ። ያ፣ ክሳብ ትላለ። የስ፣ ክሳብ ትላለ፣ ክሳብ ገለ። ሕጂ ኣብዚ ግዜ እዚ ሙሉእ ሙሉእ ካብ ወፃኢታትካ እናሸፈንካ ትከይድ ትኽእል እያ። ገዛ ኽራያን ገለ እያ። ያ። ሕጂ ነዚ ዝኸውን ገንዘብ ፈለማ ክንድዚ ክኣኽለኒ ኢልካ ክትምን ኣለካ። ያ። ንዓ ድኸውን ገንዘብ፣ 10,000 ድዩ፣ 20,000 ድዩ? I don't know። ያ። ከምቲ ናይቲ ዋጋ ገዛ ብከምዚ ጌርካ ናይ 3 ወርሒ ወይ ድማ ናይ 6 ወርሒ ዝኸውን ኢመርጀንሲ ፋንድ ዝበሃል ኮፍ ተብለላ ቅድም። እዚ ዘይለዓላይ። ዝኾነ ሓደጋ እንተ በቃ ኢንካማሲ፣ በቲ ኢንካማስ ከይተፀበኻሲ፣ ያ። ወይ ንብረት ዝስበረካ ወይ ያ። ባላሸወካ፣ ያ። ኢመርጀንሲ ፋንድ ዝበል ኢመርጀንሲ ፋንድ። ንኸብሮ ኢለ። የስ። እሱ ንኽትሽፍን ኣት ሊስት ናይ 20,000 ንኣብነት ንብረት ትገዝእ ተለኻ ሲ፣ እንተወሓደ 2,000 ንዕኡ መዐረይ ኢልካ ከተቐምጥ ትቐምጥ ኣለካ። ስለዚ ያ። ኢመርጀንሲ ፋንድ ኢመርጀንሲ ፋንድ እዚ ይሰጥ። እዚ ማለት ከም ዘልካዮ እንተ ደይ ሰሪሓ ካብ ጅባኻ ክትከፍሎ ገዛ ኽራያ፣ ሰራሕተኛ ድዩ ዘድልያ፣ ዋላ ገዛ የድልያ፣ ናይ ሰብ ማለት እዩ። ሕጂ ነዚአን ዝኾነ ኣቐዲምካ ክትግምት ቅድሚ እቲ ገዛ ምስራሕ ምጅማሩ ማለት እዩ። ያ። እዚአን ኮፍ ተብለን ትፈልየን። እዚአን ምስ ፈለኻየን ነዚአን ኣይትንከፋን እየን። ያ። ካብአን ወፃኢ ካልእ ገንዘብ ትጅምር ማለት እዩ። ካብአን ወፃኢ ኸ ነቲ ካልእ ዘድልየካ። ሕጂ ንብረት መግዝኢ ድዩ፣ ካልእ ማለት ድዩ? ከምዚ ገይርና እንተ ደኣ መዲብና፣ ጃስት መደብ የለካ ኣሎ። ያ። ኣቐዲምካ እንተ ደኣ መዲብካ ሽዑ ነቲ ዝመፀካ ሓደጋታት ተጉድሎ ኣለኻ። ነቲ ሪስክ ዝመፀካ ዝኽእል ነገራት ተጉድሎ ኣለኻ ማለት እዩ። ሕጂ ገንዘብ ግን ገና ኣይረኸብካን ዘለኻ። ያ። ኦኬ፣ ንኸይድ። ካብኡ ከይድካ ሽዑ ናበይ ኢኻ ክትከይድ? ክንደይ ሰሪሐ ንዘን ከምፃለይ ይኽእላ እየን ገምጋም ኢልካ እንተ ደኣ ሓሲብካ፣ ሰባት ምሳኻ ሸር ዲኻ ክትገብር ዋላ በይንኻ ዲኻ ክትገብር፣ ከከምቲ ዕብየት ናይ ትሰርሖ ዘለኻ ስራሕቲ ወይ ድማ ከም ናትካ ክሳይ ማለት እዩ። ግን ኣብቲ ስራሕ ትሰርሖ እንተ ደኣ ኮንፊደንት ኮይንካ፣ ናይ ብሓቂ ሰሪሕካ ክትዕወት ከም ትኽእል እንተ ደኣ ኣሚንካ፣ እቲ ገንዘብ ሽዑ ቀጥታ ባንክ ከድካ ዲኻ፣ ብክሬዲት ካርድ ጌርካ ዲኻ፣ ኣይ ሚን፣ ብክሬዲት ካርድን ክሬዲት ላይንን፣ ላይን ኦፍ ክሬዲት ማለት እዩ። ያ። እዚ ነፍሲ ወከፍ ኣሎ ሰብ ኣለዎ። እንተዘይብሉ ከዓ ከውፅእ ይኽእል እዩ። ያ። ሕጂ እዚ ዘውፅኣሉ ምኽንያት ክሬዲት ካርድ እቲ ዕለታዊ መነባብሮና ገገዚእና ነምፅኣሉ ኢና። ግን ኣብ ክሬዲት ካርድ ገንዘብ ክትጥቀም ትኽእል ኢኻ። ግን ናቱ ሳይድ ኢፌክት ከዓ ኣለዎ። እንታይ ናቱ ከዓ እቲ ኢንተረስት ናቱ ሃይ። ያ። 10% እዩ። 10%፣ ያ። የስ። ሕጂ 10% ኢንተረስት ንዑ እንዳኸፈልካስ፣ በዚ ከዓ ናይ ካብ ድኳንካ ከዓ 10% ትኸስብ ተሃሊኻ ትኸስር ኢኻ ዘላ። ያ። ትኸስር ኢኻ ዘላ። ያ። ሕጂ ካብቲ መኽሰብ ካብቲ ድኳንካ 10፣ 15% ትኸስብ እንተሃሊኻ፣ ብውዕል እቲ ትረኽቦ ዘለኻ ልቓሕ ከዓ ትሕቲ ክኸውን ክእል ኣለዎ። 7፣ 8% እንተ ደኣ ሃልይዎ እቲ ልቓሕ ትረኽቦ ዘለኻ፣ ሽዑ ነቲ ልቓሕኻ ሸፊኑስ 7፣ 8% ከዓ መኽሰብ የምፅኣልካ ኣሎ። ትኽክል። ከምዚ እናምፃልካ እንተ ደኣ ከይዱ እታ ገዛ ምስ ግዜ እንዳዓበየት ከም ትኸይድ ኣይጠራጠሩን ኢኻ ማለት እዩ። ሽዑ ዕዳኻ ሽፍን ኢኻ። ዕዳኻ እናሸፈንካ በዚ ከዓ እቲ ኢንካምካ እናገበርካ ትከይድ ኢኻ ማለት እዩ። ሕጂ ናብዚ መፀካ ተኾይነ ዝሓሸን እቲ ዝበለፀን ካብ ክሬዲት ካርድ ንላዕሊ ላይን ኦፍ ክሬዲት ዝበሃል ኣሎ። ላይን ኦፍ ክሬዲት ነፍሲ ወከፍ ከውፅእ ይኽእል እዩ። ዝኾነ ሰብ ፍቀዶ እዩ። ዝኾነ ሰብ ፍቀዶ እዩ። ጃስት ኢንካምካ ጥራይ፣ ኢንካምካ፣ ዛትስ ዋይ ሕጂ ዓመት 2 ዓመት ሰሪሕካ ተኾይንካ ሞር ተመራፂ። ኢንካም ከም ዘለካ ስራሕ፣ ከምዚ ዓይነት ስራሕ ኣለካ፣ ሰብ ላይን ኦፍ ክሬዲት ክህቡካ ሓንቲ ፀገም የብሉን። ሕጂ እቲ ላይን ኦፍ ክሬዲት፣ እቲ ናቱ ኢንተረስት ሲምፕል ኢንተረስት እዩ ዝበሃል። ኦኬ። ሲምፕል ኢንተረስት ማለት ጃስት ከምዚ GIC ኢልና ንሕሰቦ። ኦኬ። ከም ሰባት ኣብ GIC ገንዘቦም ኣእትዮም ብ4% ክንበካ ኢና ንዓመት ዕፀዎ፣ ብ5%፣ ብ3% ዝብሉኻ ኣብ ባንክ ማለት እዩ። ልክዕ ከማ ማለት እዩ። ንስኻ እታ ክሬዲት ካርድ፣ እታ ላይን ኦፍ ክሬዲት ምስ ሃቡኻ፣ እታ ላይን ኦፍ ክሬዲት ኩሉ ግዜ፣ 7 8% ኢንተረስት ኣለዋ። ሕጂ 50,000 እንተ ዘድልየካ ኮይኑ ክሳብ 50,000 ከፍቅዱልካ ክእሉ እዮም። 20 30,000 ኖርማል እዩ፣ ደሓን እዩ፣ ይብሉካ ኖርማል። ካብኡ እንዳላዕለ ክኸድ ከሎ ምስቲ ኢንካምካ ኣተሓሒዞም ክሳብ 50,000 ከብፅሑልካ ይኽእል እዮም። ሕጂ ትካል እንተ ትገብር ኮንካ 50,000 ንግበር በሎ፣ 50,000 ካብኣ ነውፅእ በሎ። 50,000 እንተ ካብኣ ክተውፅእ ኮንካ ብ8% እንተ ኢንተረስት ኣኽፊሎምኻ ንዓመት 50,000 እንተ ወሲድካ ንዓመት 4,000 ዶላር ክትከፍሎም ኢንተረስት ንዓቶም ብ8% ማለት 4,000 ዶላር። ሕጂ 4,000 ዶላር ንከፍሎም እንተ ኮይንና እሰንካ ታይምስ ዲቫይድ ወርሒ እንተ ጌርናዮ፣ ዲቫይድ 12 እንተ ጌርናዮ 333 ንኾን ኣለዋ። 50,000 ዶላር ኣምፂኻ ብ333 ኢንተረስት እንዳኸፈልካ ቢዝነስ ተካይድ ኣለኻ ማለት እዩ። እታ ቢዝነስካ እንዳዓበየት ጥራሕ። ዓቕሚ ስኢኑ፣ ዓቕሚ ናይ ኣተሓሳስባ ስኢኑ እምበር ገንዘብ ስኢኑ ኣብዚ ቢዝነስ ክሰድ ዘይክእል ሰብ የለን ኣብዛ። ኣነ ሕጂ ናብያ ክመፀካ ደሊ፣ ሕጂ ናብያ ክመፀካ ደሊ፣ ተረዲእካ? ሕጂ ሰባት ከምዚ ንክዛረቡ እዩ ዝቐሎ እምበር ናብ ተግባር ንክኣትዉ is hard ማለት እዩ። ሕጂ ናብ ተግባር ክትኣቱ ኮይንካ ከዓ ንስኻ እንተ ብፍትሒ ድያ ኣሊካ ብዛዕባ ኣፍልጦ ናይ ትኣትዎ ዘለካ ስራሕ ድዩ ካልእ ማለት ድዩ፣ ኣፍልጦ እንድሕር ዘይብልካ ኩሉ ግዜ ፈሪሕካ ኢኻ ትነብር ማለት እዩ። ግን ብሰንኪ ገንዘብ ላልካ ሽዑ ተመኽኒ ተመኽኒ ተረዳትካ። ሕጂ ገንዘብ ስለ ዘይብልና እምበር ከምዚ ዝገበርና ነርና፣ ገንዘብ ስለ ዘይብልና እምበር ከምዚ ዝገበርና ነርና ብሉካ። ግን ነቲ ክገብርዎ ዝሓስብዎ ዘለዉ ሰባት ብኡ ዕጉባት ድዮም? ብኡ ከምዚ በቲ ዘለዎም ዓቕምስ ክሰርሕዎ ይኽእሉ ድዮም ኣይክእሉን እዮም እዮም ዘይፈልጡ ሰባት እምበር ገንዘብ ናይ ብቕዓት እዩ ዝጎድለና ደኣ እምበር ቢዝነስ ናይ ገንዘብ ሕፅረት ኣብዛ ዓዲ ናይ ገንዘብ ሕፅረት ኣብዛ ዓዲ የለን ዘልካ። ኢቭን ሙሉእ ሙሉእ ክጥቀም ትኽእል ናብቶም ሕጂ እቲኦም ገለ ገለ ሰባት ከዓ እቲኦም ኣለና ሕጂ ምገበርና ነርና ዝበሉካ ሞድማ ዘለዎም ዘለካ ሲ ገንዘቦም ኣብ ባንኪ ኣሎ እኮ። ገንዘቦም ኣብ ባንኪ እንከሎ፣ ገንዘቦም ኣብ ባንኪ ከሎ ሲ ንዕኡ ዘይተጠቀሙሉስ ገንዘብ ዘለውና ደኣ ቢዝነስ ትገብር ከም ትገብር ይብሉካ። ዋይ ደኣ ነቲ ዘለዎም ዳ ይጥቀሙሉ? ዋይ ዘይጥቀሙ እንተ ናይ ቢዝነስ ሓሳብ ሃልዮም ናይ ምንታይ? ባይ ዘ ወይ that's why ሕጂ እቲ 95 ናይ ህዝቢ ዓለምና ኣብቲ ኣቨሬጅ ዝነብሮ ዝነብር ማለት እዩ። እቲ 5% ጥራይ ናይ ዓለምና ከዓ ኣብቲ ላዕሊ መነባብሮ ዝነብር ወይ ድማ ሃይ ስታንዳርድ ዝበሃል ማለት እዩ ዝነብር። That's why ሕጂ እቲ ኣብ ኣተሓሳስባ ናይ ስራሕ ኩሉ ነገር ኣብ ነገራት ኣይኮነን፣ ኣብቲ ኣብ መሬት ዘለዉ ነገራት ኣይኮነን። ገንዘብ ድዩ ስራሕ ድዩ ቢዝነስ ድዩ ገንታት ኩሉ ኣብ መሬት ዘሎ ምሽ ኣብ ኣተሓሳስባና እንተ ተሰሪሑ ግን ኣብዚ ክንበፅሕ ኣይንኽእልን። ሕጂ ገንዘብካ ኢቭን ሕጂ ናይቶም ሰባት ሳቶም ሕጂ እሳቶም ገንዘቦም ኣይመደብሉን፣ ነቲ ገንዘቦም ኣይመደብሉን ዝኾነ ቢዝነስ ዝገብሩ ኣብ ባንክ ኮፍ ኣቢሎም ኣለዉ። ካልኦት ሰባት ግን ነቲ ገንዘቦም መዲቦምሉ ኣለዉ። ካልኦት ሰባት ነቲ ገንዘቦም ይጥቀምሉ ኣለዉ። ተረዲእካ? ሕጂ ይጥቀምሉ ኣለዉ። ግን እሳቶም ብሰንኪ ዘይምዳብ፣ ብሰንኪ ሓሳብ ዘይምሕሳብ፣ ብሰንኪ ምስ መን እንታይ ንዕልል ዘይምፍላጥ ግን ጀስት ኮምፕሌን እናገበርና ንነብር ኣለና ማለት እዩ። ሕጂ ነቲኦም የብልናን ዝብሉ ሰባት፣ የብልናን ዝብሉ ሰባት እዚ ዓይነት መብርሂ ምሃብኩም ሕጂ ኣነ ማለት እዩ። ድሕሪያ ክውስኸልካ እየ ሓንቲ ሕቶ፣ እንታይ ኣለካ ብዚኣ ሕቶ? ያ፣ ሕጅስ እቲኦም የብልናን ዝብሉ ዘለዉ ገንዘብ ኣለዉ። ብፍላይ ከዓ ናይዛ ዓዲ ንዛረብ ስለ ዘለና ነቲ ገንዘቦም ግን ነቲ ገንዘብ ዘሎ ግን ከመይ ገይሮም ክረኽብዎ ስለ ዘይፈልጡ እዩ። ሶ እንታይ ኢና ክንገብር ዘለና? ኣነ እንድሕር ብዛዕባ እቲ ቢዝነስ ሓሲበ እንድሕር ሃልየ ወይ ድማ ከምዚ እኮ ክገብር እየ ዝብል ተልየ ግን ኢቭን ብርጭቆ ንባዕላ ክንደይ ትግዛእ ዘይፈልጣ እንተኮይነ ወይ ድማ ከመይ ገይረ ክገዝኣ ክንዲ ካሽ ዝገዝኦ ነዚኣ ወይ ብኦን ኣካውንት ማለት እዩ ብልቓሕ ከምፅኣ ክእል እየ እንዳበልኩ ዝኸፍሎ ወይ ድማ ካሽ እውን ከመይ ገይረ ክኸፍላ ከም ዘለኒ ክፈልጥ ክኽእል ኣለኒ። ስለዚ ኣብ መወዳእታ ኣብ ክንዲ ሕጂ ገንዘብ ተዝህልወኒ ከምዚ ምገበርኩ ንብል ኣብቲ ናይ መወዳእታ መዕፀዊ ክንገብረላ ንዓ ማለት እዩ። ንዓ መዕፀዊ ክንገብራ። እንታይ ጌርና ንረኽቦስ ክንፈልጥ እናንፈልጦ ንኽእል መንገዲ ንኺድ። ኣብ ክንዲ እዚ ካብ ኮሌጅ ኣቲኻ ገለ ኣይኮነን። ሓፂር መንገድታት ኣለና። ንኣብነት ላይን ኦፍ ክሬዲት ክብል ፀኒሑ። Let's say ኣነ ንኣብነት ዘይፈልጦ እንተፀኒሐ ብክሬዲት ካርድ ብውሑድ ናይ ካብ ዌልማርት ገለ ገለ ዝገዝኦ ሲ ኣብ ዕዳ ዝኣቱ ብዙሕ ሰብ ኣሎ። ክሬዲት ካርድ ብጣዕሚ ሓደገኛ። ብክሬዲት ካርድ ኣብ ዕዳ ዝኣቱ ብዙሕ ሰብ ኣሎ። መብዛሕትኡ ሰብ ነዚ ፈሪሑ እዩ ከምኡ ዝብል። ኖ ብዕዳ ከምዚ ዝግበር እዩ ገለ ገለ ብል። ስለዚስ ካልእ ኣማራፂ ከም ዘሎ ጎዲልና ዘሎ ከዓ ስኪል እዩ ጎዲልና ዘሎ እምበር ኣፍልጦ እዩ ጎዲልና እምበር ብርግጽ። ብዙሕ ነገር ኣለዎ ክነድሕሮ ንኽእል ማለት እዩ። ብርግጽ፣ ልክዕ እዚኣ ሙሉእ 100% ትሰማማዕ ምሳኻ። እቲ ንሕና ጎዲሉና ዘሎ እቲ ፍልጠትናን እቲ ሞያና ብዝኸል ማለት ክንገብሮ ንደልዮ ነገራት ዘይምፍላጥ። ያ። ኢቨን ዘይንፈልጦ ሰባት እኮ ንበዝሕ እኮ። ያ። እንታይ ንገብር ኣለና ወይ ድማ ንኣብነት ክንደይ ገንዘብ እዩ ዘድልየካ ኢልካ ተሓቲትካ ሲ ክንደይ የድልየካ? ሕጂ ብዙሓት ሰባት ዘይፈልጡ ክእል እዮም። ምናልባት ስም ትፈልጡ ክእል እዮም። ክንደይ ገንዘብ የድልየካ ተኢለካ ሲ ብዙሓት ልን ዝበዝሕ ሰብ ዘጋጠመን እውን ከምኡ እዩ። ብዙሕ ዝበሃል ነገራት የለን። ስፐሲፊክ ናብራ ናምበር ክትጠቅስ ኣለካ ማለት እዩ። ሕጂ ከምኡ ተጠቂስካ እዩ ኢኻ ንዕኡ ንክትበፅሖ ከዓ ክሳይ ትገብር ማለት እዩ። ሕጂ ናይዚኦም ሰባት እዚኣቶም ግን ክመፀካ እንተኮይነ ሕጂ ካብ ክህልዎም ያ። ድሓር ክህልዎም እዩ ዝመርፅ ኣነ። ደይ ክህልዎም ሕሾም። ሕጂ ካብ ክህልዎም ድሓር ክህልዎም ኣብ ሰባት ክህልዎም ይሓይሽ እምበር ከሲ ሕጂ ሃልይዎም እዞም ሰባት እዚኣቶም ጃሳ ባንኮም ጥራይ ኮፍ ድብል እንተ ዝብል ኮይኑ ዳሕራይ ኣብ ባንኪ ኮፍ ኢሎም ክፀንሕ ይሓይሽ። ኣብ ባንኮም ዳሕራይ ከምዚ ሕጂ ዘለዎ ሲ ዳሕራይ ከምኡ ኮፍ ክብል። ከምኡ ኮፍ ኢሎም ክፀንሕ ከሎ ማራ ዕድለኛታት እዮም። ምክንያቱ ሽዑ ዓቕሚ ስለዘይብሉ። የስ፣ ሽዑ ካብኡ ናብ ናውፅኡ ክበልዕዎ እዮም። ናውፅኡ ክበልዑ እዮም ሽዑ። ሕጂ ኣብዚ ግዜ እዚ ሃሊካ ግን ምናልባት እኮ ገንዘብ እኮ ክንደይ ሃብታማት ዝጠፍሹ ሰባት ፈልጡ እዮም ሾ? ሎተሪ በፂሖም ዝጠፈሹ ኣለዉ። ያ ሚልዮናት ዘለዎም ድዩ ዋላ ብ100,000 200,000 ዘለዎም ሰባት ዝነበሮም ድዩ ቢዝነስ ዝነበሮም ድዩ ነይሮም ዝጠፈሹ ሰባት ኣለዉ። ያ። ሶ ሕጂ እዞም ሕጂ ዘለዎም ሲ ሕጂ ሰብ ዘለውና ዘለዉ ሕጂ ሃልይዎም 40 50 በፂሑ ከለዉ እንተ ደኣ እቲ ገንዘብ ጠፊኡ ሲ እንታይ ኢኻ ትገብር? ገንዘብ ምህላው ጥራይ ሲ ማተር ኣይገብርን እየ ይብል ኣነ። ገንዘብ ከመይ ጌርካ ይሰርሕ፣ ከመይ ጌርካ ገንዘብ ትጥቀመሉ እንድሕር ኣፍልጦ ዘየሊካ ካብ ክህልወካ ደይ ክህልወካ ይበልፅ። ምክንያቱ ኣካውንትካ ሙሉእ ርኢኻዮ ኣጠቃቅሞ ከይፈለጥካዮ ብሓደ ህልም እንድሕር ኢልካ ሽዑ እዮም ለሰቓይ። እዚኣ እታ ዝዓበየ ዜርካ ዜርካ ገንዘብ ከመይ ይሰርሕ? ሕጂ ናበይ ኢና ክንመፅእ? ገንዘብ ከመይ ይሰርሕ ኢና ክንፈልጥ ዘለና። ገንዘብ ከመይ ይሰርሕ? ገንዘብ ከመይ ጌርና ኢና ክንጥቀመሉ ዘለና? ሓደ ነገር ኣብዚ ክንዛረቦ እንተና ብዛዕባ ገንዘብ ክንዛረብ ትኸይድና፣ ትምህርቲ ወዲእካ መፂኻ ኣለኻ ተስፌ። ኮሌጅ ኣቲኻ ኣለኻ። ሶ ካብዚ ኩሉ ዝተምሃርካዮ ብዛዕባ ገንዘብ ሳብጀክት ተማሂርካ ትፈልጦ? ካብ መባእታ ጀሚርካ ክሳብ ኮሌጅ ዝተምሃርካዮ ብዛዕባ ገንዘብ ከመይ ይሰርሕ፣ ገንዘብ እንታይ ይገብር ብዛዕባ ዝተማሂርካ ዶ? ማትስ፣ ኢንግሊሽ ዓይነት ነገራት። ያ፣ ሕጂ ክልተ ነገር እዩ እዚ። ያ። ኣነ ዝብሎ ማለት መብዛሕትና ብፍላይ ኤርትራውያን ንምሃሮ ያ። ከመይ ገይረ ስራሕ ክቁፀር ኢኻ ትምሃር። ኣብ ዝሓሸ፣ ኣብ ዝሓሸ ኣብ ዝሓሸ ቦታ ያ። ኣብነት፣ በቶም ዝለዓሉ ግደፎም ብታሕቲ፣ በቶም ዝለዓሉ ዶክተር? ዶክተር፣ PhD ገለ ዋላስ ከመይ ገይረ ስራሕ ክቁፀር ኣብ ዝለዓለ በፅሕ፣ በቃ ዶክተር ተኾነስ ኣብ ዝለዓለ ክበፅሕ ዝለዓለ ደሞዝ ክህልወኒ እምበር ከመይ ገንዘብ ዝሰርሕ ኣይንመሃርን ኢና። ሕጂ ምናልባት ናቶም ከብሉ ክእሉ እዮም፣ በታ ናተይ ግን ከመይ ገይረ ኣብ ዝለዓለ ቦታ ክቁፀር እየ ዝሓስብ ነይረ። እዚ ናይ ኩሉ ሰብ ስለዚ እዚ ከዓ ኣባይ ጥራይ ኣይኮነን፣ ኣብ ብዙሓት ሰባት፣ ብዙሓት ሰባት። ኣብዚ ዓዲ ግን ከምኡ ዘይኮነ ኣብ 3 ወርሒ፣ ኣብ 4 ወርሒ ተነፊሕካ ኣዋርሒ ወሰደልካ ወዲእካ ከመይ ጌርካ ናትካ ገንዘብ ትገብር? እዚ ግን እኮ እዚ ሕጂ ፐርሰናል እዩ። ያ። ፐርሰናል እዩ እምበር ብናይ መንግስቲ ደረጃ ግን ኣይኮነን። ያ፣ ዋላ ኣብዚ ናይ መንግስቲ ኣይኮነን። ኣይኮነን። ኣብዚ ተምሃሮ ኣለዉ ኮሌጃት፣ ያ። ልክዕ ከምቲ ናትና እዮም ዝመሃሩ። እሱ ናበይ ከምዛልካ ሕጂ እዚኣ ሕጂ እታ ሲስተም ናይ ትምህርቲ ናይ ኤዱኬሽን ንምንታይ ከም ዝፈጥሩ ተረዲእካ? እዚ ማዕልኩም ፈልጦ ኣለና እኮ። ከም ዝፈጠርዎ ሰባት ንባዕሎም እዚ የስ፣ ንምንታይ ዕላማ እዩ? ካብቶም 5% ንብሎም ዘለና እዮም ንዕኦም ሒዞም ሕጂ ንምንታይ ተንቀሳቕስዎ ስለኒ። ኣይ ኖ፣ ሕጂ እታ ናይ ትምህርቲ እንተ ደኣ ኮይና ግን እታ ናይ ትምህርቲ ዝፈጠርዋ ሰም ኣይኮኑን። ሕጂ እቲ ትምህርቲ ዝበዝሕ ትምህርቲ በቲ ናይ ጋቨርንመንት እዩ ዝወፅእ ምሸት ሕጊ። ያ። ዝበዝሕ ግዜ ብኡ ይወፅእ። ሕጂ ብኡ ክወፅእ ከሎ እቲ መንግስቲ ብዛዕባ እዚ ክወፅእ ከሎ ንሓደ ዕላማ እዩ። ብርከስ ኣብዚ ቀዳማይ ዓለም ዘለዋ መንግስትታት ዘለዉ መንግስታት ብምንታይ ይናበሩ? ሰፊሕ ሓፈሻዊ ትርእሲ ግን ብምንታይ እዮም ዝናበሩ? መንግስትስ ብምንታይ ይነብር ኣብዚ ዓዲ? ካባና ካብ ህዝቢ ታክስ እንዳኣከበ ዶ ይነብር? ካብ ህዝቢ ታክስ እንዳኣከበ። ሕጂ ኢቭን ካብ ህዝቢ ታክስ ክብል ከሎ ዘረባ ከይትረስዕ። ያ። ካብቲኦም ኣብ ዝተሓተ መነባብሮ ዘለና እዩ ዝወስድ። ካብቲኦም 5% ከማን ኣይወስድን እዩ። እሶም እሱ ከመይ ገይሮም ገንዘብ እሱ፣ ያ፣ ኣሎ፣ ክንመፅእ ኢና። ያ፣ እሱ ክንመፅእ ኢና። ግን ያ፣ ሓፈሻዊ ግን እቲ ህዝቢ፣ እቲ ሰብ፣ እዚኦም 5% ስለ ዝኾኑ ንዕማ ይጥምትኒ ዘሎ መንግስቲ። ውሑዳት እዮም። 5% ክጥምት ድሕሸት ወይ 95%? ያ፣ እቲ ዝበዝሕ። የስ፣ ዝበዝሑ እዮም ዝዕውቱ ዋላ ነቲ መንግስቲ። ያ። ሕጂ ነቲ ዝበዝሑ ግን፣ ነቲኦም ዝበዝሑ፣ እቲኦም 5% እዮም ሒዞሞም ዘለዉ። እሳቶም ብክሬት ዝገብርዎ እቲ ካራዲ ካምፓኒታት ዝኾነ ይኹን፣ እቲኦም 95% ኣብ ትሕቲኦም ኮይኖም ይሰርሑ ኣለዉ ማለት እዩ። ያ። ሕጂ መንግስቲ ካብቲኦም 95% ናይቲ ህዝቢ ካብ ነፍሲ ወከፉ ልዕሊ እቲ ዋና እቲ ትካል ታክስ ይቆርፀሉ ኣሎ። ልዕሊ እቲ ዋና እቲ ትካል። ያ። ከም ዘልከ እቲ ትካል ብሚልዮናት ኣብ ዓመት ኣኑዋል ኢንካም እናገበረ፣ ዋላ ጀነሬት እናገበረ፣ ንዑ 5 10,000 ዋላ 100,000 ተኽፈልዎ ንዓኻ ግን ካብ 50,000 እዮም፣ 10,000 ክሳብ ክንዲ ሰብ ደብፅሑልካ ማለት እዩ። ሕጂ ፌር ኣይኮነን ጠቕላላ። ሕጂ ከም ዝኾነሉ ምኽንያት ከ እንታይ እዩ? እቲ ካሪክለም፣ ካብቲ ካሪክለም ነቲ ሰብ ክስራሕ እንከሎ እንታይ ገይሮሞ? ኩሉ ሰብ ብናይ ኢምፕሎይ ናይ ሰራሕተኛ ከመይ ገይረ ይቁፀር ዝብል ሓሳብ፣ እዚኣ ትምህርቲ ወዲ፣ እዚኣ ዲግሪ ወዲ፣ እዚኣ ከምዚኣ ገይረ ሲ ከመይ ገይረ ከምዚ ዓይነት ትካል ይቁፀር፣ ኣብ ከምዚ ዓይነት ትካል ተቆፂረ ክንድዚ ወርሓዊ ደመወዝ ክህልወኒ እንዳበልና ክንከይድና ማለት እዩ። ሕጂ ከምዚ እንዳበለ ከም ዝሓስብ ይኸውን ሰብ መፂኡ ከዓ ልክዕ ኣብኡ ኣቱ። ኣብዚ ዝኣተወ ሰብ ሽዑ ካብኡ ንክወፅእ ሕጂ እንታይ ይገብሮ? እዚ ሃርድ ይኸብዶ ማለት ብዙሕ ብድሆታት ይመፅእ። ኣብ መወዳእታ ክንብሎ ዘለና ካብ ምዕፃው ማለት እዩ። እቲ ሰብ ዝተፈላለያ ዝምህራ ኣለዋ። ብዘየገድስ ኣነ ሮቤል ዝምህሮ ከምዚ ከምዚ ክብል ይኽእል እየ። እቲ ሓደ ከምዚ እዩ። ናብ ዝመረፆ ከይዱ ግን ሓቲቱ ክመሃር ክኽእል ኣለዎ። መፅሓፍ ክመሃር ይኽእል እዩ። ሓደ ሰብ ገንዘብ ከመይ ኣብዚ ግዜ እዚ ብዛዕባ ጉድለት ሓበሬታ ኣለኒ ዝብል ሰብ እንተ ደኣ ተረኺቡ፣ ኣይዶን ናቱ ጉድለት እዩ ክበሃል ይከኣል። እምበር ከዚ ሶሻል ሚድያ ኣብ ገዛኻ እዩ ዘሎ። ሞባይል ግን ኣብ ሰኮፍ ሞባይል እዩ ኣብ ኢዱ ሒዙ ዘሎ ሰብ። ሰብ ነዚኣ ከመይ ጌርካ ትጥቀመላ እዩ። ኩላ እዚኣ ትረኽባ ሓበሬታ። እዚ ተረኺብካያስ ከመይ ጌርካ ኢኻ ንስኻ ንዓኻ ዘድልየካ ሓበሬታ ትወስድ ካብዚኣ? ብገንዘብካ ጥራይ ጀነሬት ዝግበረሉ፣ ብሞባይልካ ጌርካ ገንዘብ ጀነሬት ዝግበረሉ ግዜ ድሕር በፂሕና ሃሊና ሲ፣ ገንዘብ ከመይ ጌርካ ትሰርሕ ትብል ድማ መምህር ኣየድልየናን፣ ሓባር ኣየድልየናን። በቃ መፅሓፍ እኹል እዩ ንዓና። ከምዛ እኹል እዩ። ሽዑ እቲኦም ንዕኡ ኮች ዝገብሩ ሰባት ከ ኣለዉ እኮ። ንዕኦም ተራኺብካ፣ ምስኦም ተራኺብካ እቲ ዘድልየካ ነገራት ሓበሬታ ትወስድ። ብስም ስራሕ ድማ ደይትኣምኑ። ሸርቁና እንዲ መስል ትብል። ኣብ ክንዲ ካብ ኣካውንትኻ እኮ ደወስድ ሰብ እኮ የለን። እሱ ዋላ ንስኹም ዘብለካ እንታይ እዩ? እቲ ናትካ ኮንፊደንስ ዘይምህላው፣ ላክ ኦፍ ኮንፊደንስ ይበሃል ሓንቲ ነገር። ንስኻ እንተ ደኣ ኮንፊደንስ ዘይብልካ ኣብ መወዳእታ በቃ ናብቲ ኦልሬዲ እንድሕር ድሮ ኮይንካ ሞባይልካ ትመሃር ወይ ድማ ኣለዉ ኣሕዋትና ናብኦም ከይድካ ከመይ ጌርካ ትወስዶ ትኽሰል መንገዲ። ገንዘብ ፋይናንስ ገንዘብ ናይ ዘለወካ ጥራይ ኣይኮነን። ኣይተብዝሓ እያ። ካብ ዜሮ ጀሚርካ ክትህብትም ትኽእል ኢኻ ወይ ከዓ ገንዘብ ክትሕዝ ትኽእል ኢኻ። ብናይ ሰብ ገንዘብ ጌርካ ድማ ጀነሬት ክትገብር ትኽእል ኢኻ። ኣብዚ ናይ ሃፍታማት ኣብዚ ዓዲ ባይ ዘ ወይ ብገንዘብ ኣይኮነን ዝፍፅሙ። ተራሪኸ ብናይ ድኻታት ገይሮም። ብናይ ድኻታት እዮም። ብናይ ልቓሕ ገንዘብ። ወዲካ ብናይ ልቓሕ ገንዘብ እዮም ገይሮም። እዞም ኩሎም ሃፍታማት ዘለዉ፣ ሃፍታም እናበልካ ከላ ሚልዮናት ልቓሕ ዘለዎ ሰብ ትሪኦ ኢኻ። በቲ ልቓሕ ገይሩ ግን ልቓሕ እናኸፈለ ፕላስ ንዕኡ ከዓ ኢንካም እናገበረ ይኸይድ ማለት እዩ። ሕጂ ብገንዘብካ ከማ፣ that's why ንሳቶም ካብ ታክስ ነፃ ዝወፁ። ካብ ታክስ ነፃ ዝወፅሉ ምኽንያት እዚ ክንድዚ ዕዳ እንተ ደኣ ሃልዮም፣ ናይ ክንድዚ ዕዳ ኢንተረስት እንዳኸፍልና ኢና ንኸይድ ዘለና ብሉ። ካብኡ እቲ ሰብ ክኸፍሎ ዝኽእል ፕላስ ኣብ ትሕቴና ክንድዚ ዓይነት ሰራሕተኛ ብሉ ኣለዉ ብሉ። ብሰንኪ ከምዚ ምኽንያት ክሌም እንዳገበሩ እቲ ታክስ ክኸፍሎ ዝኽእል ብዙሕ ነፃ ታክስ ይኸዱ ማለት እዩ። ግን ካብ መዓት እንዳተባህሉ ታክስ ነፃ ይኸዱ። ንሕና ከዓ 50,000 ደሊኻ 5,000 ምልስ ትበሃል። ክንደይ ዓመት ጌርካ ኣብዚ ዓዲ? ኣብዚ ዓዲ ኦልሞስት ሕጂ ራብዓይ ዓመትና። ታክስ ከፊልካ ትፈልጥ? ታክስ ከፍል እየ፣ ግን ኖርማል እዩ። ብርከስ እጥቀመሉ እየ። እቲ ኣገባብ ብስነ ስርዓት ስለ ዝጥቀመሉ፣ እቲ ኣነ ዝኸፍሎ ታክስ ውሑድ እዩ። ናይ ታክስ ካብ ዝለዓልካ ከምፀልካ ዝሓለፈ ግዜ ታክስ ሰሪሐ ኣለኹ። ናይ ሓደ ሰብ ታክስ ዝበዛሕና more than 40 ካብኡ ንላዕሊ እንተ ደኣ ኮይኑ ስክስያትና። ኣተወዳድና? ያ፣ ኢቨን ግደፎ ምኾኑ ታክስ ኣይመለስኩን ይብሉኻ ሰባት። ዋ፣ ንዓይስ ምለስ ኣይበሉን ይብሉኻ። ምለስ ኣይበሉኻ ማለት ታክስ ኣይወሰዱልካ ማለት እዩ። ኣሽሓት ልዕሊ ዓቐን ታክስ ወሲዶምልካ ኣለዉ። ልዕሊ ዓቐን ታክስ ወሲዶምልካ ኣለዉ። ነቲ ዝወሰዱልካ ኢኻ ክትመልሶ ንስኻ ዘለካ እምበር፣ እዚ ታክስ ምለስ ኣይበሉን ዝብሉ ሰባት ኣለዉ። ክልተ ግዜ እዮም ዝወስዱልካ ማለት። መዓት እዮም ዝወስዱልካ፣ መዓት ታክስ። ሰብ እዚ ከዓ ኣብ ኣካውንቱ፣ ናቱ ኢንካም 40 something እዩ፣ 47፣ 46 ከታሊ። ፕላስ ኢንካም ከ ኣለዎ፣ ኣብ ባንክ ኣለዎ። I mean፣ ኣብ ባንክ ገንዘብ ኣለዎ። GIC ተታሒዙ ኣሎ። ካብ GIC ዝረኽቦ መክሰብ ክንደይ እዩ? 3 4%። ፐርሰንት እዩ። 1,000፣ 2,000 ካብ ባንክ ክረክብ እዩ። እሱ ኸ ንመንግስቲ ታክስ ክንደይ ከፊሉ ኣሎ? 6,000፣ 5,000 ከፊሉ ኣሎ። ተረዲካ? ሕጂ እቲ ሰብ እንታይ ኢሉ ሓስብ ኣሎ? ሕጂ እቲ ዘይምፍላጥ ማለት እዩ። ሰብ እንታይ ኢሉ ሓስብ ኣሎ? ከመይ ገይራ ታክስ ትመልስ? ክትመልስ ኢኻ እምበር፣ እንታይ ኣርባዓን ገለን ሽሕ ኢኻ ደኣ ክትመልስ ኢኻ እምበር፣ 25% ክኸፍል ይግደናቱ። 25% ክኸፍል ከሎ ግን ነዚ 25% ግን ብምንታይ ገይሩ ክህብሎ ይኽእል ነይሩ መሲልካ? ማለት ኣካውንታት ኣለዉ፣ ኣብዚ ዝፍቀዱ ኣካውንት FHS ኣለዉ፣ RRSP ኣሎ። ሕጂ ኣብዚኦም RRSP፣ FHS ገንዘብ ተዘእቱ ነይሩ። እቲ ዝወሰዱሉ 5,000፣ ገዛት 6,000 ዝወሰዱሎም ገንዘብ ጠቕላላ ክሳብ 3 4,000 ክምለሰሉ ምኽኣለ ነዚ ሰብ እዚ። እዚ ሰብ እዚ ሕጂ ገንዘብ የብሉን ትብል ኢኻ እኮ። ሕጂ እንተ ደኣ ከምዚ ሓደሽቲ እንተ ደኣ ኮይንካ እኮ፣ እተን ተምፅአን ገንዘብ በትን በትን እናወፃ ስለ ዝኸዳ ቁፅሪ ጥራሕ ሒዝካ ትተርፍ ኢኻ። ኣብ ኢድካ ትሕዞ ገንዘብ 10,000፣ 5,000 ዋላ ደይ ከምኡ ደይመልእ ግን ከዓ ያ ኣታዊታትካ ላዕሊ። ግን ኣብ ባንኪ እንከሎም ኣካውንቶም ገንዘብ እንከለዎም እዮም ሕጂ እዚኦም ሰባት እዚኣቶም ነቲ ባንክ መሶም ክፈል ይብሎም። ካብቲ ባንክ ዝቕበሎ ብለካ ኣሎ። ካብቲ ባንክ ዝቕበሎ 1,000፣ 2,000 እዩ። እሶም ዝኸፍሎ ንባንክ ንዑ ዝኸፍሎ ከዓ 5,000፣ 6,000። ሕጂ ዋይ ኮምፔር ዘይገብሩ ሕጂ ካብቲ ምፍሊ ዘይምፍላጥ ማለት እዩ። ምርዳእ ኣገዳሲ እዩ። Anyway፣ ብዛዕባ እታ ቪድዮ ናብታ ዝነበረ ሲ ቀንዲ ዕላማ እንታይ ነይራ? እታ ናትካ እታ ቪድዮ። እቲኣ ቀንዲ ዕላማ ናተይ ሕጂ እቲ ሰባት ብዛዕባ ገንዘብ ዘለዎም ኣረዳድኣ ወይ ድማ እቲ ኩነታት ናይቲ ዓዲ ክዓቢ ከ ዘለዎ ፕላስ ከዓ ዘለዎም ሓሳባት ናይ ቢዝነስ ናይ ካልእ ማለት ዘለዎም ሓሳባት ከመይ ገይሮም ከዕውቱ ከም ዘለዎም። ገንዘብ የብልናን ጥራይ ኢሎም እንተ ደኣ ናይ ብሓቂ ገንዘብ ብሰንኪ ገንዘብ ጥራይ ናይ ብሓቂ እንተ ደኣ ካብቲ ክሰርሕዎ ዝደለዩ ነገራት ተሪፎም ሃልዮም ይዘወይ መንገዲ ኣሎ እዩ ንዑ ክሰርሕሉ ዝኽእል መንገዲ። ግን ገንዘብ ምኽኒት ገይሮም ካብቲ ሓሰብዎ ዝተርፉ ገይራ ሃልዩ ዝተርፉ ሃልዮም ይብለካ ኣሎ። ኣሎ እዩ፣ ከምዚ ዓይነት መንገድታት ኣሎ እዩ። ጥራይ እቲ ንሶም ዝገበርዎ ከመይ ገይሮም ከዕውቶ ከም ዝኽእሉ ፅቡቅ ገይሮም ኣፍልጦ እንተሃልዎም ገንዘብ ክመፅእ በቲ በቲ ኢልካ መፅእ ገንዘብ። እንተዘይኮይኑ ግን ጀስት ንመልሓስ ጥራይ ዝዛረቡ ዝኸነም ከዓ ዋላ ሓንቲ ናቶም ጉድለት እዩ ማለት ደሓር እዩ ዘድልዮም። እዚኦም ንመልሓስ ጥራይ ሰብ ዝዛረቡ ሰባት ደሓር እዩ ዘድልዮም፣ ደሓር እዩ ዝሓሽ ሙሉእ ሙሉእ። ግን ሕጂ እዚ ግዜ እዚ ናብ ከምዚ ዓይነት እንተ ኣትዮም ከዓ እዚ ደይበሃል ገንዘብ ሒዞም ክፀንሑ ይኽእሉ እዮም ኣብቲ ግዜ እቲ ማለት እዩ። ያ፣ ስለዚ ሕጂ ኣብ መወዳእታ መጠቓለሊ ክንገብር፣ ሮቢ ኣብዚ ናይ ፋይናንስ ስራሕ ኣለኻ። ስለዚ ሰባት ብድሌቶም እንተ ደኣ ሓገዝ ደልዮም ወይ ድማ ናይ ብሓቂ ስራሕ ናይ ብሓቂ ገንዘብ ሲኖም ካብ ስራሕ ጠጠው ኢሎም እንተልዮም፣ ኩሉ ነገር ዝሓለፍካዮ ንስኻ ወይ እንታይ ገይሮም ክርድእዎ ይኽእሉ ወይ እንታይ ገይሮም ከምፅዎ ይኽእሉ እቲ ስኪል ክትምህሮም ሬዲ ኢኻ። ሙሉእ ሙሉእ። ሰባት ኣለዉ። ብርግፅ። ስለዚ ግድን ዘይኮነ ናባኻ ዋላ መሪፅኩም ኣብ ደስ ዝበለኩም ኣሎ ባዕሎም ክመሃር ትኽእሉ ገለ። ብሓፈሻ ናይዚ መጠቓለሊ ክንገብር ግን፣ ሮቤል ሓውና ስኪል ስለ ዘለዎ ኣብቲ ፋይናንስ ኢንዳስትሪ ኣብኡ መፂኹም ፍለጦ ክፈልጦ ኢልኩም ኣብኡ ከዓ ዘይኮነ ግድን ክፈልጦ ኢልኩም ኣብ ዝተፈላለዩ ቦታ ኣለኩም። ጀስት ንፍለጠኩም ብሰንኪ ገንዘብ ጠጠው ክንብል ኣይንኽእልን ካብ ዝኾነ ነገር። የስ፣ ብሰንኪ ገንዘብ ይኹን ብሰንኪ እዚ ታክስ ትወስዱና ዘይበሃል ገንዘብ ታክስ ትወስዱና ነገርና ካብዚ ሰብ ክንድሕን ከም ዘለና። በቃ ኤኒወይስ በቃ ነፍሲ ወከፍ ሰብ ብዛዕባ እዚ እንተ ደይ ፈሊጡካ ዋላ ሓደ ከዕውተካ ዝኽእል ነገር የለን። መብዛሕትኡ ሰብ እዚ ከማን ዝያዳ እትዩስ መሊስኻ መንግስቲ ከም ዝመልሰሉ ይገብር። እዩ ዝገብር። ኣነ ንኣብነት ሎሚ ዓመት ሓደ ካብ ኮይነ ኣለኹ፣ ኣምሊሰ ኣለኹ። ብርግፅ። ኦልሬዲ ወሲድለይ ነይሩ ኣምፅኤ። ኣታዊ ጋር ዓይ ነይሩ ግን መሊሰ ኣለኹ። ስለዚ እዚ ከዓ ከመይ ገይረ ቢልዮ ናተይ ክስታይ ሕጂ ኩላትና ከምኡ ጌርና ንኣምን። ከምዚ ጌርና እንተ ደኣ ከይድና ክንፈልጥ ክንዓብን እሱ እዩ ዝዓበየ። ሓሳባት ክንዕብን። ብፍላይ ኣብ ካናዳ ድሕሪ እዚ ኩሉ ብዝተኻእለ መጠን ሲ ኣብ ዝሓሸ ቦታ ፅባሕ ንጎስ ኣብ ዝሓሸ ቦታ ንርከብ። ያ፣ ክንርከብ። ሕጂ ዝኾነ መስዋእቲ ክንከፍል ክንክእል ኣለና። ናይ ብሓቂ። ንነብስና ማለት። እሱ እዩ። ድሕሪ እዚ ኩሉ ስትራግል ኣብ ካናዳስ ኢልካ ኢልካ ትሰርሖ ዘለካ ስራሕ ሲ ብላስ ይከውን ገንዘብ ኣጠቃቅማ ክትፈልጥ ኣለካ። ኣትሊስት ገንዘብካ ወርሒ ወርሒ ይቁረፀካ ግድን ይቁረፀካ ግድን ክትክፍለካ ንጋቨርንመንት ፌደራል ገለ። ኣትሊስት ኣብ ዘ ኤንድ ኦፍ ዘ ይር ግን መወዳእቱ ደጊሞም ድማ ከይወስዱካ ገንዘብካ። ተረዲኻኒ? ደጊሞም ከይወስዱካ ማለት እዩ። ውስድ ከኒዮም፣ ውስድ ከኒዮም፣ ውስድ ዓመት ሙሉእ ወሲዶም ኢልካስ ሕጂ ድማ ወሰድካ ኩሉ ኣይሰራሕኻን። ደምሮ ንኣብነት ክንደይ ኢኻ 70,000 እንዳ ጌርካ ሃሊኻስ ቢፎር ታክስ ኣፍተር ታክስ ድማ ክንደይ ኮይኑ ኣሎ? ንኣብነት 50,000 ኮይኑ ድማ 20,000 ተወሲድካ ኣሎ። ዓመት ሙሉእ። ኤንድ ናይ ዓመት ሙሉእ ድማ ታክስ ትሰርሓ። ደጊሞም ክወስዱካ እዮም። ሶ ኣይሰራሕኻን፣ ንዕኦም ኢኻ ትሰርሕ ዘለኻ ሙሉእ እዩ። ኣትሊስት ትመልሰሉ መንገዲ ክትረክብ ኣለካ። ኣለኻ። ኣሎ። ብርግፅ ኣሎ። ክትመልሰሉ ዝኽእል መንገዲ ኣሎ እዩ። ጃዜም ብኸመይ ጌርካ ትጥቀመሉ እምበር is the way። ሕጂ ኩሉ ነገር ኣሎ እዩ። ድሕሪኡ ድማ ላዚ ምስ ከማ ብፍላይ ኣብዚ ግዜ እዚ ኦልሬዲ ኩሉ ሰብ ብኡ ገይሩ ይኸይድ። ለሰይ ኣብዚ ናይ ሊብያ ማለት ተደጋጊማ ትመፅእ ዘላ። ምናልባት ከም እቲ ናትና ንርድኦ ሓሳባት ንምክፋል ማለት እዩ። የሕዋትካ ከፊልካ ተምፅኦም ገለ ተፀበዩኒ ድማ ከምዚ ገይረ ከእትወኩም እየ ናብ ዝሓሸ ሃገር ወይ መንገዲ ክናደልኩም እየ። ንእሽተይ ግዜ ሃቡኒ ትብል። የሕዋትካ ይኹኑ ገለ ይኹኑ። ከምዚ እናበልካዮም ከለኻ ነታ ንስኻ ትብሎም ዘለኻ ነገር ከይተረድኡ ወይ ኣብ ክንዲ ምዕጋሶም ገዲፎም ከይነገሩኻ ኣብ ሊብያ ኣለዉ ክብሉኻ ከለዉ ሲ ማዕረ ክንደይ ክብደቱ ትገልፅዎ እሶም? ከቢድ እዩ፣ ብጣዕሚ ከቢድ እዩ። ኩላትና ሲ ዝተፈላለዩ ቤተሰብ ኣለውና። የሕዋትና ኣለዉ ወይ የዕሩኽትና ጎረባብትና ኣለዉ። ይነግሩና እዮም ያለኻ። ገለ ገለ ሰብ ሲ ክሳብ ወላዲ እዩ ከምዝን ከምዝን ስራሕ ከምዝን ከምዝን ግበር ኢልዎስ ኮርዩ ከምኡ ስለ ዝበለ ወላዲ እዩ ወይ ድማ ከምኡ ስለ ዝበለ ሓው ኮርዩ ሊብያ ዝኸይድ ኣሎ። ሕጂ ነዚ ናትካ ፀገም ኣይኮነን። እንታይ ኢና ክንገብሮ? ንስኻ ትሓልፎ ዘለኻ ህይወት ንስኻ ኢኻ ትፈልጦ። ኣብ ቀዳማይ ዓለም ኣለኻ ግን ንባዕልኻ ናብራ ስታንድ ይገበርካን ኣብ ሓደ ጠጠው ኣይበልካን ኣለኻ። ኦ ማይ ጋድ፣ ዝተፈላለዩ ነገራት። ከምዚ ክንብሎ ዝፀናሕና ናይ ቋንቋ ፀገም ክኸውን ይኽእል፣ ናይቲ ቦታ ኬድናዮ ዘለና ፀገም ክኸውን ይኽእል። ማለት ትቕይር ዘለኻ ሓድሽ ዓዲ ዋላ ቋንቋ እንዳሃለወካ ዋላ ሞያ እንዳሃለወካ ግድን ብድሆታት ኣለካ። ስለዚ ኣብ ከምዚ እንከለኻስ ኮርየ ወይ ድማ ከምዚ ኮይኑ ኢሉ ዝኸይድ ዘሎ ንስኻ ገለ ነገር ክትገብረሉ ንዑ እንዳበልካ ክሳብ ጀሚሮም ኢሎም ከለዉ ዝኸዱ ኣለዉ። ጀሚሮም ኢሎም ኣለዉ። ከመይ ገይሮም ጀሚሮም ኢሎም ግን ንሕና ንሕና ስለ ዘለና ንሕና ንፈልጥ ካበይ ካበይ ኣምፂኦም እንታይ ገይሮም ጀሚሮም ኢሎም። ስለዚስ ብጣዕሚ ብድሆ ኣለዎ። ነዚ ግን ምስዚ ተላዒሉ ዝመፅእ ለንቀነ ክዝረብ ዝቐነየ ዘረባ ኣሎ። እንድሕር ከይዱሲ ክትሕውለሉ ዲኻ ዘለካ ዋላ ኣይትሕውለሉ ትብል። ስለዚስ እዚኣስ ከመይ ንብላ? ይህን እንድሕር መፅዩ ብዙሕ ነገር ክቕየር ይኽእል እዩ። እቲ ነዊሕ ዓመት ጌርካዮ ዘለኻ ፕሮሰስ ጀሚርካ ቀልጢፉ ክሰጠካ ትኽእል እዩ። እሱ ንኣብነት ኣይረኸበን ኣሎ እንተወሲንካዮ ዝኾነ ነገር ካብታ ዘላቶ ሞያ ደሓን ዝኾነት ሞያ ቋንቋ ድዩ ስራሕ ናይ ምቕያር ድዩ ዕድል ረኺቡ ቀልጢፉ ዘምፅኣካ መንገዲ ክረክብ ይኽእል ማለት እዩ። ኣብ ክንዲ ኣለቋሕኒ ዝብል ባዕሉ ገለ ነገር ገይሩ ኣዋዲዱ ክሕግዘካ ይኽእል እዩ። ስለዚ ኣብ መወዳእታ ይህን ምሂን ኢልና ኣብዚ ከዓ ነቶም የሕዋትና ይርዳእና እዩ። ኩላትና ኢና ሓሊፍና ጥዑም ማለት ኣይኮነን። ናይ ኣብ ዝኾነ ሃገር ዘሎ ማለት እዩ ካብ ካናዳ ወፃኢ ትምህርቲ ዝመፅእ። ስለዚ በቃ ይህን ተባሂልና ምስ ኣሕዋትና ተረዳዲእና እንድሕር ኮይንና ካብቲ ንሓስቦ ንላዕልስ ሞር ከማን ክሰልጠና እዩ። ምናልባት ኩሉ ዘይተንከፍናዮ ክኸውን ይኽእል እዩ፣ ግን ካብ ዝተንከፍናዮ ድማ ዝተወሰነ መልእኽቲ ኣመሓላሊፍና ንክኸውን ዘለና ካብኡ ድማ ንስኹም እንድሕር ሒዝኩም ወይ ድማ እንድሕር ጠቓሚ ኮይኑ ረኺብኩሞ ሆፕፉሊ ወይ ድማ ካብኡ ንላዕሊ ክስራሕ ኣለዎ ብዛዕባ ቶፒክ ዝተንክፍዎ እንድሕር ትብሉ ሓሳባት እንድሕር ሃልዩ ድማ ኣብ ኮመንት ፀሓፉልና። ናይ ሎማዓንቲ ቪድዮ ነዚ ይመስል። ከም ተወሳኺ ድማ ኣብ ካልእ ቪድዮ ድማ የራኽበና። ናይ ሎማዓንቲ ቪድዮ ነዚ ይመስል። የቐንየልና። Thank you so much.